ይከኣሎ ኩሉ ዝከኣሎ፣ ነቲ ጫካ ዘይብሉ ጎደሎ፣ ናብ ጸልካ ይምጸለካ ይምብሮ፣ ክንብልካ እንታይ ጸገም ኣሎ? ሓመልካዮም ኣተዮም ሰለሎ። ድምፂ ነጋ ይበሳዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ይከኣል እንታይ ጸገም ኣሎ? ኣመልካዮም ኣተዎም ሰለሎ፣ ሓደ ናቕፋ ሕልና የሎ። ይከኣሎ፣ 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 ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቕጡብ መጥቃዕቲ ንድብድብ። ንጭራስ ፍጻመ ዘየላዝብ፣ ይከኣሎ ከደቢ ዘበዘብ። ይከኣሎ ከደቢ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ ሓመድ ድቤና ደው ንኸርክብ። ዕርዲ ሓራስ ሓርማዝ ዕርዲ ድማ፣ እርሴታ ዘንቆልቁል ምርባብ። በርከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸቢበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይገስዕ ኣሎ። ሓይሊ መግዛእቲ ይገስዕ ኣሎ፣ ይፍክር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓመት ኣታ መን ኢኻ ትርኢ ዘለኻ? ይከኣሎ ክኾን ምድረ ሰማይ፣ ሲማ በልካዮም ዛህላይ ማህላይ። ንሒዝናዮም ሲኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከመይ ሕጂ በሉ በጸሓይ? ከመይ ሕጂ በሉ በጸሓይ? ድምፂ እልልታ ይገስዕ ኣሎ። ሓይሊ መግዛእቲ ይገስዕ ኣሎ፣ ይፍክር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት፣ ባና ናጽነት፣ ባና ናጽነት። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ከኣ ህዝብና ህዝቢ ኤርትራ እዩ። ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንህሉው ኩነታት ዝበልናዮ ንሎሚ ምሸት ዝኸውን ኣርእስቲ ጉድጓድ ንፈሓሪ ኣብ ዝብል ኣርእስቲ ኢና ሒዝና መጺና ዘለና። በዚ ኣርእስቲ እዚ ኸኣ ክነምሲ ኢና። ሰናይ ምክትታል። ከምቲ ልሙድ ኣብቲ ፕራይቨት ሃይ በሉኒ ኢኹም፣ ኣይትደውሉ። ስለ ዝደወልኩም ኣይኮንኩን ቀዳምነት ዕድል ዝህበኩም። ሃይ ደውለለይ ኢልኩም ግን ኣብቲ ፕራይቨት ኢንባክስ ሃይ በሉኒ ኢኹም። ካልእ ተወሳኺ ኣብዚ መሰንጀር ናተይ እንድሕር ኣድ ዘይገበርኩም ኣብዚ ኮሜንት ኸኣ ደውለልና ትብሉ ኣለኹም። ሕጂ ንኹላኹም እንድሕር ክደሊ ከከምኡ ዝበልኩም ክደልስ መዓስ እየ እሞ እቲ ፕሮግራም ክጥቀመሉ? ጸሊኤ ኣይኮንኩን። ንስኻትኩም ግን ይቐልል። ሓደ ንዓይ ንስኻትኩም ኣብቲ መሰንጀር ናተይ ሃይ ምባል ዘጸግመኩም ነገር የለን። ስለዚ ኣብቲ መሰንጀር ናተይ ሃይ በሉኒ። ኣብዚ ኮሜንት ሃይ በለና እንተኢልኩምኒ ግን ንኹላኹም ከርክበልኩም ኣይክእልን እየ። ንዓኹም ክደሊ ተኾይነ ከዓ ሰዓት 2 ሰዓት ክደሊ የለይ ማለት እዩ። ስለዚ ኣብዚ ናተይ ሃይ በሉኒ ኢኹም፣ ኣብዚ ፕራይቨት ማለት እዩ። ስለዚ መደብና መደብ ደቂ ሓደ ልቢ በዚ ምሸት ኣቕሪብናያ ዘለና ኣርእስቲ ክነምሲ ኢና። ስጋብ ሃይ ትብሉኒ ከዓ ሓንቲ ሙዚቃ ከጋብዘኩም እየ። እንታይ ኮን ትመስል እታ ሙዚቃ እስኪ በሉ። ክንደይ ነቐፌታ ዝረኸብኩላ እያ። ሕራይ ተኸታተልቲ መደብና ዘልናያስ ኮይና፣ ሕጂ ድሓይሽ ውይ ከም ትደለኹም ፈሊጠ ጸኒሐ እንድየ። ኮይና እንታይ እያ እታ ኮይና? ዘልናያስ ኮይና፣ ንሕና ዝበልናዮ ኩሉ ግዜ ይኸውን። ኣቦታትና ነቢያት ክንብሎም ከለና ስቕ ኢልና ኣይኮናን፣ ሃዋርያ እንተበልናዮም ስቕ ኢልና ኣይኮናን። ስለዚ ንሕና ተዝበልናዮ ኣብ ልኡላዊት መሬት ሃገረ ኤርትራ ተንቤናይ ዝቆማል እሞ ዓጋመ ዝረሳሕ ሓንጎል ሓንቲ ዓጽሚ ዝነጠበታ ያይ ትግራዋይ ቅልጽም ኣለኒ ኢሉ ደቂሱ ክነብራ ማለት ንሓንቲ ዓጽሚ ስዉእ 1000 ትግራዋይ ይኸፍለላ። ኣሚኑ ጽቡቕ ኣይኣመነን ከኣ ዳኽ። ፍልስፍና ሕጽቦ ፖለቲካ ዝበሃል ከኣ ከምዚ ሕጂ ንሪኦ ዘለና ኢና። ሕጽቦ ወያነ ማሕበር ለማኖ ትግራይ። ስለዚ ዛደልናያስ ኮይና ዶ? እወ። ኣብ ናትና መሬት ጭራም ኣይንህብን፣ ኣይኮነን ዶ ጭራም መሬት ዋላ ፈይ ትብል ሓመድ። ነዚ ናተይ ኢሉ ክግብት ዝመፀ ሰብ ተሎ ግን ኣብኣ ረኽባ። ስለዚ ትግራዋይ ቸም ዝኾነ ንትግራዋይ እዚ ርእስትና እዩ ዝገልፅ። ኣብኡ ኢና ከዓ ክነምሲ፣ ጉድጓድ ንፈሓርያ ዝብልና ርእሲ ክነምሲ። ስለዚ ጉድጓድ ክትፍሕር ከለኻ ኣፅብቕ ኣቢልካ ክትፍሕሮ ኣለካ። ምኽንያቱ ክትፍሕሮ ከለኻ ቅድም እንከላይ ስኻ ምባል ስለ ዘይተርፍ፣ ሃይ ድበልኩም እንተለኹም ስናብኡ ከብለኩም እንታይ ገዲስኒ? ምኽንያቱ ብኣኹም ክጅመር ኣለዎ ኸዓ። ሕራይ፣ ሕራይ፣ ሰኒሓ፣ ሰኒሓ ኣራፋይነ፣ ሰኒሓ ኣራፋይነ። ኦኬ። ሃሎ ሰኒሓ፣ ከመይ ኣምሲኺ? ሃሎ፣ ሃሎ፣ እንቋዕ ሓጎሰና። ኣሜን፣ ኣሜን፣ ኣሜን። ሓጎስ ኩላህና። ትከታተልና ኣለኹ መስለኒ፣ ኣብ መስመር ኢና ዘለና። ኮንግራጁሌሽንስ ንኩሉ ህዝቢ Thank you, ኤርትራ። Thank you, thank you. ዓወት ከዓ ንህዝቢ ኢትዮጵያ። ውሑድ ኣይሕለፍናን፣ ውሑድ ኣይተፀመምናን። ኣው፣ ኦኬ። እወ፣ እወ፣ ፅናሕ። ሕጂ ኸ? ቀፅሊ፣ ሰምዓክ ኣለኹ፣ ሰምዓክ ኣለኹ፣ ቀፅሊ። እዋ፣ ውሑድ ኣየሕለፍናን፣ ተዓጊስና፣ ህዝብና ተዓጊሱ፣ መንግስትና ዕጉስ እዩ ካብ ቀደሙ። ተዓሪቖምሲ ባድመ ደኣ ቤላ ደይመልስዋ ደኣ፣ ወይ ከፍንትት ወይ ከፍሕት ክብሉ፣ ርኢኻዮም ዶ? ክፍክሩ ከለዉ፣ ሕጂ ደኣ ኣለዉ፣ ከምዛ ኣንጭዋ ኣብዛ ማይ ዝኣተወት ህጥም ኢሎም። ዓወት ንህዝቢ ኤርትራን ንመንግስቲ ኤርትራን። ውሑድ ኣየሕለፍናን። ኣርእስትኻ ብጣዕሚ ደስ ዝብል ኣርእስቲ እዩ። ጉድጓድ ንፈሓሪያ፣ ኣቦታትና ስቕ ኢሎም ኣይምስሉን እዮም። ጉድጓድ ትፍሕርያ እሞ ባዕልኺ ትኣትውያ ይብሉ ነይሮም። ሕጂ ከዓ እቲ ኩሉ ንዓና ዝሓሰብዎ፣ እቲ ኩሉ ኣብ ልዕሊ ህዝቢ ኤርትራን መንግስቲ ኤርትራን ፕላን ዝገብርዎ ዝነበሩ ተገልቢጡ ናብኦም ወሪዱ። ኣይፈለጡን። እቲ ዝፈጠረካ ከም ዘጥፍኣካስ ኣይፈለጡን። ህዝባዊ ግንባር ፈጢርዎም ባዕሉ ከም ዘጥፍኦም ኣይፈልጡን እዮም ነይሮም። እዚ ከዓኒ፣ ያ፣ መፅሓፍ ቅዱስ እንታይ ይብል? ዝዘራእኻዮ ኢኻ ትዓፅድ። ስርናይ እንተዘሪእኻ ስገም ኣይትፅበይን ኢኻ። እሳቶም ከዓ ኩሉ ዘርኦም ክፍኣት፣ ኣብ ልዕሊ ህዝቢ ክፍኣት። ዝገርመካስ ንሕና ጥራሕ ኤርትራውያን ኣይኮናን ብኦም ንሽበር ነርና። ሶማል ከይዶምሲ፣ ሶማል ኩሎም መብዛሕትኦም ኣስላም እዮም። I don't know ካልእ ሃይማኖት ዘለዎም ኣይመስለንን። ግን ብኤትኒክ ኣብኡ ከዓ ኣትዮሞም። ሱዳን ከይዶም ከምኡ። በጀካ ሓንቲ ኤርትራ፣ መንግስታን ህዝባን ሓደ ስለ ዝኾነ፣ መእተዊ ስኢኖም እምበረ ኣብ ህዝቢ ኢትዮጵያ ጥራሕ ኣይኮኑን እዚ ምፍልላይ ክዘርኡ ጸኒሖም። ሕጂ ከዓ ኩላታ ዝገበርዋ ኣብኦም። ሕጂ ኸ ንሳቶም ንገዛእ ርእሶም እዞም ናይ ደቂ ዓድዋ፣ ደቂ ዓድዋ እንዳበሉ ተፈላልዮም ኣለዉ። ኤጌን ከዓ መራሕቶም ከዓ ሕጂ፣ ስብሓት ነጋ ሞይቱ ድዮም ኢሎም ሪኤ ዘለኹ። ከምኡ ኢሉ እንዳ ኣሸሙ ኣብዚ ክስታይ መፂ ኣሎ ማለት እዩ፣ እቲ ፔጀይ። ደሓን፣ ደሓን፣ እሱ ከምቲ ናቶም ንሕና ኣይንሕሱን። ኩሉ ኣብ ፌስቡክ ዝፀሓፍ ሓቂ ማለት ኣይኮነን። ሕጂ ንሕና ፖለቲካ ሓሶት ኣይንጥቀም ኢና ንሕና ኤርትራውያን። ሕጂ ኩሉ ኣብ ፌስቡክ ዝተለጠፈ ሓቅነት ማለት ግን ኣይኮነን። ኦኬ፣ ከምኡ ሪኤ እምበር ኣነስ ኣይፈለጥኩን ሓቂ ድዩ ሓቅን። ግን እቶም ሰብ ጌጋ ተታሒዞም ኣብ እስር ቤት ኮይኖም ንስሓ ዝኣትውሉ ይፍጠረሎም፣ ነቲ ህዝቢ ከዓ ሰላም ይፍጠረሉ። ንዓና ንህዝቢ ኤርትራ ከዓኒ ናይ ትዕግስቲ፣ ህዝቢ ኤርትራን መንግስቲ ኤርትራን እንተኣሽሙ እዩ እዚ ውፅኢት እዩ። ጠፊእዎ ኣይኮነን ንባድመ ተዋጊኡ ክመልሳ፣ ግን ረኤኻ ከምቲ ዝብልዎ እንድሕር ደኣ ህዝቢ፣ መንግስቲ ኤርትራ ውግእ ፈታውን ጀማሪ ውግእ እንተዝኸውንሲ መሬቱ ኣብ ኢዶም ከላ ሱቕ ኢሉ ይምርኣየን ነይሩ። ግን ሓደ ክልተ ሰባት ኣለዉ ዘይተረድእዎ ነቲ መንግስቲ። ምኽንያቱ ብዙሕ ብዙሕ ቦያታት ክለኽይዎ እዮም ጸኒሖም፣ ወያነ ማለት እዩ። እዚ ኩሉ ከፊቶም ዘውፅዎ መንእሰይ ባዕሎም ከለዉ ከፊቶም ኣውፅኦሞ ምስ ካልኦት ሓያላት ሃገራት ኮይኖም ተሓባቢሮም ነቲ መንግስቲ ክልከ ጸኒሑ እዩ። እዚ ኩሉ ግን እቲ ሓቂ፣ እንታይ ይብሉ ኣቦታትና፣ በትሪ ሓቂ ትቐጥን እምበር ኣይትስበርን። እቲ ሓቂ ግን እንዳተገልጸ፣ እንዳተገልጸ፣ እንዳተገልጸ ዋላ ህዝቢ ኢትዮጵያ እንዳተገረመ እዩ መፂኡ ብፕረዚደንት ኢሳያስ ማለት እዩ። ምኽንያቱ ከምኡ ይመስሎን እዩ ነይሩ። ከምዚ ምሻለካ፣ ከምዚ ጨካን፣ ክፉእ ግብሪ፣ ሕማቕ ጥራሕ ስርሑ፣ ከምኡ ገይሮም ክስእልዎ ስለ ዝጸንሑ፣ እቲ ህዝቢ ኢትዮጵያ ይግረም ኣሎ ብመንግስቲ ኤርትራ ማለት እዩ። ህዝቡ ከዓኒ እቶም ተታሊሎም ዝጸንሑ ኤርትራውያን ከዓ ኩሎም ናብ ቦትኦም ተመሊሶም ኣለዉ። እንቋዕ ሓጎሰና ንህዝቢ ኤርትራ ንብምሉኡ። Thank you. ዓወት፣ ርኢኻ እንድሕር ተዓጊስካን፣ እንተ ደኣኒ በቲ ሓቂ ትኸይድ ኮንካን ኣምላኽ ከዓ ኣብ ጎንኻ እዩ ዝኸውን። ኣጆኹም ቀሪብና ኢና። ኩሉ ግዜ ምስ ህዝብኹም፣ ምስ መንግስትኹም፣ መጀመርያ ሃገርኩም፣ መጀመርያ ሃገር ትስራዕ። ብስቕ ኢልና ዘምጻናያ ኣይኮነትን። ክንደይ ክቡራት ኣሕዋት፣ ክንደይ ኣርካናት ኣሕዋት፣ ክንደይ ምሁራት ኣሕዋት ኢና ሰዊእና ኣላ። ብደም እያ መጽያ። ሃገር ብቐሊል ዝመጽእ ኣይኮነን። ርኢኹሞ ኢኹም፣ ብቐሊል ከም ዘይመጽእ ክንደይ ኣኽፊሉና ርኢኹሞ ኢኹም። ስለዚ ምስ መንግስትናን ምስ ህዝብናን ጠጠው ንበል። ኩሉ ደሓር ዝስራዕ እዩ። ኩሉ እታ ሃገርካ እንድሕር ኣላ ቀስ ኢልካ ዝስራዕ እዩ። ኩሉ ግዜ ሰይጣን ክጠፍእ ክደሊ ከሎ ፍሕትሕት ኣይገድፍን እንድዩ። ክፍኣቶም መታን ኣብ ህዝብናን ኣብ መንግስትናን ከይወርድ ከዓኒ እቲ ህዝብና ክጥንቀቕ ኣለዎ። በቲ ዶብ ደኣቱ ደለዉ ናይ ብሓቂ፣ ኢዶም ክህቡ ድዮም ደኣቱ ደለዉ ክፍኣት ከይገብሩ ወይ ከዓ ካብቲ ሃገር ከዓ ዝስደድ ገለመለ ከይህሉ ህዝብና ክጥንቀቕ ኣለዎ። ብፍላይ እቲ ዶብ ደሎ። Thank you፣ ታይም ስለ ዝሃብካኒ። ኣመስግነካ ንውን። Thank you ብስመይ ምስ ተኸታተልቲ መደብና መደብ ደቂ ሓደ ልቢ ኣመስግነካ። Thank you። Thank you። ዓወት። ሕራይ። ዋይ፣ እንታ ትግራዋይ እንዲዳ እዚ። እስኪ እንታይ ዳ ይክእል ትግራዋይ? ንትግራዋይ እስኪ ትግራዋይ እዩ። ከይትሓርቁ። ትግራዋይ ደፊሩስ ናብዚ ገዛ መፂኡ እስኪ ንሰምዖ። ኣልዕል ኣባ። ተስፋዬ፣ ተስፋዬ፣ ተስፋዬ። ሕራይ። ወዲ ዓኼር፣ ወዲ ዓኼር። ስማዕዮ ወዲ ዓኼር። ኣንተ ወዲ ዓኼር። ሃተፍተፍ ኣይትበል፣ ክትዝበጥ ኢኻ ከዓ ከም ኣመልካ። ደርገመዲ ከምቲ ደርገመንትን ድኹላት። ሕጂ ራእዮ። ሕጂ እዚ ትግራዋይ እዩ፣ ምናልባት ሃይ ድበልኩም የለኹም፣ ንሱ እዩ ደዊሉ ጸኒሑ ዓንተ ወይ። ሕራይ፣ ምናልባት ጉድጓድ ንፈሓሪኣ ክንብል ከለና፣ እቲ እከይ ግብሪ፣ ሽርሕን ጉርሕን ግብሪ ናይ ማሕበር ለማኖ ትግራይ ወይ ናይ ስርዓታት ናይ ትግራይ፣ ኣብ ልዕሊ ህዝቢ ኤሪትራ ብፍላይ ዘይተኳዕተ ጉድጓድ የለን። ጉድጓድ ናይ ሃይማኖት፣ ጉድጓድ ናይ ዓሌት፣ ጉድጓድ ናይ ኣውራጃ፣ ጉድጓድ ናይ ምዝማት፣ ጉድጓድ ናይ ህዝብኻ ምስጓግ፣ ህዝብና ምስጓግ፣ ጉድጓድ ናይ ንብረትና ምዝራፍ፣ ዘይተኳዕተ ጉድጓድ የለን። ብሓጺሩ ንዓና ንኤሪትራውያን ጉድጓድ ንፈሓሪኣ ክብሉ ከለዉ ኣቦታትና ግን ከመይ ማለት እዩ ክንብል ከለና፣ ምናልባት ሎሚ ኣብ ልዕሌና ዝተኣወጀ ኲናት ንገዛእ ርእሱ ሓደ ጉድጓድ ናይ ማሕበር ለማኖ ትግራይ እዩ። ሕጂ ዝጎደጉድ እዚ ንምንታይ እዩ? ንምናልባት ሓንቲ ሃገር ናይ ገዛእ ርእሳ መንግስቲ ክህልዋ ተፈጥራዊ እዩ። ድሓን እቲ ናይ ምሕጋዝ እቲ ዝገበርናሎም ድሓን ኩሉ ግዜ ክትገብር ከለኻስ ንመን ንኣእምሮ ዘለዎ ተገበርካ ኢኻ ጽቡቕ። ሕጂ ኩሉ ግዜ ንዝጠለመካ ኻ ጽቡቕ ኣይትጽላእ እዩ። ምክንያቱ ሰዓቱ ኣኺሉ ንስኻ ከምኡ ክጥለም ምዃኑ ፍሉጥ ነገር እዩ ማለት እዩ። ሕጂ ኩሉ ግዜ እዚ ጉድጓድ ንፈሓሪያ ክንብል ከለና ማሕበር ለማኖ ትግራይ ኣብ ልዕሊ ህዝቢ ኤርትራ ዝተኳዕቶ ጉድጓድ ክንሪኦ ከለና ሕጂ ኩሉ ግዜ ዝኾነ ኤርትራዊ ብሰፊሕ ጠመተ ክንጥምቶ ኣለና። ኣብ ልዕሌና ምናልባት 100 ዓመት ንድሕሪት ተመሊስና ኣለና። ካብ 1991 ጥራሕ 100 ዓመት ንድሕሪት ናይ 100 ዓመት ክንሰርሖ ዝግባአና ናይ 100 ዓመት ክሳራ ንድሕሪት ኣጋጢመና። ብሰንኪ መን? ብሰንኪ መን እዩ እንድሕርና? ብሰንኪ ማሕበር ለማኖ ትግራይ። ሕጂ እዞም ኩሉ ግዜ ጎደጉድ ኣብ ልዕሌና ምናልባት ኩሉ ግዜ ሓደ ኩናት መማረፂ ኮይኑ ዝመስሎ ሓደ ሰነፍ ኣተሓሳስባ ዘለዎ ፖለቲካዊ ማሕበር ለማኖ ትግራይ እዩ። ሓደ ሰራቂ ብቐትሪ ክሰርቕ ኣይደልን እዩ። ዝብኢ ብለይቲ እምበር ብቐትሪ መዓንጣ ይብሉ። ብለይቲ ግን በቃ እምባገነን ሓያል እዩ ዝብኢ። መን ከማይ ኢሉ ንኩሉ መሬት ክፅሕትር እዩ ዝሓድር። ምክንያቱ ቀትሪ ግን ፈራሕ እዩ። ኣብ ዓለም ካብ እንስሳ ዝፈርሐ ዝብኢ እዩ። ሕዚ እምባገነን ሓይሊ ክውንን ዝደሊ ኣብ ኩናት ጥራሕ ተሓቢኡ ዝነብር ሓደ ኣብ ምዕቡል ስነ ሓሳብ ደየለ ኣብ ምዕቡል ፖለቲካዊ ሳይነስ ደየለ እንታይ ክገብር እዩ? ኩሉ ሻዕ ንሃገራት እንዳባልዐ ንህዝብታት እንዳባልዐ ኩናት እንዳኣወጀ ብኸምኡ እዩ ተሓቢኡ ክነብር ዝደሊ። ንምዕባለ ኣይተዓደለን። ብሓፂሩ ሓደ ሰነፍ ኣተሓሳስባ ዘለዎ ኣብ ስርዓት ማሕበር ለማኖ ትግራይ ሄኖክ ትጸልእ ኢኻ ንተጋሩ ትብሉኒ። ኣነ ንትግራዋይ ይኹን ዋላ ንኣድግኹን ንዒሉ ጸሊአ ደይና ትኽቡ ይድልን እየ። ናይ ብሓቂ ኣነ ብዛዕባ ተጋሩ ብዙሕ ግዜ እየ ዝሓስብ ንበይነይ ዋላ ምናልባት እዞም ደረፍቲ ኣብ ጎቦ ኮይኖም ንበይኖም ሓስቡ ንበይኖም ገለ ዜማ ገብሩ። ኣነ ብዛዕባ ትግራይ ዋላ መደቀሲ እየ ዝሓስብ። ንትግራወይቲ ዝወለደት ኣደሲ ካብ መን ኮን ትውልድ? ምክንያቱ ካብ ኣዳምን ሄዋንን ክኾኑ ይክእሉን እዮም። ንሕና ደቂ ኣዳም ደቂ ሄዋን ኢና። ምናልባት ግን ኩሉ ግዜ ካብቶም ዝተረጉሙ ዘርኢ ናይ ሰይጣን ዓሌት ዘለዎም ከምኡ እዮም ዝኾኑ እየ ድብል ኣነ። ንምንታይ እንተኢልኩምኒ ዋላ እዚ ሕጂ ክዛረብ ፀኒሐ ወዲ 70 ወዲ 60 ዓመት ሰብኣይ እዩ። ወዲ ዓኸር፣ ወዲ ዓኸር እንታይ ወዲ ዓከር ዝበሃል መሸላ ኣሎ። ወዲ ዓከር መሸላ ንሕና መሸላ ንበልዕ። እዎ መሸላ ንዘርኢ መሸላ ካ ንበልዕ። ንሳቶም ከ እንታይ እዮም ዘርኡ? እከይ ዘርኡ እከይ ከዓ በልዑ ማለት እዩ። ትግራዋይ መሸላ ወዲ ዓከር ዘሪኡ ክበልዕ ስትረፍ ዋላ ከመይ ገይሩ ከም ዝዝራእውን ኣይፈልጦን እዩ። ንስራሕ ኣይተዓደለን፣ ንለመና፣ ንስርቂ፣ ንሓሶት፣ ንጥልመት፣ ንክሕደት እዚ ናቱ ባህሪ እዩ። ሕጂ እዚ ክንብል ከለና ምናልባት ኩሉ ግዜ ሕጂ እዚ ኩናት ሓደ ጃንዳ ናይ ማሕበር ለማኖ ትግራይ ከም ኣማራፂ ዕድመ ስልጣን መውሒ ዝወሰዶ ኣብ ልዕሊ ህዝቢ ኤርትራ ኣብ ልዕሊ ከባቢና ሶማል ንገዛ ርእሱ ከም ኣማራፂ ስልጣን ንምንዋሕ እዩ። ሕጂ ከምዚ ቅድሜና ክትዛረቦ ፀንሐት ብፀይትና እንታይ እያ ትብል ዘላ? ሓደ ንመንግስቲ ኤርትራ ከም ሸይጣን ጌርካ ንህዝቢ ሓንጎል ምሕፃብ ንህዝቢ ኢትዮጵያ ማለት እዩ። ንህዝቢ ትግራይ ብሓፈሻ ይኹን ብህዝቢ ኢትዮጵያ ብሓፈሻ እዩ። ኩሉ እንታይ እዩ ንህዝቢ መንግስቲ ኤርትራ ሰይጣን እዩ። እንጉይ ኢሉ በልዕ ዶ፣ ከምዚ ቀታሊ እዩ፣ ከምዚ ሓራዲ እዩ፣ ሰላም ዘይደሊ እዩ፣ እዚኦም ብስሩ ከምዚኦም ዶ፣ ትምክሕተኛታት እዮም ዶ፣ እዛ ደይትጠቅም ሃገር ደላቶም ባሕሪ ኣሎ። እዚ ሕጂ ናይ ውልቆም ርእሰ ምትሓት እዩ። መንግስቲ ኤርትራ ዓጋመ ጎማ እግሮም ኢላ ኣይንዓቐን። ጎማ እግሮም ኢሉ መንግስቲ ሃይለማርያም ክጨርቀሎም ከሎ ነቲ ጎማ ጫማ ቀይሩ እዩ። ነቲ ጀረካን ዝነበረ ዕጥቆም ኮንሸርያ ቀይሩ እዩ። ስረ ዕጢቑ፣ ብረት ከላሽን ሂቡ፣ ብሬን ዕጢቑ፣ ታንክታት ዓጅቡ ንኣዲስ ኣበባ ኣትይዎም። እዚ ደይ ካሓድ ሓቂ እዩ። ኣምሓራይ ዝመስክሮ እዩ። ትግራዋይ ከዓ ልቢ ዘለዎ መስክሮ እዩ። ልቢ ዘለዎ ምናልባት ካብቶም 8 ሚልዮን 1 ሚልዮን ክህልዉ ይኽእሉ እዮም። ኣብኡ ከለኹም እቶም 1 ሚልዮን ንምንታይ ኣድልክመኩም? ብኦም ስለ ትጠፊእኹም እንተመቒልናኩም ዜሮ ዜሮ ስለ ዝኾኑ ማለት እዩ። ሕጂ ንኩሉ ትግራዋይ ኣልምም ኣቢለ ኣነ ትግራዋይ ዘርኢ ናይ ሰይጣን ዘሎ እየ ድብል። ሕጂ ኣብኡ ከለኹ ኣልማማ ንምንታይ እቶም 1 ሚልዮን ኣብኡ እንድሕር እቲናዮም እንተመቒልናዮም 1 ሚልዮን እንተመቒልካዮ 7 ሚልዮን እንታይ ክበፅሖ እሞ ዜሮ በሎ። ስለዚ እዚ ናይ ትግራይ ምናልባት ከም ሓደ ኣማራፂ ነዚ ስልጣን ንምንዋሕ ኣብ ኩናት ንዓና ኣብ 1998 ኣብ ኩናት ሸሚምና ማለት እዩ። ኩናት ብሰማይ ኩናት ብምድሪ ተፈቲኑ ኣይተኻእለን። ብምድሪ ከም ሕፃ ማይ ማለት እዩ ተሰትዮም ተሪፎም፣ ብሰማይ ከም ትኪ በኒኖም ተሪፎም። ሰለስተ ወራራት ኣብ ልዕሊ ህዝቢ ኤርትራ ተኣዊጁ። ኣብ ልዕሊ ህዝቢ ኤርትራ ኣብ ኢትዮጵያ ብሰላም ዝነብር ዝነበረ ብዘበን ሃይለ ስላሴ ብዘበን ደርጊ ዘጥረዮ ንብረቱ ተዘሚቱ። ሓደ እዚ እውን ሓደ መመኽኔታ ፖለቲካ ተጠቒሙ ንህዝቢ ኤርትራ ደይ መደይ ኢሉ ክዘምት ስለ ዝደለየ፣ ክግብት ስለ ዝደለየ፣ ክሰርቕ ስለ ዝደለየ እዩ። ኩሉ ግዜ ስርዓታት ናይ ትግራይ እንተሪእኹሞም ካብ ራእሲ ኣሉላ ዶ፣ ራእሲ ስዋ ዶ፣ ራእሲ መለቕሊኽ ዝምታ ጥራይ። ታሪኽ ዝበሃል ኣብ ትግራይ ኣሎ ዝብለና ኣነ ዋላ ትግራዋይ ሕጂ ኣይበልን። ታሪኽ ዘለዎ መራሒ ኣብ ትግራይ ተወሊዳ ኣይትፈልጥን ትግራዋይ ትብል። ብመትከል ኣነ ምስ ዓበይቲ ምዕላል ፈትየ፣ ብመፅሓፍ ዘይኮንኩ ምስ ዓበይቲ ምዕላል። ካብ ኣቦሓጎታትና ኣቦታትና ብቆልዓይ ከለኹ እየ ምስ ዓበይቲ ዝፈቱ ኣነ። ንእሽተይ ቆልዓ ወዲ 3 ዓመትን ካብኡ ዕብይ ተይሉ እኳ ደሓን እየ ብዙሕ ኣይኮንኩን። ጽይፍ ዝበለ ቆልዓ ዓቢ ሰብ ንምዕላል ፈቱ እየ። ብመትከል ካብ ቀደም ኦሪት ዘፍጥረት ስርዓታት ናይ ትግራይ፣ ስልጣናት ናይ ትግራይ፣ እዞም ደግያት ዶ እዞም ገለ ዶ እዚኦም ንዝምታ ኢሎም ዝተወልዱ እዮም። ንዝምታይ ትግራዋይ ንስራሕ ዘይተዓደለ ልሙስ ሓንጎል ዘለዎ ካብ ፍጥረቱ እዩ። ትግራዋይ ኩሉ ግዜ ነዛ መንጸፍ ዝሃብካዮ ሰሪቑ ዝኸይድ ጠላምካ እዩ። ስርቂ ከምኡ ባህሩ እዩ ብፍጥረቱ። ሓደ ኣብ ኤርትራ ዘጋጠመ ነጊረኩም፣ በዚ ናይ ከባቢ ናይ ዛላምበሳ እዩ። ሓደ ሰብኣይ ሕዲርዎ ሲ በቃ ከመይ ዝመሰለ መግቢ ቀሪቦም ገለመታት ገለ ገለ ኢሎም ጽብቕቲ ማእሲ ሂቦም። ሓቀኛ ታሪኽ እዩ። ንዓኣ ሰሪቕዋ ሲ ንዓዱ ከይዱ። 4 ሰዓት ምስ ተጓዓዘ 700 ሰሪሑ ዘጥረየን ገንዘብ ኣብኣ ገዲፍዎም ከይዱ። ወዲቐን። ወዱ ረኺቦም ሳንታ ኣቦ እዚአን ረኺበን። ደሓን ደሓን ክምለስ እዩ። ኣቐምጥሉ ደኣ ኢሉ መፂኡ። ነተን 700 ከይሓፈረ ተመሊሱ። ነታ ዝሰረቓ ማእሲ ሒዝዋ መፂኡ። ሓቀኛ ታሪኽ እየ ዝብለኩም ዘለኹ። እቲ ሰብኣይ ግን ለዋህ እዩ። ኣድርርዎ ሕጂ እውን ኢልዎ። ኣድሪርዎ። ገንዘብ እንዴ ጥፍኤን ከምዚኣ ኢለን ወዝ ወደይ ኣለዋ ደሓን እዚ ገንዘብ። ንምንታይ ወሲድካያ ከማን ኣይበሎን። ሕጂ እውን ደቂስካ ኣላ ሕደር ኢልዎ። ሕጂ እዞም ሰብኣይሲ ገለ ከይገብሩኒ ኢሉ ሽዑ ገዲፍዋ ከይዱ። ሓቀኛ ታሪኽ እዩ። ኣብዚ ኣብ ናትና ብህይወት ናብ ስድራና ዘጋጥመና እንተዕሊለኩም ክትኣምኑኒ ስለ ዘይትኽእሉ ብኡ ጥራይ ኢን ጀነራል ከይዱ። ጓሶት ትገብሮም ኣብ መጨረሻ ክዳን ሰሪቖም ይኸዱ፣ ጫማ ሰሪቖም ይኸዱ፣ ኣብ መርዓ ተመፁ ጫማታት፣ ኣብ ቤተክርስትያን ዝኸዱ ጫማ፣ እዚ ክንደይ ኢልና ክንቆፅሮ? እዚ ተፈጥሮ ሄሪዲቲ ናይ ትግራወይቲ ኣደ ዝወለደቶ እዩ። ንትግራዋይ ንስኹም ዘይትፈልጥዎ፣ ንትግራዋይ ሕጂ ብዙሕ ግዜ ትምሕልሉ ትጥሕልሉ ትኾኑ። ልዕሊ ሄኖግ ንትግራዋይ ዝፈልጦ የለን። ንትግራዋይ ዋላ መለስ ምሳይ ክካታዕ ኣይክእልን እዩ። ኣቦኡ ዋላ ክካታዕ ኣይክእልን እዩ። ትግራዋይ መን እዩ? ኣነ ንትግራዋይ ክፈልጥ ኢለ ዝተፈጠርኩ ክብለኩም ክእል። ትግራዋይ ካብ መሰረቱ ክፍጠር ከሎ ንለመና፣ ንስርቂ፣ ንሓሶት፣ ንጥልመት ኢሉ ዝተዋፈረ እዩ። መጽሓፍ ክሓትም እንተትደሊ ብትግራዋይ 1000 ኣብ መዓልቲ ክሓትም ይኽእል እየ ብትግራዋይ ኣነ። ሕማቕ ኮይነ እምበር። ስለምንታይ እንተኢልኩም ክፍጠር ከሎ ንኸምዚ ኢሉ ዝተፈጥረ እዩ ትግራዋይ። እዚ ኣብ ልዕሌና ምናልባት ዝተኣወጀ ኲናት ቅድሚኡ ዝነበረ ኣብ ኣቦታትና ዝተኣወጀ ዕሊለኩም ነይረ። 200 ኣብ ጉድጓድ ዝተቐብሩ ኣለዉ። ኣብ ማይ ሓንሰ ዝበሃል ኣሎ። እዚ ናይ ሸራሮ ሕሊፍ ኢልካ። ደንበ ጀገር፣ እቲ ጀገር ናትና እዩ ንገዛእ ርእሱ። ዕርዲ ማቴዎስ ናትና እዩ፣ ዋላ እቲ ማቴዎስ ናትና እዩ። ኣቦታትና እዮም እዚኦም ኩሎም። እዚ ናትና ኩሉ እዚ ኣብ ትግራይ ዘሎ ኣስማት ናትና እዩ። በኹራይ ናትና እዩ። እዚ ሕጂ ኲናት ተገይርሉ ዘሎ ዓዲ በኹራይ ዝበሃል ናትና እዩ። ጨርሒ እዚ ናትና እዩ። ደንባት ሓደ ዓዲ ናትና እዩ። እዚ ኩሉ ኣስማት ዓዲ ዋዕላ ናትና እዩ ዋላ። እዚ ኩሉ እዚ ኣብዚ ዝነበረ ህዝብና ሃብታም በዓል ጸጋ እዩ። ምስ ጀብሃ ትሳነዩ ኢኹም ዶ? ምስ ጀብሃ ትውዕሉ ኢኹም ዶ? ጀብሃ መጺኦም በልዖም ዶ? ከምዚ ኢሎም ዶ? ነዚ ኩሉ ሃብቲ ተዘሪፎም እዮም። ቅድሚ ናጽነት እየ ዝብለኩም እዚ ሕጂ። ክሳብ ሕጂ ዘይተተስከሩ ኣለዉ። ድሕሪ ናጽነት እዚ ዓለም ዝረኣየቶ 90,000 ህዝቢ ክስጎ ከሎ ንዓኹም ሓድሽ ይኾነኩም። ንሄኖግ ሓድሽ ኣይኮነን። ንሄኖግ ሓድሽ ኣይኮነን። እዚ ቅድሚኡ ካልእ ታሪኽ ስለ ዝፈልጠሉ ንተጋሩ። ገና ኣቦታትና ዘይተተስከሩ ኣለዉ ስጋዕ ሕጂ። ገና ጥሪትና ምስ ተዘምታ ስጋዕ ሕጂ ሓመድ ኣዳም ዘይለወሱ ኣቦታትና ኣለዉ። እዚ ኩሉ እዚ ግብርታት እዚ ናይ ወያነ ኣብዚ ከም መንግስቲ፣ መንግስቲ ኤርትራ ሓፍ ኣቢሉ ኣራት ኪሎ ምስ ኣስቀሎ፣ እዚ ዝተጠቐመሉ ሓደ ስልቲ ኣብ ሰላም ንህዝቢ ኢትዮጵያ 110 ሚልዮን ትግራዋይ ክመርሖ ኣይክእልን እዩ። ምኽንያቱ ሓደ ስማርት ክኸውን ኣሎ፣ ናይ ሰላም ዲፕሎማሲ ብሳይነስ ዝተምሃረ ክኸውን ኣሎ፣ በሊሕ ርእሲ ዘለዎ ክኸውን ኣሎ። እንኮ ምርጫ ዝወሰዳ ወያነ ኣብ ስልጣን ምስ ኣተው ንህዝቢ ኣናቒትካ ምብላዕ ምንባር ማለት ምስራቕ ምግባት እዩ። ሕጂ እዞም ኩሎም ዓድዋ ንብሎም ዘለና ሕጂ ከም ሓደ ተጋዳላይ፣ ከም ሓደ ተኳሳይ ህዝቢ ትግራይ ከምኡ ፈልጦም ኮይኑ ፀሃየ ዝተኮሰ ጥይት የለን። ኣባይ ፀሃየ ጥይት ዝተኮሰ ኣለ? ኣነ ሓንቲ መዓልቲ ኲናት ውዒለ የብለንን ፀሃየ። ኩሉ ሓሶት እዩ። በሰላ ክሪኦኩም ይኽእል እየ። ዕንጨት ዝሃረሞ ገለመለ ተዘይኮይነ ኣበይ ስብሓት ነጋ ንገዛ ርእሱ፣ መለስ ዜናዊ ንገዛ ርእሱ። እዞም ዘለዉ ሕጂ ደብረፅዮን ምኻ ግደፎ ትማሊ ድኸደ እዩ። ደብረፅዮን ንገዛ ርእሱ። ስዩም መስፍን ከምኡ እዩ። እዚ ሓደ ኣሎ ኣረሜን ትግራዋይ ከም በዓል ገብሩ ኣስራት። ገብሩ ኣስራት ኣብ ውግእ ገለመለ ጀብሃ ዓንቂራቶ ዓይኑ። ጽልኢ ብኤርትራ እንተሎ ጀብሃ ዓንቂራቶ ዓይኑ ገብሩ ኣስራት። ንጀብሃ ስዒርናያ፣ ንጀብሃ በቲና። ጀብሃ ሓንቲ መዓልቲ ተዋጊኡ ወያነ። ሓንቲ መዓልቲ እዞም በዓል ገብሩ ኣስራት ዝርከቦም ዓይኖም ደንቆረቶም እንተዘይኮይኑ ምስ ጀብሃ ተዋጊኡ ይፈልጥ ወያነ። እዚ ሕጂ ዓዲ በኹራይ ዝብሎ እምዳድ ናይ ጀብሃ እዩ ነይሩ። ገና ባድመ ከሎ ምሕደራ ናቱ እምዳድ ናይ ጀብሃ እዩ ነይሩ። ክሳብ እንዳ ሊሎ ምላሽ ከዓ የመሓድር ነይሩ። ነዚ ዓዲ ሃገራይ ዝበሃል ሓሊፍካ ምብራቓዊ፣ ሰሜናዊ ምብራቕ ማለት እዩ ዓዲ ሃገራይ ዝበሃል እንዳ ሊሎ ምላሽ ዝበሃል ኣሎ። ኣቦታትና ከፊሎም እዮም ገንዘቡ ናትና ማለት እዩ። ሕጂ መሬት ናትና እዩ ነይሩ። ስጋዕ መዓስ? ክሳብ 1991 ብዘይ ቀልዓለም እየ ዝብለኩም። 91 እዩ ዝህላወ ናይ ትግራይ ተባሂሉ ህዝብና ካብኡ ክስጎግ ተገይሩ። ሕጂ እዞም ብሕጋዊ ተሰጉ ጥራሕ ኢኹም ትብሉ ኣለኹም። ንብረቶም ጥሪቶም ብለይቲ ሃዲሞም ዝወፁ ክንደይ ስድራ ቤታት ኣለውና ካብኡ። ንዓድና ክንከይድና ኢላ ምሉቕ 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 ኢሉ እዚ ኩሉ በዓል ጃርበት፣ እዚ ኩሉ በዓል ሸሸቢት ሓድሽ ዓዲ ቀይሙ ዘሎ፣ እዚ ናትና ኤርትራውያን ኣብኡ ዝነበሩ እዩ። ብሰንኪ ተጋሩ ኣብኡ ኣኼባ ደይመጻኹም ዶ? ንወያና ከምዚ ደይገበርኩም ዶ? እዚ ኩሉ እናገበሩ ዘብጽሕዎ፣ እዚ ክሕደት ሕጂ እቲ ስልጣን ምስ ሓዙ ብቐጥታ ተኣከይ ግብሪ ጀሚሮማ ማለት እዩ። ድሕሪ ኣዲስ ኣበባ ምእታው፣ እዚ ካልኣይ ኲናት መሕብኢ ከም ኣማራጺ ዝገበሮ ኸኣ ህዝብና ብምሉኡ ተዘሚቱ፣ እዚ ኩሉ ዝድረኣኹሞ። ካብ ኣምሓራ 70,000 ተሰጒጉና ኢሎም ተጋሩ ይዛረቡ ሕጂ። ጉድጓድ ንፈሓርያ እዩ መልሲ። ካልእ ዋላ ሓንቲ ካልእ መልሲ ብዙሕ ኣይንዛረብን ኢና። ትግራዋይ ንብረትና ተዛሚትና ሕርሻና ናይ እንዳመነ ሕርሻ? ትግራዋይ መዓስ ዘጥረኻዮ ሕርሻ? ትራክተር ናይ መዓስ ዘጥረኻያ ትራክተር? ካበይ ደምጽኻ እታ ትራክተር? ገዛውትና ናይ መን እዩ እቲ ገዛ? ንብረት ኤሪትራውያን እቲ ሕርሻ ከምኡ ኢሉ ናይ እንዳቡን ዝነበረ ናብ ትግራዋይ ተቐያይሩ። ፋብሪካ ገራጅ ዝነበረ ናብ ትግራይ ተቐይሩ። ናይ ሆቴል ዝነበረ ናብ ትግራይ ተቐይሩ። ብስም ተጋሩ ኩሉ ቀይሮም። እንተዘይኮይኑ ትግራዋይ ኣብ 28 ርሂፁስ ሕርሻ ክገብር። እቲ ትግራዋይ ኣነ ዝፈልጦ ድዩ ዋላ ካልእ? ትግራዋይ ኣነ ዝፈልጦ ሰሪሑ ክልተ ቆልዑ ዕደሎ ጨቓዊት ናይ ደማሙ ናይ ዓጋመ ከዕቢ ይክእል እዩ ትግራዋይ። ብመሰረቱ ኣይተዓደሎን። ዋላ ብተፈጥሮ ከማን ትግራዋይ ንኸምዕብል ንኽህብትም ጸጋ ኣይተዋህቦን። ዋላ እንተሎ እቲ ገንዘብ ኣይጥቀመሉን እየ ዝብለኩም። ብሓቂ ኣነ እዚ ምናልባት ተጋሩ ትሰምዑኒ እንድሕር ኮንኩም ካብ ሄኖክ ብዙሕ ነገር ክትመሃሩ ትፍትኑ፣ ፈትኑ። ትግራዋይ ብፍጥረቱ ዝተረግመ ቅርሱስ ሕብረተሰብ እዩ። ዋላ ገንዘብ እንተሎ ገንዘቡ ይበልዑን። ሕጂ ምዕባለታት ኣሎ ኣብ ትግራይ ገለ ብዕንጨይቲ ሰሪሖም መረባዕ ብሉ። እዚ ሕጂ መረባዕ እኮ ሰሪሓ እያ። 7 ዓመት ኣብ ስዑዲ ዓረብ ዝኸደት ሸርሚጣ ብዘምፀቶ ከም ናይ ኣዴታታ ለቢማ ክንደይ መረባዕ እኮ እያ ሰሪሓ። ግድግዳ እኮ ምዕቡል ናይ ትግራይ እዚ ሕጂ ናትና ከምኡ ይኮን። ኣብ ኤርትራ ህንፃ የለን ትብሉ ገለመታት ብዙሓት ሰብ ኣለኹም ተዕገርግሩ። መንግስቲ ኤርትራ ነዊሕ ራእይ ዘለዎ እዩ። ብትሕቲ ምድሪ ከይተረፈ ዝሓስብ መንግስቲ ስለ ዘለና፣ ምሽ ብልዕሊ ምድሪ ጥራይ ግድግዳ ምጻ ኣቢልካ ኮፍ ኮፍ ገለመለ ከተብለሉ ወይ ስእልካ ጭርሕ ጭርሕ ከምኡ ይኮነ። ምዕቡል መንግስቲ እንድሕር ኮይኑ ብትሕቲ መሬት ከይተረፈ እዩ ዝሓስብ። ስለዚ ኣብ ኤርትራ ህንጻታት የለን። ንምንታይ ህንጻታት የለን? ድሓር ሓቢርና ኣብ ካልእ ግዜ ናትና ስለ ዝኾነ ንኻልእ ንምልሶ። ኣብ ትግራይ ግን ከምኡ እዩ። ፊኒስትራ ዘይብሉ ገዛ፣ ፋኛትራ ዘይብሉ ገዛ፣ ፓላሶ ተሰሪቑ ተሰሪቑ ተሰሪሑ ትርጉም ዘሎ ዝመስለኩም ብዙሓት ኣለኹም። ኣብ ርእሲ ወያነ ምዕባለ ይመስለኹም፣ ኣብ ርእሲ ካልኦት ሕብረተሰብ ተሪኢኻ ግን ዕንወት እዩ። ስለዚ ሓደ እቲ ከም ኣማራጺ ጉድጓድ ዝወሰዶ ኣብ ልዕሊ ህዝቢ ኤሪትራ ኲናት ምእዋጅ ማለት እዩ። ኣብ ልዕሊ ሰላማውያን ሰባት ናፓል ምድምሳስ ማለት እዩ። ኣብ ርእሲ ከተማታትና ናፓላት ምጥባስ ንህዝብና፣ ነዞም ስደተኛታት ፈቐዳ ደድሕሪኦም እንዳኸደ ናፓል ምጥማስ። እዚ ሓደ ካብቲ እንታይ ይባል እዩ። እምባገነን ብዘይ ታሪክካ ምንባር ምሕባንካ ሓደ እዚ። ኣብ ትግራይ ኣብ መዓልቲ 30,000 መጽሓፍ ይሕተም ብገብረ፣ እዚ ገብረ መን ኢኹም ትብልዎ? ሓደ ሰብኣይ ገብረ ኪዳን ዲኹም ትብልዎ ዋላ ገረብ ኪዳን ትብልዎ? ገረብ ኪዳን። እቲ ሓደ ኸኣ ምሉህ ጨርቂ ዝበሃል። ብናተይ ኣጸዋውዓ ከምኡ እየ ድብሎም ኣነ፣ ምሉህ ጨርቂ እየ ድብሎ ሕጂ። ሕጂ እቲ ምሉህ ጨርቂ ዝበሃል እዚኦም እንታይ እዮም? ምሁራት ናይ ትግራይ እዮም ዝበሃሉ። ሓደ ዓይኑሲ ኣብ ዓዲ ዕውራት ነግስ ይብልኹም ምስላይ። ኣብ ትግራይ ምሁር ኣሎ ትብሉ ሰባት ብዙሕ ትህሉ ትኾኑ። ብኣነ ኣፍ ልበይ ነፊሐ እየ ዝዛረብ። ብመትከል ከ ዝዛረብ። ብጽልኢ ንዝኾነ ትግራዋይ ኣነ ከውርድ። ኣብ ትግራይ ምሁር የለን። ኣሎ ዝብለኒ ሰብ መጽሓፍ ክሓትም ስትረፍ እየ ዝብለኩም። ዋላ ነዛ ጫምኡ ክዕሪ ዝኽእል ምሁር ትግራዋይ የለን። ዩኒቨርሲቲ ተሃኒጹ፣ እዎ ገዛውቲ ተሃኒጹ። ገና ዕድኡ ዘይተኸፍለ እዩ። 5 ቢልዮን ወላ 5 ትሪልዮን ዕዳ ዘለዋ ኢትዮጵያ ካበይ ምጽኡ ተሃኒጹ እንድሕር ኢልኩሞ፣ ናይ ዕዳ ገንዘብ እዩ። እዚ ገዛ ተሰሪሑ ናይ ዩኒቨርሲቲ ዶ፣ ናይ ከምዚ ዶ፣ ናይ ከምዚ ዶ፣ ናይ ከምዚ ዶ። እዚ ስቕ ኢልካ ንተይ ዘይፈልጥ ሰብ ምናልባት ከምኡ መስሎ ኸውን። ኣብ ትግራይ ትምህርቲ ኣሎ የለን። ናይ ምሁር ትግራይ ኣሎ። ዶክተር ደብረጽዮን እንታይ ማለት እዩ ዶክተር? ተጋዳላይ ደብረጽዮን ከይትብሉ፣ ኣይ ናይ ጥይት ተኩስላይ ተጋዳላይ ክበሃል። ተጋዳላይ ንዕኦም ሓቆም እዩ። እንታይ ተጋዳላይ ክበሃል? ተጋዳላይ እኮ ኣይ ወላ ሓንቲ ይፍለጥ። እንታይ ተጋዳላይ ኣሎ? ንሸፋቱ እንዲዮም ነይሮም ካብ ቀደሙ። ሰብ ክቐትሉ፣ ሰብ ክዘምቱ ዝወፁ እምበር እንታይ ይፈልጥዎ ንገድሊ? ኣብ ሓደ ኣብ ኤሪትራ ብዙሓት ኣለዉ መዓርግ ዘለዎም ካልእ ብተጋዳላይ እዮም ዝፅውዑ። ወላ ንእስያስ እንተሪእኹሞ ፕሬዚደንት ገለ መለ ኣነ ንጥቀመሉ ኢና። ተጋዳላይ እስያስ ክትብሎ እዩ ደስ ዝብሎስ። ከምኡ እዩ ዝፈቱ። ዋላ ካልኦት ጀነራል ከ ተጋዳላይ ስብሓት እንተ ኢልካ እዩ ንዓ ደስ ዝብሎ። ጀነራል ክትብሎ ከማንሲ ደስ ኣይብሎን እዩ። ብባህሪኡ እዩ። ናትና ብዙሓት ኣለዎም። ዋላ ኣብ ደገ ዝተምሃሩ፣ ዋላ ዶክተር ላይነሽ እንተሪኦም፣ ዶክተር ላይነሽ ክትብላ ብዙሕ ኣይኮን። እንታይ ደኣ ተጋዳሊት ላይነሽ ክትብላ እዩ ደስ ዝብል። ሕጂ እዚኦም ኣብ ትግራይ እዚ ናቶም እንታይ እዩ? ጀነራል ጻድቃን ኣለኹም። ጀነራል ዝበሃል ናይ ጻድቃን መዓርግ የብሉን። ጀነራል ስቕ ኢልካ ኣይኮነን፣ ወይ ብትምህርቲ ወይ ከዓ ብስራሕ ኢኻ ተምፅኦ። ኣየናይ ሰሪሕሉ? ትምህርቲ ኸ ኣበየናይ ከይዱ ተማሂሩ? ኩሉ እዚኦም ካብዘን ጠፍናቓት ዓዲ ብገንዘብ ዝገዝእዎ እዩ። ዶክተር ደብረፅዮን እውን፣ ዶክተር ዝበሃል ናይ ደብረፅዮን የለን። ደብረፅዮን እዚ፣ ደብረፅዮን እዚ ብዚ ዝዛረብሲ ዶክተር ኢልኩም ትዛረብ። ናይ ምንታይ ዶክተር? ወታደራዊ ድዩ ዶክተር ኣምፂኡ? ዋላ ሲቪላዊ ድዩ ዶክተር ኣቢሉ? ብምንታይ ተዓቂኑ እንድሕር ኢልካዮ? ደብረፅዮን ዶክተር እንድሕር ዝኸውን ኮይኑ ትግራይሲ፣ ኣደ ትግራይ እንታይ ወዲኣ? ኣደ ትግራይ ደኣ ኣድጊ። በቃ ኣይተውግሕ ኣይተወፍር። ደብረፅዮን ዶክተራ እንድሕር ኮይኑስ እንታይ ኢኻ እሞ ክትብላ? ሄኖክ ኣነ ንዓይ ዶክተራ እንድሕር ኮይኑ ህዝቢ ኤርትራስ ኣይ ክትብል ኣለዋ ህዝቢ ኤርትራ። እንድሕር ኣነ ሄኖክ ኮይነ ወይ ኣነ ሓደ ጋዜጠኛ እንድሕር ኢልኩምስ ኣይ ክትብል ኣለዋ ህዝቢ ኤርትራ። ካልእ ኣለዎ በላሕቲ። ኣነ ደኣ እንታይ ዓቕሚ ኣለኒ? ካልእ ኣለዎ በላሕቲ። ገና ኣብ ሰማይ ከሎ ቆብ ዘብሉ ስነ ሓሳብ በላሕቲ። በዓል ትግራይ ግን ብደብረፅዮን፣ ዶክተር ደብረፅዮን። እዚ ኸ ናይ ገንዘብ፣ እዛ ቻይና ከይዳ ድሃበቶ፣ ገብረዋድ ድበሃል ቆልዓ ኣሎ ካብታ ቻይና ድወለዶ፣ በዓል ቻይና ድሃቦ፣ እዚ ኸ ፌክ ድበሃል። እዚ ንትግራዋይ ዝኾነ ኣብዚኣ ልጥፍ ተቢልካሉ እንታይ መዓርግ እዩ ዘንዕዖ። በዓል ስየ ብርሃ ዝበሃል ተም ተመን ዝበሃል ናይ ትግራይ እዮም፣ ስለ ዘይትፈልጥዎም ጥራሕ። ተመን ናይ ትግራይ ስየ ብርሃ፣ ኣባይ ስብሓት፣ እዚ ፃድቃን፣ እዚ ገብረ መን ኢኹም ትብሎ፣ እዚ ኣባይ ፀሃየ፣ እዚኦም ተም ኣትማን ዝበሃሉ ስዩም፣ እዚኦም ተም ቀንዲ ኣትማን ናይ ትግራይ። እዚኦም ተም ኣትማን ዝበሃሉ እከይ ዝበሃል ግብሪ ኣብ ዓለም ድፈሓስ ተንኮል፣ ግብረ ሽበራ ወይ ደም ድጨቆ እንድሕር ኣለኹም ስዩም መስፍን፣ ስብሓት ነጋ፣ ኣባይ ፀሃየ፣ ፃድቃን፣ እዚ መን ይሃቡኒ፣ ስየ ብርሃ ዝበሃል እዮም። እቶም ርጉማት ናይ ትግራይ ዝበሃሉ እዚኦም እዮም። ሓንቲ መዓልቲ ካብ ኲናት ተዋጊኦም ኣይፈልጡን እዮም። ናይ ደረጃ ትምህርቲ ኸ ብዘይካ ናይ ገንዘብ ካልእ የብሎም። ንኣብነት ሕጂ ኣብ ዩኒቨርሲቲ መምሃራን ኢሎም ሕጂ ናይ መምፅእ ናይ ገለ ተመሪፆም ዘለዉ ወይ ከዓ በዓል ዮሃንስ ዶ ገለ መለ ትብልዎም፣ መሓሪ ድዩ ዮሃንስ መሓሪ ትብልዎም፣ እዚኦም መምሃራን ናይ ዩኒቨርሲቲ ኢኹም ትብልዎም። እዚኦም መምሃራን ናይ ዩኒቨርሲቲ ኣብ ኤርትራ ናይ ኤሌመንታሪ ክኾኑ ይክእሉ እዮም? የለን። ኣብ ትግራይ ከ ዋላ ዝኾነ ይኹን ምሁር እዩ ዝበሃል። ፅሩይ ክዳን እንድሕር ተኸዲኑ ምሁር እዩ፣ ሓላፊ እዩ። ኣብቲ ውሽጢ ዘሎ ናቶም ምሕደራ እንተሪኦሞ ሓንቲ ዘይትረብሕ ፀማቒ ስዋ ጓል ዓድዋ ተኾይና ኣመሓዳሪት ትገብርዋ፣ መራሒት ትገብርዋ። እዚ ሕጂ ናይ ትግራይ ምሁራን ተባሂሎም ፅሩይ ክዳን ተኸድኑ እዚኦም ምሁራት እዮም ዝበሃሉ ኣብ ትግራይ። ሕጂ እዞም ትግራይ እዚኦም እንታይ እዩ? እምባገነን ታሪኽ ዘይተፃሕፈ መፅሓፍቲ የለን። በዞም ዝብለኩም ዘለኹ ምሉእ ጨርቅን፣ ምሉእ ጨርቂ ማለት እዩ። እዚ ገረብ ኪዳን ትበሃል ሰብኣይ፣ እዚኦም ታሪኽ ናይ ህዝባዊ ግንባር እንታይ ኢሎም ፅሒፎም መስለኩም? እዚኦም ፀሓፍዎ እዩ። 30 ዓመት ተጋዲሉ ህዝባዊ ግንባር ሲ ህዝቢ ኤርትራ እንታይ ረኺቡ? ወይ ናይ 30 ዓመት ቃልሲ ሲ ኮንቶ እዩ። ሕጂ ኢማጂን ሕሰቡ። ሕጂ እቲ ስእሊ ናይ ኤሪትራዊ እዩ። ናይ መን? ናይ ዕሱብ እዩ። እቲ ስእሊ ብላዕሊ ዘሎ ካቨር ማለት እዩ። ኤሪትራዊ ከም ዝፀሓፎ እዩ። እቲ ግብሪ ውሽጢ ዘሎ ግን ናይ ትግራይ እዩ። ካብ ሃመማ ሓኸላ ክተውፅእ እንድሕር ኮንካ ነዚ መፅሓፍ እዚ መን ፅሒፎ እንድሕር ኢልካ ወይ ብላይ ጨርቂ ወይ ከዓ ብላይ ገረብ እዩ ዝፅሕፎ እዚ። እዚኦም ሕጂ ብዘይ ታሪኾም ታሪኽ ኣለና ኢሎም ንታሪኽ ሻዕብያ ሕፅቦ ገይሮምሉ። ውዕሎ ሽረ እንዳስላሴ ጅግና መለስ ዜናዊ ከም ዝሰርሐ እዩ ተፃሒፉ። መለስ ዜናዊ ተታኺሱ፣ ተታኺሱ ድዩ ካብ ትወልደ ኣይፈልጥን። መለስ ዜናዊ ጅግና እዩ፣ ሓሶት። ንትግራወይቲ ደኸ ጅግና ከምዚ መራሒ የለን። ንትግራወይቲ ደ ዘይካ መለስ ዜናዊ ቀቲልዋ ድኸደ የለን። ግን ንመለስ ክነመስግኖ ግባእ። ኣነ መስግኖ እየ ንመለስ። ቀዳማይ ፀላኢ ህዝቢ ትግራይ መለስ እዩ። ተጋሩ ግን ኣይፈልጥዎን እዮም ነዚ። ምኽንያቱ ድፈልጥ ኣእምሮ የብሎም። ኣብ ዘመነ ስርዓት መለስ ንስርቂ ስራሕ ምዃኑ ዝመሃረ መለስ እዩ። ንምንታይ? ቀዳማይ ሰራቂ ካብ መራሕቲ ናይ ትግራይ መለስ እዩ። ንህዝቢ ትግራይ ጫት እንዳበልዐ ምብላዕ ፀገም የብሉን ኢልዎ። እንዳሰረቐ እንተተረኺብካዮ ካብ ምር ፀገም የለን። ምኽንያቱ ንህዝቢ ኤርትራ ክሰርቕ ኣለዎ፣ ሓ ከምፅእ ኣለዎ፣ ጥሪት ክዘምት ኣለዎ፣ ክዳን ከምፅእ ኣለዎ፣ ገንዘብ ክዘምት ኣለዎ። እዚ ንህዝቢ ትግራይ እዚ መንእሰይ እዚ ኣፍርዩ ድኸደ እዩ። ኣብ ህዝቢ ትግራይ ከ እንታይ ሰሪሑ? ፅሩይ ማይ ደድልያ ኣይረኸበትን ትግራወይቲ ኣደ። ትምህርቲ የድልያ ኣይረኸበትን፣ ሕክምና ድልያ ኣይረኸበትን ትግራወይቲ ኣደ። ኣበይ ነይሩ እሱ? እሱን ሰበይቱን ደቁን ኣብ ዓዲ እንግሊዝ ገዛ ምስራሕ፣ ኣብ ኣሜሪካ ገዛ ምስራሕ። እዞም ኩሎም መራሕቲ ናይ ዓድዋ ኣብ ደገ ገዛውቲ ደይብሉ የለን። እቲ ሕማቕ ዝበሃል ሰለስተ ኣርባዕተ ቪላ ኣለዎ። እቲ ሕማቕ ትግራዋይ ዝበሃል 7-8 ሚልዮን ዶላር ከ እዚ ኖርማል እዩ። እዚ ናይ ትግራይ እቲ ክሻ ዝተቐመጠ ኣይኮንኩን ዝብለኩም ሕጋዊ። እዚኦም ፖለቲካ ታሪኽ ናይ ትግራይ ደየለ ናትና ታሪኽ ኣብኡ እትዮም። እቲ ናትና ታሪኽ ከዓ ከምዚ ኣሎ። እዚ ሓደ ኣብ ዘመነ ስልጣን ናቶም ሓዳሽ ሃገር ሓድሽ ታሪኽ ክንሰርሕ ኢሎም ሓደ ካብቲ ጉድጓድ ዝዃዓትዎ እዩ። ታሪኽ ናትና ብመጽሓፍ ኣይኮነን፣ ብግብሪ እዩ። ገንዘብና ኣሎ፣ ፈንቅል ኣሎ፣ ኩሉ ናትና ብምሉኡ ናትና ብግብሪ እዩ። ደሰግመና የለ፣ ደሸግረና የለ። እቲ ጎደጉድ ዝፈሓርዎ ግን ኩሉ ታሪኽ ናይ ትግራይ እንታይ ኮይኑ ሕጂ? ነቲ ናትና ታሪኽ ናቶም ወሲዶሞ ድሓሰቡ ታሪኽ ዝበሃል ኣብ ትግራይ ትግራዋይ ዝጸሓፎን ታሪኽ ትግራዋይ ዝሰርሖን ኮንቱ ሕጂ። ጉድጓድ ንፈሓርያ ድልዋ መጽያ ሪኢኹማ ቁልቁል ኣፎም ኣብኣ ኣትዮም። ታሪኽ ትግራይ መጽሓፍ ክተንብብ ስትረፍ እንተሪኢኻዮ ብሓዊ ኢኻ ትእትዎ። ናይ ሰይጣን መጽሓፍ ስለ ዝኾነ ዝኾነ ኢትዮጵያዊ የድለኩም። ዝኾነ ኢትዮጵያ ወላ ትግራዋይ። ምኽንያቱ እዚ ታሪኽ እዚ ናይ ስርቂ ታሪኽ ናይ ሓሶት እምበር ታሪኽ ኣይኮነን። ስለዚ እዚ ጉድጓድ ንፈሓርያ ዝብሎ ሓደ እዚ እምባገነን ታሪኽ ዝሰርሓኻ ምሲልካ ብዘይ ታሪኽካ ሸነን ምባል ዝነበረ ኣብ ዓለም ከም ናይ ታሪኽ ትግራይ ዝኽፍእ የለን። ከም ታሪኽ ትግራይ ከዓ ዝተደምሰሰ የለን። እዚ ምናልባት ንትግራዋይ ዓሻ ደሎ ዝመስለኹም ድሕሪ ጌም ኢዝ ኦቨር ታሪኽ ትግራይ ተደምሲሱ። ትግራይ ታሪኽ ዝበሃል የብሉ፣ ተደምሲሱ። እዚ ኩሉ መጽሓፍቶም ናብ ጓሓፍ ኣትዩ ማለት እዩ። ጉድጓድ ንፈሓሪ ሓደ ካብዚ ማለት እዩ። ካልእ እዚ እምባገነን ብእከይ ግብሪ ንህዝቢ ኤርትራ ምዝማት፣ ወራር፣ ወተሃደር ክወርር፣ ወተሃደር ክትኩስ፣ ወተሃደር ክቐትል ንቡር እዩ ኣብ ግዜ ኩናት። ኣግላይ ዝበሃል ግን ብእምባገነን ህዝቢ ትግራይ ኣሎ ኣምሓራ በሎ፣ ጎጃም ኣሎ በሎ፣ ኣጆኻ ኣሎ በሎ፣ ኣምሓራይ ኣሎ በሎ፣ ትግራይ ቁማል ኣሎ በሎ፣ ደድሕሪኡ እንዳኸድካ ኸዓ ካብ በዓል ባድመ ኣትሒዝካ ስጋብ ኦም ሓጀር ዓሊ ግድር ኩሉ ወያነ ዝኣተወ ዘበለ ኩሉ ኸዓ እዚ ንብረት ኤርትራ ተዘሚቱ። እምባገነን ናይ ዝምታ እዩ። እዚ ኩሉ ግዜ ደርፊ ናይ ትግራዋይ ኣለኻ በሎ ጅግና ዶ ነፋሪት ዶ ሓይሊ ኣየር ዶ ትግራዋይ ነይሩ ድዩ? ኣብዚ ውግእ ትግራዋይ ኣይነበረን። ዋላ ኣብዚ ወተሃደር ሕጂ ትግራዋይ ኣይነበረን። እዞም ኣጋኣዚ ዝበሃሉ ብድሕሪት እዚ ኩነታት ዓባይ ትግራይ ንምምስራት ተሓሰበ ንበይኖም ዘቐመጥዎም ትግራይ እዚ ሕጂ ኣብ ኣድያቦ ከባቢ ኣሎ፣ ኣብዚ ናይ ሑመራ ከባቢ ኣሎ ዝብልኹም እንተዘይኮይኖም ኣብ ውትድርና ናይ ኢትዮጵያ ትግራዋይ ኣይነበረን። ኣነ ብኣካል ኣጸቢቐ ስለ ዝፈልጥ እየ እቲ ታሪኽ። ትግራዋይ ኣብ ምንታይ ነይሩ? ኣብ ምስራቕ፣ ኣብ ምሕሳው፣ ኣብ ምዝማት፣ ኣብ ምግባት ጥራይ ነይሩ። ካልእ ዋላ ሓንቲ ታሪኽ የብሉን። ዋላ እቶም ዝሽቅጡ፣ ዋላ እቶም ሓደ ክልተ ገንዘብ ሒዝና ዝብሉ፣ ኩሉ ህዝቢ ኣምሓራን ኦሮሞን እናተቓተለ ምስ ህዝቢ ኤርትራ፣ ንሳቶም ኣብ ምስራቕን ኣብ ምሽቃጥን እዮም ነይሩ። ካልእ ስራሕ ኣይነበሮምን። ሕጂ እዚኦም ኩሉ ግዜ እዚ ዝጥቀሙ ዘሎ እምባገነን ተባሂሉ ሓይሊ ብኣምሓራ ኣሎ፣ ብጎጃም ኣሎ ብሎ ክልተ ኩናት እዮም ተጠቒሞም ኣብዚ ሕጂ። እቲ ኩናት ንፈሓሪ ይኣምን። ሓደ ንህዝቢ ኣምሓራን ኦሮሞን ምጥፋእ እዩ። ካልኣይ ንህዝቢ ኤርትራ እዩ። እዚ ኩናት ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ክልተ ጠቕሚ ነይርዎ ወያነ። ክልተ መገዲ። ትግራዋይ ኣብኡ ኣይነበረን። ኣምሓራ እንተሞተ ኣይግድሾን እዩ። ኣብይ ምስ ሰራዊቱ ጋሕ ተበለ ጋሕ በል እንታይ ግድሶ? ሓደ ኣምጺኻ ሻንቅላ ኦሮሞ ኣምጺኻ ጋሕ ተበለ ጋሕ በል። ተዓዊቶም ኣየገድሶም እዩ። 20,000 ኣብ ሓንቲ እግሪ መኸን ዝጠፍኡ እኮ ኣይናትናን እኮ ኢሉ መለስ። ኣበይ ፀሃየን ናይ መለስን እዝ ኸ እዩ ነይሩ እዚ። ኣምሓራይ ብወግዒ ሰኒድዎ ኣሎ። ሓላፊ ዝነበረ። መለስን ኣበይ ፀሃየን ዝሓንፀፅዎ እዮም። እዚ ኩሉ 20,000 ተኸፊሉ ኣይናትናን እዮም ኢሎም። ዋላ ጋዜጠኛታት ዓለም ርእየን እዚስ ናትኩም እዩ ብጨና ላለኹሞም ኢልዎ መለስ። ራእዩ ማዕረ ክንደይ ንዕቐትን ገለ ስልቲ ዝጥቀሙሉ ዝነበሩ ማለት እዩ። ሓደ ስልቲ ካብዚ ክልተ ምናት እዚ ጉድጓድ ዝፍሕርዎ ዝነበሩ በቲ ንኣምሓራ ምጥፋእ፣ ንኦሮሞ ምጥፋእ፣ ንህዝቢ ኤርትራ ከዓ ምዕናው። ትግራዋይ ከዓ እታ ትመጽእ ዘላ ሓዳስ ትግራይ፣ ዓባይ ትግራይ ንምምስራት ከዓ ብድሕሪት ኣሎ ድዩ ዘርባ ማለት እዩ። ኣቑሑት እንዳሰረቐ፣ ንብረት እንዳዘመተ፣ ሰበይቲ እንዳዓመፀ ዝኸይድ ማለት እዩ። እዚ ናይ ትግራይ ሓደ እቲ ጉድጓድ ንፈሓሪያ ዝበሃል ኣብዚ ከዓ ሓደ እቲ ኣብ ልዕሊ ህዝቢ ኤርትራ ዝገበሮ ዝምታ፣ ጥሪትና ተዘሚተን፣ ህዝብና ተባሳቢሱ፣ ዓድታት ተረሚሱ፣ 100 ዓመት ንድሕሪት ተመሊስና። ሓደ ካብቲ ጉድጓድ ንፈሓሪያ ዝብል ሕጂ ህዝቢ ትግራይ ከናበይ። ንኣብነት ሕጂ ኩናት ኣበይ ኣሎ መስለኩም? ብወረዳ ቃፍታ ማለት እዩ። በዓል በረኸት ዝበሃል ትፈልጥዎ ተኾንኩም፣ ብበረኸት ጀሚሩ ስጋብ ሑመራ ሕጂ ተቋጻጺርዎ ኣሎ እቲ ምክልኻል ናይ ኢትዮጵያ ማለት እዩ። እዚ ሕጽቦ እዩ ሕጂ፣ እዚ ናበይ እዩ እዚ ሕጽቦ እዚ ሕጂ? ካብ መጀመርኡ እዚ እንዳ ተኹሪር ዝበሃል ካብ ናትና እንድሕር ሪኢኹሞ ኣብቲ ላይን ትኽ ዝበለ ካብ ቶምሳ ትኽ ኢሉ ንማይ ኣንበሳ ንሻምብቆ እዩ ዝኸይድ። ካብ ቶምሳ እታ ላይን ትኽ ዝበለት እታ ሓንቲ መጀመሪኣ ካብ ቶምሳ፣ ካብ ማይ ኣንበሳ ናትና ትኽ ኢላ ቶምሳ እያ ትኸይድ። እታ ቶምሳ ትበሃል እንዳ ተኹሪር እያ። ቢንቶ ኣለዋ ንዓዲ ኣምሓራ መሳገሪ ምዕራብ ትግራይ ካብኡ እዩ ዝምለስ። ምናልባት ነቲ ካርታ ንኣፍልጦ ክኾነኩም ኢለ። እታ ትኽ ዝበለት ላይን ናትና ባድመ ናብ ናትና እቲያ ገዲፋቶ ዘላ ትኽ ኢላ ከይዳ ዘላ ቶምሳ ትበሃል እቲ ናይ መወዳእታ ናትና ጫፍ ዶብ ማለት ንሸራሮ ንጸጋም ገዲፉ ትኽ ኢሉ ንእንዳ ተኹሪር ዝበሃል ተከዘ እዩ ዝወርድ። ምስ ዓዲ ኣምሓራ ደራኽበና ኣብ ዓዲ ኣምሓራ ከዓ ጽንበር ማለት እዩ። ትግራይ እዚ ብሙሉእ ዋልቃይት ሰጊራቶ ዘላ ብሙሉእ እዚ ድገበተቶ ከምዚ ናይ ህዝቢ ኤርትራ ዓባይ ትግራይ ንምምስራት እዩ። ሕጽቦ ናይ ፖለቲካ ናይ ወያነ ካበይ ጀሚሩ እንድሕርኩም ሕጂ ብገና ብጎንደር ጀሚሩ ብበዓል በረኸት ዝበሃል ኣሎ፣ ብበዓል ራውያን ዝበሃል ኣሎ፣ ንሑመራ ኣትዮም። ሕጽቦ ሕጂ እቲ ኲናት ናበይ ገጹ ኸይድ ኣሎ፣ ብቐረባ እከታተሎ ስለ ዘለኹ እየ። ናበይ ኸይድ ኣሎ? ንዓዲ ጎሹ ገጹ ድይብ ኣሎ ሕጂ። ብጎንደር በቲ ኸኣ እንድሕር ሪኢኹሞ ኸኣ፣ ንዚ ኸኣ ንኹሉ እዚ ናይ ዋልቃይት ጸገዴ ኸኣ እናተቖጻጸርዎ ኸኣ ይኸይድ ኣሎ ሕጂ። ሕጂ ናበይ እዩ? ናበይ እዩ ተኣኪቡ ትግራይ ዝኸይድ ዘሎ? ናብታ ቢንቶ ክሰግር እዩ ማለት እዩ። ኣብታ ቢንቶ ስግር ምስ በለት መን ትበሃል ዓዲ ኣላ? ዓዲ ጸጸር ትበሃል ኣሎ። ብኻርታ እንድሕር ትፈልጥዎም፣ ዓዲ ጸጸር ትበሃል ኣሎ። ካብ ዓዲ ጸጸር ትኺሉ ንሸራሮ እዩ ዝኸይድ ዘሎ ሕጂ። ብሰሜን እዚ ዘሎ ኸኣ ብምሉእ ሰሜን እዚ ናይ ባድመ ከባቢ ብምሉእ እቲ ወተሃደራዊ ዘሎ ብምሉኦም እዞም ኣብ በዓል ዓዲ ማእለል ዝነበሩ፣ ኣብ ዓዲ ተኽላይ ዝነበረ፣ ዴዳ ላዕላይ፣ ዴዳ ታሕታይ ዝነበረ፣ እዚ ኸኣ ብምሉእ ናበይ ኣትዩ ኣሎ? ንሻምብቆ ኸኣ ከይዱ፣ እዚ ብምሉእ ኢዱ ሂቡ እቲ ሰራዊት። ንኣፍልጦ ክኾነኩም ከለኹ ማለት እዩ። ሕጂ ናበይ ዝኸይድ ዘሎ እቲ ትግራይ እንድሕርካ እንዳተሰብሰበ፣ እንዳተሰብሰበ ብሰሜንን ብምዕራብን ሕጂ ናበይ ይኸይድ ኣሎ? ይኸይድ ኣሎ። ብምብራቕ ከኣ በዚ ሕጂ ናብ መን እዮም ዝብሎ ኣትይዎ ዘሎ፣ ንሽሙ ሃቡኒ እዛ ንእሽተይ ዓዲ ንጅቡቲ ድኸይድ ጽርግያ ኣሎ። በዚ ናይ ዓፋር እሱ ከኣ ብኡ ከኣ ካልእ ውጥን በዓል መለስ ባዚ ደብረጽዮን ገሊጽዎ ኣሎ። ብኡ ከኣ እናጸበበ ድማ ድኸይድ ኣሎ። እዚ ሕጂ እንታይ እዩ እቲ ጉድጓድ? ንህዝቢ ኤርትራ ንምጥፋእ ዝኳዓትዎ ጉድጓድ፣ ንህዝቢ ኢትዮጵያ ነንሕድሕዲኦም ምብላዕ ዝኳዓትዎ ጉድጓድ፣ ኣብ መጨረሻ ከኣ ንዕኦም እንታይ ይኾን ኣሎ? እቲ ጉድጓድ ትግራይ እናጠሓለ ኸይድ ኣሎ። ኣብዚ ከባቢ ናይ ምዕራብ ዝብለኩም ዘለኹ ናይ እዚ ወልቃይት ጸገዴ ሰብ ዝጠፍእ ዘሎ ናይ ትግራወይቲ ኣደ፣ ኩሉ ግዜ ትግራወይቲ ኣደ እንታይ እዮም ክበሃል ሕጂ ኸ? ለይመጸ የለን። መን ከ ክነግር ሕጂ? እሶም ንገዛእ ርእሶም ደቆም፣ ደቂ ደቆም ኣብ ደገ ኣስፊሮም እዮም። ህዝቢ ትግራይ ስለምንታይ እዩ ኲናት ዝገብር እንድሕር ኢልኩም፣ ህዝቢ ትግራይ ዝተረግመ ህዝቢ ስለ ዝኾነ ጥራይ። ህዝቢ ትግራይ ንሃገረ ኢሉ ተዋጊኡ ኣይፈልጥን በምንም ተኣምር። ኢትዮጵያዊ ንኢትዮጵያ ኢሉ ተዋጊኡ ይፈልጥ እዩ ትግራዋይ፣ ንረብሕኡ ተዘይኮይኑ፣ ወይ ጠምዩ ክበልዕ ክሰቲ ተዘይኮይኑ ሓሶት እዩ። ምኽንያቱ ኢትዮጵያዊ እንድሕር ኮይኑ ንኢትዮጵያ ኢሉ ክቃለስ ዘለዎ። ክልል ትግራይ ግልምል ንትግራይ ኢልና ተዋጊእና፣ እዚ ሓሶት እዩ። ሓሶት። እዚ ህዝባዊ ግንባር ዝመሃዞ ዳሕራይ፣ ህዝባዊ ወያነ ሓርነት ትግራይ ተባሂሉ ደሓር ዝመስረቶ፣ ድሕሪ ዝምታ፣ ድሕሪ ስርቂ፣ ህዝባዊ ግንባር ኣብ ኢትዮጵያ ዝነበራ ተቃወምቲ ገለ ዝረኸበ ንበዓል ስብሓት ነጋ ከም ዝግበሩ፣ ከም ዝግበሩ ኢሉ ጎስጒሱ፣ ጎሳጒሱ ባዕሉ ዘቆሞ መንግስቲ ተዘይኮይኑ፣ ከምኡ ዝበሃለ ነገር ኣብ ትግራይ ኣይነበረን። ምኽንያቱ ትግራይ ተገዚኣ ኣይትፈልጥን እያ። መን ገዚእዋ? ተገዚእና መን ገዚእዎም? ተጨፍጭፍና መን ጭፍጭፍዎ? ሓንቲ መዓልቲ ኣብ ሓውዝየን ኣብ ዕዳጋ ሳን ኸማን ንሳሕል ክፍትነን ደለያ ኣፅዋር ሓደሽቲ መፅአን ካብ ራሻ በዞም ሃመማ ህዝቢ ትግራይ ክፍትኖም ኢሉ መንጌ ዓው ኢሉ ዝተዛረበሉ ማለት እዩ። ብኦም ክፍትን ኢሉ ሰሪሑ ኣብቲ ዕዳጋ ሰብ ቀቲሉ፣ ክላእ ዝዳን ሻዕብያ ቀትሎም ኢሉ። ሻዕብያ ከዓ ገና ከይተበገሰ ከሎ ኣንፍስ ኣንፍስ ኣቢሎሞ ማለት እዩ። ኣይኮነን ኣብ ሻድሻይ ወራር ማለት እዩ። ሕጂ እዚ ህዝቢ ትግራይ እንድሕር ተገዚኡ ኮይኑ፣ እቲ ህዝቢ ኤርትራ ሃብታም ዝነበረ ካበይ ደኣ ኣምፅዎ? ኣበይ እንድሕር ተገዚኡስ በየን ኣምፅዎ? ኤርትራዊ እኮ እዩ ሃገራዊ መንነት ዘሎ። ኣብ ዓዲ ኣምሓራ ዝነበረ ሃብታም እዩ። ኣብ ትግራይ ዝነበረ ሃብታም እዩ ህዝቢ ኤርትራ። 700፣ 800 ከብቲ እዚ ምዕራብ ኣድያቦ ዝብለኩም ዘለኹ። ኣበይ ተገዚኦም? ኣይነበረን ኣምሓራ ኣብዚ። ኣምሓራ ብመሰረቱ ሪኦሞ ኣይፈልጡን እዮም። ኣብኡ ዝነበሩ ተጋሩ ኸ ኣብ ሓደ ገዛ ኤርትራዊ 800 ለማኖ ሓድሩ። እዞም 800 ለማኖ ካብዚኦም እንተወሓዱ ኣርባዕተ፣ ሸውዓተ፣ ሸሞንተ ቆልዓ ወሊደን ይሓድራ ኣብኡ። ኣብኡ ኸ እዮም ዝጣነሱ ኣብቲ ገበላ። ክዳኖም ሓንቲ ጀዲድ እያ። እናለመኑ ሎማዓንቲ ዝሃብካዮም እታ ለቆታ መሊኦም ተመስገን ኢሉ ትግራዋይ ኣይገድፍን እዩ። እቲ ናቱ መንፈስ እንድሕር ዝኾነ ቀሪብካሉ የለን። ዝኾነ ወላ ጸባ ሃቦ ትግራዋይ ተመስገን ኣይብልን። ግማሽ ሳንዛን ጎጉፅ ጸባን ዳርጋ ምሳሕ ኢልዎ። ጎጉፅ ጸባ 7 ሊትሮ ኸውን እዩ። ወይ 5 ሊትሮ ንበሎ ደሓን ትጓጉ። ንዕኡ ሰትዩ ፍርቂ ሃንዛ ኸዓ ሓደ ጣይታ ምሉእ ማለት እዩ። ነዚ በሊዑስ ዳርጋ ምሳሕ ኢልዎ። ከምኡ እዮም ተጋሩ። ዋላ ኣብዚ ሕርሻ ናይ ኦምሓጀር ኣብ 98 ዝነበረ እንተሪኦሞ፣ 10 ተጋሩ እንድሕር ከይድካ 10 ኩንታል ክተጥሕን ኣለካ። ን10 መዓልቲ። ኣየጽንሖምን እዩ። በስመ ኣብ ዝበሃል ከኣ ኣበላልዓ የለን፣ መንፈስ ዝበሃል ትግራዋይ የለን። ንምብላዕ ከምዚ ጥሑና ናይ ኣንበጣ፣ እዞም ሕጂ ኣንበጣ ምስ ትግራዋይ ዝመሳሰል፣ ኣነ ጸሊአዮም ግን ኣይኮንኩን። ትግራዋይ ጭዋ ኣይኮነን፣ ንሕና ጭዋታት ኢና። ብምንታይ ኢና? በናባብራና ማለት። ክልተ ባኒ ዘድሪ ሓድር ህዝቢ ኤርትራ። ጽርይቲ እያ ክዳኑ። ትግራዋይ ከምኡ ይገብር። ዋላ 10 ኩንታል ሃለዎ ክልምን ይኸይድ፣ ንዐን ገዲፉ ኣይኣኽሎን እዩ። ስለዚ ኣብዚ ሕጂ ትጠቀምሉ ሕጽቦ ንብሎ ዘለና፣ እቲ ጎደጉድ ዝፈሓርዎ ንዓና ኣጥፊኦም፣ ንዓና እዚ ሰንዓ ፎሩም ዝበሃል ብየመን፣ ብሱዳን፣ ብጅቡቲ፣ ብሶማል ኣጻቢቦም ሰንዓ ፎሩም ንዓና ከጥፉና ዝሓሰቡ፣ እታ ጉድጓድ ንፍሓር እያ ትብል መጽያትኩም ዶ? መጽያ ዶ ይመጸቶን ንህዝቢ ትግራይ ሕጂ ራእዩ። ብጅቡቲ ኦሮማይ ይኽበብ ኣሎ። ብጅቡቲ ምስ መንግስቲ ኢትዮጵያ ርክብ ስለ ዘሎ ሒዙ ክመልስ እዩ። ብሱዳን ኦሮማይ ምስ መንግስቲ ኤርትራ ኸዓ ከምዚ ዘሎ ኸዓ ወላ ወታደር ምጹ፣ እቶም ወታደራት ናይ ኢትዮጵያ መሳኺን እዮም፣ ጸገም ዝበሃል ነገር የብሎምን። ንዓ መርኾኻ ንዓ ገለ ትብሎ የለን። ኣብ ደስ ዝበሎ ሰዓት ኸይድ ዓዲ። እዚ ቅዲ ዘሎ ማለት እዩ። ሕጂ እዚ ጉድጓድ ንፍሓርያ ዝበሃል ንዓና ኣጻቢቦም ኣጻቢቦም ዕድመ ስልጣኖም ከናውሑ ክጉብጡ ክሰርቁ ጸንሑ ግን ኩላታ ዝተመነይዋ ዝኸዓትዋ ጉድጓድ ማሕበር ለማኖ ትግራይ ኣትዋ ኣሎ። ምስ መን? ምስ ደቆም፣ ምስ ኣቦኦም፣ ምስ ኣዲኦም፣ ምስ ኣባሓጎኦም። ምኽንያቱ ንዓኻ ክኸውን ዘይከውን ውላድ እንተወሊድካ ለኪምካ እዩ ድኸይድ። ለካሚ ውላድ ለካሚ እዩ ንህዝቢ ትግራይ፣ ስርዓት ናይ ትግራይ ጥራይ። ህዝቢ ኣምሓራ ኣይኮነ፣ ህዝቢ ኦሮሞ ኣይኮነ። ስለዚ እንተሪእኹሞም ብኸመይ እንተልኩምኒ እዞም ኣክቲቪስት ረኣይዎም። ተዓዊትና ኢና ኢሎም ክሹፍ ኣላ ነግሪም ትብለና። ኣብታ ክሹፍ እንታይ ኣብዚ ክሹፍ ኣሎ፣ ኣብዚ ኸዓ ክዳን ተዓፂፉ፣ ኣብዚ ሜድያ ኮን ኣብ ካናዳ ኣብ ኣሜሪካ ኮይኖም ከ ኣዮኻ ህዝብና ይዕወት ኣሎ። ቆልዑ ሓመድ ኣዳም ከይለወሱ ተገዲፎሞም ይኸዱ ኣለዉ። ኣብዚ ኮይኖም ግን ክሹፍ ይገብሩ። ዝኾነት ጓል ክሹፍ ትገብር። እንታይ እያ እታ ክሹፍ ትርጉማ? ኣነ ይፈልጣን እየ እዚኣ። ኣብዚኣ ክሹፍስ እንታይ እያ ትርጉማ? ዝኾነ ትግራዋይ እንተሪኢኻ ኣብዚ እዩ ትገብር ዘሎ ሕጂ። ኣብዚኣ ክሹፍ ይገብር፣ ኣዮኻ ናይና ዓወትና። ዓወት ዝበሃል ትግራዋይ ብሕጂ ከምፅእ እንድሕር ኮይኑ ጨፍጪፍካ ነቲ 8 ሚልዮን ጨፍጪፍካ ጨፍጪፍካ ሓደ ሰብ ክትሰርሖ ኣለካ ዓወት ከምፅእ ተኮይኑ። ህዝቢ ትግራይ ናይ መወዳእታ ዝኸዓተ ጎደጉድ በዓሉ ዝቕበረሉ ዘሎ ሰዓት ይግብኦ ስለ ዝኾነ ግን ጉድጓድ ንፍሓሪኣ ዝብሎ ማሕበር ለማኖ ትግራይ ከዓ ይኣትዎ ኣሎ ማለት እዩ። ካልእ ኣብ ከባቢኻ ብዘይካኻ ሓያል ክህሉ ዘይምድላይ። ንኣብነት ኣብ ሶማል ዝገበርዎ፣ ንሶማል ከይዶም እንታይ ከም ዝገበሩ ትፈልጡ ኢኹም። ኣብ ኤርትራ ዝገበርዎ፣ ኣብ ሱዳን ከይዶም ዝገበርዎ። ብዘይክኦም ኣብዚ ከባቢ ሓያል ዝበሃል የለን። ምኽንያቱ ናይ ውድብ ሓድነት ኣፍሪቃ ንሕና ኢና መራሕቲ ተባሂሉ እምባገነን ሓይሊ ዘይካ ኢትዮጵያዊ ሓይሊ የለን። ሰራዊት ከኣ ኣለና፣ ዓቃብ ሰላም ክንህበኩም ኢና። ኣምሓራይ ከኣ መሊኡ እዩ፣ ኣድጊ ከኣ መሊኡ፣ ዕልሉ ከኣ መሊኡ እንዳበሉ ከኣ ብቋንቋኦም እዮም ከኣ ዝዛረቡ። እዚኦም ክንህብ ኢና እንዳበሉ ኣብ ከባቢኻ ከኣ ብዘይካኻ ሓያል ደየሎ ምዃን እምባገነን ሓያል ኮንካ ምንባር ዝነበረ እምባገነን ሓይሊ ተረኽምሹ ኣብቲ ጉድጓድ ናቶም ኣትዮም እምባገነን ሓያል ደየለ ኣብዚ ዓለም ትፍጠር ከኣ ኩሎም ሶማል ልዕሊኦም ኮይና፣ ሱዳን ልዕሊኦም ኮይና፣ ምሳናስ ከኣ እሞ ዘረባ የብሉን ደሓን። ምሳናስ ክነዛረቦም ከኣ የለን። ንሕና ናይ ኩሉ ቀርኒ ኣፍሪቃ ባዕልና ባዕልና ስለ ዘለና። እዚ ኣብቲ ከባቢ ግን ህዝቢ ትግራይ እምባገነን ሓያል ኮንካ ምፍጣር ዝተሓስበ ወይ ዝተኳዕተ ጉድጓድ፣ ኩሉ ጉድጓድ ንፈሓሪያ ዝብልኩም፣ ኩሉ ህዝቢ ትግራይ ከኣ ጉድጓድ እዩ ዝኣቱ ዘሎ። ኩሉ። ሕጂ ምናልባት ኣብዚ ማስ ሜድያ ሓደ ሓደ ዝዛረቡ እንድሕር ሪኢኹሞም፣ ንሕና ውስሩ ከምዚ ኢና፣ ናይ ሰሜን እዝ ምሳና ኣሎ፣ ህዝቢ ትግራይ ሓግዝ፣ ኣእምሩ ዝሰሓተ ሰብ እዩ። ናይ ሰሜን እዝ ኣምሓራይ ብጥይት እንዳቐተልካዮስ ምሳኻ ክኸውን ኢልካ ትሓስብ ትግራዋይ፣ ብፍላይ እዞም ኣብዚ ዘለኹም ኣክቲቪስቲ ብህዝብኹም ትጣልዑ። እቶም ጨቋዊትኩም ዝሞቱ ጨቋዊት ናትኩም እዮም። ደማሙ ድመታ ናትኩም እዮም። ህዝቢ ትግራይ ከም ድሙ ገይሩ ዝፃወተሉ መሪሕነት ትግራይ እዞም ኣብዚ ዘለኹም ኣክቲቪስቲ ኸ ኢኹም። ገሊኹም ውሽማታቶም፣ ገሊኹም ከኣ ስቕ ኢልኩም ናቶም ገንዘብ ትበልዑ ማለት እዩ። ህዝቢ ትግራይ ይሃልቕ ኣሎ። ሓመድ ኣዳም ከማን ኣይለብስን እዩ። ገገዲፍኩሞ እንዳተቐተለ ከዱ። ደቂ ክንደይ እዮም? ደቂ ክንደይ እዮም ንመታ ደሎ? ኣብዚ ኮንኩም ከኣ ኣብ ማስ ሜድያ ኮንካ ህዝቢ ናይ ኤርትራ ኣብ ጎንና ክትስለፍ ኣለካ። ኣብ ጎኒ መን ክስለፍ ኣነ? እስከ ደሓን ወረ ትግራዋይ ናይ ስም ኤርትራ ኣነ ወኪል ናይ ህዝቢ ኤርትራ እየ ኣብዚ ማስ ሜድያ። ኣነስ ምስ መን እየ ክስለፍ? ምስ ቀታልየ? ምስ ሓራድየ? ምስ ዘማትየ? ምስ ሰይጣን? ምስ ተመን? ምስ ኣራዊት ከመይ ገይረ ኣነ ኣብ ጎኒ እዚኦም ክስለፍ? ንጥፍኣትኩም እወ፣ ኣብ ዝኾን ዋላ ምስ ሰይጣን ይስለፍ ኣነ። ንጥፍኣት ትግራዋይ የብል ሕጂ ኣነ ቀጠርጠር ዝበሃል የለን ምሳይ። ትኽ ዝበለ እዩ ናተይ ፖለቲካ። ሕሶት የብሉ፣ ገምጠርጠር የብሉ። ትኽ ኣንጻር ትግራይ ዋላ ምስ ሰይጣን ዓርኸ ኣነ። ኣነ ኣብ ዓለም ዝምነዮ ነገር እንተሎ ኣንጻር ህዝቢ ዓለም ዝተፈጥረ ትግራዋይ ምጽናት ጥራይ። ክጠፍእ ኣለዎ ካብዚ ዓለም። እዚ ትግራዋይ ዝበሃል ኢሊት ከይጠፍአ ኢትዮጵያ፣ ኤርትራ፣ ሶማል፣ ብሓፈሻ ቀርኒ ኣፍሪቃ ሰላም ኣይረክብን። ድሕሪ እዚኦም ምብታኖም፣ ድሕሪ እዚኦም ምጥፍኦም ዘሎ ሰላም ኣሊኹም ረኣይኹም። እዚኦም ምስ ተበተኑ ሰዓት ኣነ ጠጠው ከብሎ እየ እዚ ማይክ። ኣብዚ የለኹን ኣይትረኽቡንን ኢኹም። ብሓቂ የለን። ሓንቲ እያ ኩንትራተይ። ስጋብ ገምሃለ ዝድብየ ገምሃለ ምስ ደየብኩ ድሕሪኡ የለን። ኣነ ናንስኹም ኣይንራኸብና፣ ስራሕና ኢና ክንገብር። እቲ ናተይ ሕልሚ ንሱ እዩ። እቲ ቅዲ ናተይ ወያነ ስጋዕ ድብተኑ ግን ፈጻሚ እምበር ጀማሪ ጥራሕ ኣይኮንኩን ከ ክፍጽም ስለ ዘለኒ። ሕጂ እዚ ኩሉ እዚ ንምንታይ እየ ከምዚ ድብል ዘለኹ? ክተት ኣብ መንጎና። ናይ ሰሜን እዚ ምሳና ኣሎ። ሓደ ኣእምሮ ዘለዎ ሰብ ራእዩ። ናይ ሰሜን እዚ ዝነበረ ኣብ ናይ ኣድያቦ ናብ ኤርትራ ኮይዱ። መን ዳይ እሞ ምስኦም ዘሎ? እቲ ናይ ኣድያቦ እንድሕር ናብ ኤርትራ ኮይዱስ መን እዩ ምስኦም ዘሎ? ህዝቢ ኤርትራ ፈታዊና እዩ። ሓይልታት ጸላእትና ኸኣ ድማ ምሹ። መን እዮም ጸላእቲ? ሓይልታት ጸላእትና ሓይልታት ናይ ኤርትራ ማለት እዩ። ፈተውትና እዮም ክትብል ጸኒሕካ በቲ ሓደ ነው። ሕጂ ኣእምሮ ዝተጨነቐ ሰብ ዘይዛረቦ የብሉ። በቲ ፈተውትና እዮም ብሉኻ፣ በቲ ኸዓ ሓይልታት ጸላእትና ብሉ። ምስ ጸላእትና ተሰሊፎም፣ ዝጸላኢ መን እዩ? ህዝቢ ኤርትራ። ምኽንያቱ እዚ እንድሕር ክትገብር ኮንካ ኣእምሮ ዝሰሓተ እዩ። ሕጂ እቲ ዝዛረቦ ዘለዉ ግን ብሓፂሩ እቲ ሓፈሻዊ ጀነራል ኩላህና እኳ ኣብዚ ማስ ሜድያ ንሪኦ ኣለና። ግን ኩሉ እቲ ኣብ ኢትዮጵያ ኣብ ትግራይ ዘሎ ህዝቢ ትግራይ ይሃልቕ ኣሎ። ብፍላይ ብምዕራብ ዘሎ ይፀንት ኣሎ። ሕጂ ዲቕ ዝበለ ውግእ ኣሎ። ካብ ሑመራ ንዓዲ ገሹ ዘሎ ዲቕ ዝበለ ኲናት ህዝቢ ትግራይ ይሓልቕ ኣሎ። እዚ እዞም ኩሎም ቆልዑ ጠፍኡ ኣለዉ። ጠፍኡ ኣለዉ። ዲቕ ዝበለ ኲናት ኣሎ ብዘይ ዕረፍቲ። ዋላ ባዕሉ ዝዛረበ ኣሎ፣ ዋላ ኣነ ኸ ብናተይ ዘጽናዕክዎ ሓበሬታታት ዝመጸኒ ማለት እዩ። ስጋዕ ሕጂ ኲናት ኣሎ። ንብምሉኡ ናይ ሑመራ ዝነበረ ሕርሻ፣ ናቶም ዝነበረ ናይ ትግራይ ብምሉእ ኣብ ቁጽጽር እትይዎ እዩ። እቲ ናይ ኣብይ ኣሕመድ ሰራዊት ሑመራ ብምሉእ ኣብ ትሕቲ ቁጽጽር ኣትዩ። ካልእ ይግስግስ ኣሎ፣ ግን ሕጂ ይኸይድ ኣሎ ናብ ዓዲ ጎሹ። እቲኦም ከኣ ብጎንደር ኮን ከኣ ብዓዲ ኣምሓራ ከኣ በቲ ከኣ ናብታ ዓዲ ጎሹ ዝራኸብሉ ናብታ ቢንቶ ዝሰግሩ ዘለዉ። ሕጂ እዚ ናይ ሰሜን እዚ ምሳና ኣሎ፣ ናይ ሰሜን እዚ ንኤርትራ ከይዱ ክብል ኣሎ ባዕሉ። ኣየናይ ዳ እቲ ናይ ሰሜን እዚ ድሎ? እታ ደዓበየት እዚ ትበሃል ሰሜን እዚ ኣብ ዓዲ ወኸራ እዩ ደላ። እታ ደዓበየት እዚ ደላ እሳ ኸኣ ንባድመ ዝሓዘት ከባቢ እያ። ኩለን እዚኣ ኸኣ ናብ ኤርትራ ኣትዮም። እዚ ንጽምክሕቲ ንጽል ይኮንኩን ኣትዮም፣ ንሱ ኸኣ ባዕሉ ይዛረብ ኣሎ። ምስ ታንኮም፣ ምስ ገሊኦም፣ ምስ ኣጽዋሮም ኩሎም ኣብ ኤርትራ ኣለዉ። እንታይ ይገብሩ? ወሓቆም። ስለዚ ሕጂ ኣብዚ ዘለዉ ኣክቲቪስት እንተሪኢኹሞም ኣየኹም ናይና ናይ ጸሎት ከኣ ጀሚሮም ኣሎ። ሕጂ ጸሎት ክገርመኩም ትግራይ ናይ እግዚኣብሔር ሰብ ንኹን፣ ኣብ እግዚኣብሔር ሕሊምኒ ኣሎ። እዚ ሰለስቲኦም መራሕቲ እንተጠፊኦም ሕጂ በቃ ድመጽእ ሰላም ደርእየኒ የለን። እዚ ምስለይ ኣብ ላዕሊ ባንዴራ ናይ ወያነ ባንዴራ ሸይጣን ኣብ ቅናት ኣዴ ማርያም ክትኣቱስ በየናይ መንጽር? ትግራዋይ ጸሎተኛ ክትከውንስ በየናይ መንጽር? ዓፋር ምሳና እዮም። ኣስላማይ ካብ ጉድጓድ ፍሒርካ እንዳውጻኻስ ኣስላማይ ምስ ወያነ ክኸውን ኢልኩም ትሓስቡ? ዋላ ናይ ኣባሓጎ ዓሌት ዘለዎ ኣስላማይ ምስ ትግራዋይ ዝምድና የብሉ። ካብ ጉድጓድ ቅዱስ ቦታ ኢሎም ካብ ዓድዋ ካብ ኣኽሱም ስፍሒሮም ዘውፅኦም እኮ ምስ ሳንዱቖም። ዓፋር ብምሉኦም ሙስሊም እዮም። ከመይ ገይሮም እዮም እዚኦም ምስ ትግራይ ክዓጥቁ ኢልኩም ትሓስቡ? ኣእምሮ የብሎምን እንድዮም ሰብ። ትግራዋይን ኣስላማይን ድሙን ኣንጭዋን በየን ጌርካ ዘይከውን። ስለዚ ከምዚ ኮይኖም ዝብሉ ዘለዉ እቲ ጎደጉድ ናይ መጨረሻ ተፋሒሩ ተፋሒሩ ነንሕድሕዲኡ ከምዚ ናይ የመን ዝነበረ ሰንዓ ንዓና ብሰንዓ ፈሩም ከጥፉና ዝሓሰቡ ብሰንዓ ፈሩም በየን ጠፍኡ ኣለዉ እንተልኩም ብሱዳን ዝሓልፍ ትግራዋይ ኣሎ፣ ብጅቡቲ ዝሓልፍ ትግራዋይ፣ ብዓፋር ዝሓልፍ ትግራዋይ፣ ብኤርትራ ዝሓልፍ ትግራዋይ ኣሎ። እዚ ብደቡብ ኢትዮጵያ ካብ ዓለም ማለት ኢትዮጵያ እዚ ናቶም ጎደጉድ ዝነበረ ንህዝቢ ኤርትራ ዝተዃዕተ ትግራዋይ ከዓ ቁልቁል ኣፉ ደቕድፍፍ። እዚኣ እታ ናይ ትግራይ እታ ጌም ትበሃል። እዚ ወይ ከዓ እቲ ጌም ኢዝ ኦቨር ዝበሃል ፀወታ እዚ ማለት እዩ። ካልእ ብልፅግና ናይ ጎረቤትካ ዘይምምናይ፣ ዕንወት፣ ኩናት፣ ወረ ኩናት፣ ስርቂ፣ ዝምታ። ንሕና እንዳማዕበሉ ኣእዳውና ጣሚርና ኣይንርእን ኢና። ንሕና ንሶም እንዳበልፀጉ ኣእዳውና ጣሚርና ኣይንርእን ኢና። ንሕና ንሶም እንዳሃብተሙ ትም ኢልና ኣይንርእን ኢና። እዚ ኩሉ ዝሃነፅዎ ሰሪቖም፣ እዚ ኩሉ ዝሰረቕዎ ገንዘቦም ኩሉ ሒዞሞ ኣብ ጉድጓድ ኣትውሉ። ሕጂ የይቲንገይ ዓሌት ስብሓት ነጋ ደቂሳ ክትበልዕ ገለመለ፣ ኣብ ትግራይ ድእጎድ ሓዊ ኣለኹም ክትሪኢኹም ገለመለ። ኣነ ንምንታይ ስኢለኹም ድብለኩም? ናይ ጥንቁልና ገለ ዝመስለኩም ሰባት ኣለዉ። ኣነ ጠንቋሊ ኣይኮንኩን። ኣብ ትግራይ ዝእጎድ ሓዊ ኣየርእየና። መን እዩ ደኣጉዶ? ተገረማት። እዛ ሕጂ ተኣጒዳ ዘላ ሓዊ እያ፣ እታ ቅድሚ 2 ዓመት ዝዛረበኩም ነበርኩ። እዚ ሓዊ እዚ ድእጎድ ብቐሊል ዝሕል ዶ ክመስለኩም? ኣይኮነን። ገና እቲ ህዝቢ ትግራይ ኣምሓራይ ኣድጊ እንዳበለ ንብረቱ ዝዘመቶ ከዓ ገና ክለዓል እዩ። ሕጂ ዒሉ እንዳበለ ዝቕጥቅጦ ዝነበረ ህዝቢ ኤርትራ ዝዘመቶ ኣሎ። ናንዳ መን እዩ ክኸይድ ትግራይ? ስለዚ እቲ ስልጣን ናይ ትግራይ ብቐንዱ ምዕባለ ዝበሃል ናይ ጎረቤት እዩ። ከመይ ገይራ ትግራወይቲ ክትምዕብል ሕጂ? ዝዘራእኻ ኢኻ ትዓጽድ። ድኹዓትካ ጉድጓድ ካብ ባዕልኻ ኢኻ ክትድቅሶ፣ ጽቡቕ ጌርካ ሳንዱቕ ጌርካ ክትድቅሶ ዘለካ። ኣብ ኤርትራ ዘሎ ምዕባለስ ኣይንታይን እዩ። እንዳ መን እያ ክትምዕብል እሞ ትግራወይቲ? ኣብ ዓዲ ኣምሓራ ዘሎ ምዕባለ ኣይንታይን እዩ ትብለካ። ኣብ የመን ዘሎ ምዕባለ ኣየድልየንን እዩ፣ ክሪኦ ኣይደልን እዩ። ሓደ እቲ ጉድጓድ ናይ ጽልእን ቅርሕንትን ናይ ዕንወትን ኣብ ልዕ ከባቢኻ ምዕቡል ሃገር ዘይምርኣይ ወይ ዝሰልጠነ ሕብረተሰብ ዘይምርኣይ ምስቲ ሕብረተሰብካ ክመዛዘን ስለ ዘይክእል ተታሒዝና ኣብ ገደል ምሳና ጽደፉ ትብል እዮም። ንሳቶም ነቲ ድኹዓትዎ ጉድጓድ ሕጂ እውን ኣብኡ ይኣትዉ ኣለዉ ማለት እዩ። ኣብ ጉድጓድ ዝኣትዎ ዘለዉ ምዕባለ ዝበሃል ኣይንርእን ኢና ትብል። ትግራወይቲ ኣደ ዝወለደቶ ፍጡር ኢኹም። ዋላ ኣቦኦም ሓወቦኦም ገንዘብ እንተሒዙ ንዕኡ ናበይ ይኸዱ? ትግራዋይ እንተለኻ ሕጂ ኣብ ልብኹም ኩልኹም ትፈልጡ ኢኹም። ሓደ ትግራዋይ እንድሕር ማዕቢሉ ንዕኡ እንዳ ሼኽ፣ እንዳ ጠንቋላይ፣ እንዳ ደፍተራ ከድሉ ንዑ ከጥፍእዎ። ዋ ሓደ ሓደ ኣብ ኤርትራውያን ከማን ንረአዩ። ኣብዚ ጠንቆላይ ዶ ሽኽ ዶ ደፍተራ ዶ ንክስቶ ከጥፍኦ፣ ንክስቶ ከሕምሞ፣ ንክስቶ ካብ ስራሕ ጠጠው ከብሎ፣ ንስቶ ማዕቢሉ እሞ ቁልቁል ኣፉ ክደፍኦ። እዚ ናይ ትግራይ ባህሪ እዩ። ምዕባለ ዝበሃል ኣይፈቱን። ዋላ ንሓዊ እየ ዝብለኩም። ሙሉእ ለይቲ ኣብ ገለ ስርቅን ኣብ ገለ ጥንቁልናን ኣብ ገለ ዘየድሊ ምዕባለ ኣብኡ ተዋፊሮም ዝሓድሩ ተጋሩ። ኣኽሱም ቡዳታት እዮም። ጓል ኣይዋሰቡን እዮም፣ ምስ ሽረ ኹን ምስ ዓድዋ። ዎ፣ ኣኽሱም ቅዱስ ቦታ ካብሉኻ። ሰብ ዝበልዑ፣ ሰብ ዝሓርዱ፣ ዝብኢ ዝኾኑ፣ እንጉይ ዝብሉ፣ ሰለስተ ክርኩር ዝወለደት ጓል ኣኽሱም እያ። ኣኽሱም ቅዱስ ቦታ ይብሉኻ ሽዑ። ዎ፣ እዝጌብ። ቅድስና ኣስላማይ መሬት ተቐቢሩ፣ ንዕኡ ጉሒፍካ ኣውፂኻ ቅድስና፣ ሰብ ውደራያ ሰለስተ ስላሴ። ሕጂ ንዓና ተገምጢሎም እንታይ ይብሉና? ኣብ መንጎና ብምስልምና ናይ ሸሪዓ ከተኣታትዉ ደልዩ። ኣኽላባት ዝሰዱልና ዘለዉ ኣብዚ ዝተፋሓፍሑ ዘለኹም ሪኢኹም ናይ ወያነ እዮም ንሶም። በዚ ናይ ቱርኩ ድመፁ ላሁ ኣክበር ዝብሉ ኣብዚ ሪኢኹሞ? ወይ ከምዛ ትግራወይቲ ሪኢኹማ ኣብ ውሽጥና ተሓቢኣ ዝፀንሐት ትግራወይቲ ላሁ ኣክበር ተላዓል። ሕጂ እዚኦም እንታይ እዮም? ኩሉ ግዜ ሕጂ ኣብዚ እንታይ እዩ? ኣብ ኤርትራ ካሎ። ኣብ ኤርትራ ዘሎ ሃይማኖት ኣብ ዓለም ሙሉእ ደሊኻ ኣይትረኽቦን። ንሕና ንዓለም ብ150 ንቕድማ ብምዕባለ። ምዕባለ ፓላሶ ግን ኣይኮነን። ምዕባለ ሓያል ስነ ኣእምሮኣዊ ኣቋውማ ሕብረተሰብ። ናይ ነፍሲ ወከፍ ኤርትራ ኣቋውሞ፣ ሓያል ስነ ኣእምሮኣዊ ኣቋውማ ኣብ ነፍሲ ወከፍ ገና ዝተጠንሰ ከሎ። ገና ከይተወልደ እየ ዝብለኩም፣ ኣስላማይ ይኹን ክስታናይ። እታ ኣብ ኣግነት ደላ ወይ እቲ ብኣግነት ደሎ እንተሪኢኹሞ ምዕቡል ሓያል ስነ ኣእምሮኣዊ ኣቋውማ እዩ። ሓንቲ ኣብነት ዘይነብ ጓል ያሲን ካብ ኣግነት ወፂያ ሰውራ ትመርሕ ነይራ። ካብ ኣግነት ወፂያ ነዚ ኩሉ ሕብረተሰብ ክተሰልጥን ለይትን ቀትርን ትጎይ ነይራ። ደቂ ሃገራዊ ረብሓ ዳ ቀድሙ ትብል ካብ ሓንቲ ኣደ ትፅበዮ ዲኻ ካብ ኣግነት ዝወፀት? ተምሃሩ ትብል ካብ ኣግነት ዝወፀት ትፅበዮ ዲኻ? ኣብ ኤርትራ ከምኡ እዩ። ሓያል ስነ ኣእምሮኣዊ ኣቋውማ ዘለዎ ሕብረተሰብ ኣብ ሓንቲ ኣግነት ትፀንሖ ኢኻ። ኣብ ሓንቲ ኣግነት ትረኽቦ ኢኻ። ሕጂ ኣግነት መደቀሲ ይመስለካ። ኣብ ኣእምሮኡ ግን ሓያል ስነ ኣእምሮኣዊ ኣቋውማ ምዕቡል ሕብረተሰብ ኢኻ ትረክብ። ሃይማኖት ንዓና ፍቕሪ እዩ። ኣነ ኣሞይ ኣላትኒ እስላመይቲ። ሓትነይ ኣላት። ናይ ብሓቂ እየ ዝብለኩም። ሓትነ ትኽትንፋስ ኣላትኒ ሓብቲ ኣደይ። እስላመይቲ እያ ግን። እዋ፣ እንድሕር ዘይደወልና ወይ ገለ ናይ ሻሂ ተዘይሰደድና ከማን ነደይ መፅያ ትዛረብ። ናይ ብሓቂ እየ ዝዛረበኩም ዘለኹ። ዋይ ኣይሰደዱለይ ንዓይ ከ። ስደዱለይ በልዮም ትብላ። ሓትነይ እያ። እሞ እሳ እስላመይቲ እያ፣ ኣነ ክስታን እየ፣ ከምኡ ዝበሃል የለን ኣባና። ኣብ ትግራይ ከ ትግራዋይ ዝሓዞ ብኬሪ ነዚኣ ትግራዋይ ዝሓዞ ኣይተልዕላን እያ ትግራዋይ፣ ኣይትቐርባን እያ። ቀሺ ጠንቋሊ ክተምፃላ ኣሎ። ስለዚ ኣብ ዓፋር ዘሎ ሰራዊት ይሕግዘና ኣሎ ንዓና። ኣብ ሰሜን እዚ ዘሎ ኣምሓራይ ሰራዊት ንዓና ክሕግዘና። ኣምሓራይ ኣዲኡ እንዳቐተልካ፣ ጀኖሳይድ እንዳፈፀምካ፣ ንኦሮሞ እንዳጥፋእኻስ ኣምሓራይ ንኦሮሞን ንትግራዋይ ክሕግዞ? ምሒር ሕጊ ናይቲ ሃገር ኮይንዎም፣ ምሒር ወታደራት ኮይኖም ዝገብርዎ ጠፊእዎም እንተዘይኮይኑ ንትግራዋይ ዝሕግዝ ፍጡር የለን። እሞ ኸዓ ሕጂ ኣብ መደቀሲኦም ከሎ ብጥይት ዝቐትልሲ ናይ ሰሜን እዚ ይሕግዘና ኣሎ። ሰሜን እዚ ይሕግዘኩም፣ ሰሜን እዚ ዝቐትለኩም እምበር ስለ ዝቐተልኩሞ ካልእ መልሲ የለን። ኣብ ጎኒ ትግራይ ዘሎ ዋላ ሓደ ፍጡር የለን። በጀካ ኣብይ ኣሕመድ። ኣብ ጎኒ ትግራይ ኣብይ ኣሕመድ ጥራሕ እዩ። ተዓጊሱኩም፣ ተጸሚሙኩም። ህዝቢ ኢትዮጵያ ትሰምዑ ኣለኹም፣ ኣብ ኣዲስ ኣበባ ዘሎ፣ ኣብ በዓል ካልእ ዘሎ እንድሕር ሰሚዕኹም፣ ደንጉዩ። ጠጠው እኮ ይብል ናህሪ ክቕጽል ኣሎ ሕጂ። ደንጉኻዮም ነዞም ስርዓታት እዚኦም። እዚ ድብል ዘሎ ኣብይ ኣሕመድ ጥራይ ተዘይኮይኑ ካልእ ደጋፊ ይብልኩም። እቲ ቅዲ ናቶም፣ እዚ ንሕና ኣዳሊና ኢና፣ ሓደ እቲ ናይ ፖለቲካ ራእዮ ዝገብር ነዲኡ ይነግር። ንሕና ብሰራዊት ሃብታማት ኢና፣ ንሕና ብምልሻ ዓጢቕና ኢና፣ ንሕና ከምዚ ኢና። ህፃውንቲ ቆልዓ፣ ኣዴታት፣ ደቂ 70፣ ደቂ 80 ኣኽቲትካስ ይኣይ ንእምባገነን ሓይሊ ኣምሓራ ኣለዎ ኣሎ፣ ጎጃም ኣለዎ ኣሎ ኢልካስ ጋዕ ኣፍንጮ ዘዕጠቕካዮ ሰራዊት። እወ። ሰራዊት ክዳን ናይ ወታደር ናይ ኤርትራ ከዲንካ፣ ኤርትራ ወሪራትኩም። ብሓሶት ዝፍጠር ሃገር የለን። ብሓሶት ከዓ ድቕንስ ስልጣን የለን። ብሓሶት ትምስረት ዓዲ የለን። ዝኾነ ይኹን። ኣብ ትግራይ ከዓ ኩሉ ሓሶት እዩ። ሕጂ ሓሰውቲ ትብሎም እዮም። ሓሶት እዮም ሰብ ንባዕሎም። ንባዕሎም ትግራዋይ ማለት ሓሶት ማለት እዩ። ኣብ ትግራይ ሓቂ ትጽበን ኢኻ። ካብ ቀሺ ሓቂ ትጽበ፣ ካብ ጳጳስ ሓቂ ትጽበ። ኣነ ናይ ሓቂ እየ ዝብለኩም። ሕጂ እዚ ትግራዋይ ብኣፉ ጸላዕላዕ ክብሎ፣ ብልቡ ግን ሓቂ ሄነግ እዩ ድብለኒ። ካብ ዝኾነ ትግራዋይ ሓቂ ኣይትጸበ። ህዝቢ ሰራዊት ናይ ኤርትራስ ናባና ይመጽእ ኣሎ። ግርም ይበልኩም፣ እንተ ሓሶት ራእዩ። እዚ በዚ ዘሎ፣ እዚ ናይ ሰሜን ሲ ኩሉ ናብ ኤርትራ ኮይኑ፣ በየን ዳ ይድኸይ? እንታይ ኮይኑ ዳ ክመጽእ ሰራዊት ናይ ኤርትራ? ኣመራርሓ ንእሰያስ ባህ ስለ ዘይበሎ። ብሓሶት ሜድያ ከማን ኣይቀውምን እዩ። ምሽ ግደፍዎ ሃገር። ስለዚ ትግራዋይ ብሓጺሩ ቃል ብቃሉ ሓሶት ማለት እዩ። ሓሰውቲ ኣይትበልዎም፣ ሓሶት እዮም እሶም ንባዕሎም። ሕጂ እዚ ኩሉ ግዜ ንዓና ዝፈሓርዎ ንኸይንምዕብል ለይትን ቀትርን ከኣ እታ ትግራይ ትበሃል ሕጂ ምዕባለ ናይ ትግራይ ክትርእይዋ ኢኹም እንታይ ትመስል። ቁልቁል ኣፋ ተደፍአት ትግራይ። ድሕሪ game is over ኣብ ትግራይ ምዕባለ የለን። ንሕና እንተመጺኻስ ብጥይት ጻዕዳ ኢና ንቆልወካ ትብል። መን እያ እዚኣ? ጓል ዓድዋ ሸርሚጣ ሸርሚጣ ወርቂ ድገበረትሉ። ንሕና ኸ መራሒና ናብ ኣትማን ንሰድድ? መራሒና እኮ ንዓና ብሌን ዓይንና እኮ። ዋላ ክኸይድ እየ እንተዝብል ንሕዞ። እንታይ ክትገብር እያ ኣደ ኤርትራ ዝሰዶ? ክትከይድ ከላ ጸልያ፣ መሪቓ፣ ሕቑኡ ጠፍጢፋ ኤርትራዊት ኣደ ተፋንዎ። ኣቦ ኤርትራዊ ሕቑኡ ጠፍጢፉ፣ ዝረገጽካዮ ለምለም፣ ዝተዛረብካዮ ቀለም ግበረልካ ኢሎም መሪቖም እዮም ዝሰዱ። ምሽ ዶ ከምዚ ንዓን ትግራይ ኪድ ከም ናይ ራእሲ ወልደሚካኤል ክንሰደሎምሲ ብጥይት ክምንጥልዎ። ኣነ ትግራይ ድኸይድ መራሒ ይብልና ንሕና። የለን። ወላ እቶም ድነኣሱ ወላ እቶም ድሓየሉ። ኣብ ትግራይ ንሕና ንፈልጠኩም ተጋሩ። ንስኹም ጥራይ ኮንኩም ትፈልጡና። ንሕና ከም ከብዲ ኢድና ንፈልጠኩም ንተጋሩ። ነፍሲ ወከፍ ኤርትራዊ ንኤርትራዊ ንትግራዋይ ይፈልጦ እዩ። ትግራዋይ ተመን እዩ። እንዳ ተመን ከኣ ሰብ ኣይከይድን እዩ። ቢልዮናት ዶላራት ኣለካ ኢልካ ንትግራይ ክትከይድ ኣነ ሓሚመ ድየ? ስለዚ ሓደ እቲ ጎደጉድ ናይ ምዕባለ ዝበልኩሞ ንሕና ንምዕብለሉ ግዜ ከኣ ኣኺሉ ሕጂ። ምዕባለ ናይ ኤርትራ ኣይትምነዩን ዲኹም። ምዕባለ ናይ ትግራይ ከኣ ባዕልኹም ቁልቁል ኣፍኩም ተደፊኹሞ። ሕጂ ተማዕቢልኩም ሓቢርና ንሪኦኩም። ድኹዓትኩሞ ጉድጓድ ግን ባዕልኹም ትኣትውዎ ኣለኹም ማለት እዩ። ካልእ፣ ከም ናብ በዓል ሶማል ዝገበርዎ፣ ሶማል ወሪሮማ ንሶማል። ወተሃደራት ናይ ኢትዮጵያ ሪእኹሞም ኢኹም ሶማል። ጎቲቶሞም እዮም። ኣብ ሶማል ዘተኣታተውዎ ሃይማኖትን ቀቢላን ዓሌትን እሳቶም እዮም። ካብቶም ቀዳሞት ተሓተቲ ግብረ ሽበራ ወያነ እዩ። ተኽለ ብርሃን ዝበሃል እዩ ዝመርሖ ነይሩ እዚ። ተኽለ ብርሃን ዝበሃል ኣብ ሶማል ኣትዩ ንሶማል ብዓሌት ኣጽኒትዎም። ምዕባለ ናይ ምንታይ እዚ? ምዕባለ ናይ ጎረቤትካ ደይ ምድላይ። እዚ ሓደ እምባገነን ሓይሊ ኮይነ ክነብር እየ ኢሉ ኣብ ልዕሊ ሶማል ቀዳሞት ተሓተቲ እዚ ኩሉ ዝረኣኹሞ ነፈርቲ ናይ መን እየን? ናይ ኢትዮጵያ። ናይ ኤሪትራ ኢሎም ሞኒተሪንግ ግሩፕ ኣምፂኦመን ተመርሚረን ካብ ኤሪትራ እየን በየናይ በረራ ሓሊፈን? መርከብ ተኣትያ ናይ መን እያ እዚኣ? ናይ ሻዕብያ እያ። እዚ ወያነ ዝሰብ እዩ። ብሓሶት ንዓለም ከማን ህውቲትዋ፣ ንኣሜሪካ ህውቲትዋ፣ ንኤውሮጳ ህውቲትዎም። ኣብ መጨረሻ ግን ሒዝዎም ቁልቁል ኣፉ ደፊኡ። ሒዝዎም እኮ ይደቅሱ ወያነ። ካብ ናይ መንግስቱ ሃይለማርያም ዝኽፍእ ምዕራባውያን ኣብ ስርዓት ወያነ ኣጋጢሞም። እዚ እቲ ጉድጓድ ድኹዓትካዮ ድበሃል ኣብ ሶማል ዝተገብረ ድረኣኹሞ ኸዓ ሕጂ ኣበይ ተተኺሉ ኣሎ? ኣብ ኢትዮጵያ። ኣብ ኢትዮጵያ ኸ መን እዩ ዘሪእዎ? ኣብ ቤንሻንጉል ባዕሎም ህዝቢ ቀትሉ ቆልዓ ሰበይቲ። ሕጂ ኣብ ትግራይ ሰብ ተተቐትለ ተቐቲሉ ትብሉ። እታ ኣብ ቤንሻንጉል ትቕተል ዘላ መን ድያ? እታ ኣብ ቤንሻንጉል ጀኖሳይድ ዝፍጸማ ዘሎ መን ድያ? ደቃ መጺኦም እንተቐተልዋ ንትግራዋይቲ ደስ ትሓዝኑ? ንምንታይ ኢኹም ትሓዝኑ ትብሉ? እዋ፣ እሶም ከ ንምንታይ? ብዘይ ወያነ ዝኾነ ይኹን ኣደ ኣይትሕረድን እያ ኣብ ኢትዮጵያ። ናይ ወያነ ኢድ ድሎ ኩሉ፣ ኩሉ ብጭብጥኻ ተሓዛር። ኣብ ቤተ ክርስቲያን ንሳቶም የቃጽሉ፣ መስጊድ ንሳቶም የቃጽሉ። ኩሉ እዚ ናይ ጃንዳ ወያነ ስብሓት ነጋ፣ ናይ ኣበየ ፀሃየ ብምሉእ ኸዓ ብጭብጥኻ መንግስቲ ኢትዮጵያ ሕዘሉ። እዚኦም እዮም እቶም ጃንዳ። ኣብ ትግራይ ሕጂ ትግራወይቲ እንተተሓረደት፣ ትግራወይቲ እንተቆሰለት ተሓዝን፣ እስኻ ኣይትመውት እንዳ ኣማውታ እኮ ብዙሕ ዓይነት እዩ። ቤተክርስትያን ክዓጥኑ እዮም ዝኽደሉ እቶም ወታደራት ናብኡ። ሰብ ክቐትሉ እኮ እዮም ከይዶም። ሰብ ክቐትል ዝኸደ እስኻ ትበኺሉ። ሰብ ክቐትል እንድሕር ከይዱ ክቕተል እዩ። ስለዚ እንተቐትለሲ ሄኖክ ኮነ በዓሉ ትድላ። ከምኡ ትብሉ ኣለኹም ኣብ ዝተጋሩ። ናይ እግዚኣብሔር ገጽና ጸሎት ንግበር። ንእግዚኣብሔር ትግራዋይ ኣይፈልጦን እዩ። ብዘይ ቀልዓለም እየ ዝብለኩም። ኣነ ኣይትፍረድ ከይትፍረድ ደኣ እምበር ንትግራዋይ ኣይጸልኦን። ምኽንያቱ እግዚኣብሔር ምስ መን እዩ? ነቲ ፍርሃት እግዚኣብሔር ዘለዎ እዩ። ክርስትያን ይኹን ኣስላማይ መጀመርያ ኣማኒ ክኸውን ድሕር ኮይኑ ፍርሃት እግዚኣብሔር ክህልዎ ኣለዎ። ፍቕሪ እግዚኣብሔር ክህልዎ ኣለዎ። ኣኽብሮት እግዚኣብሔር ክህልዎ ኣለዎ። ኣኽብሮት እግዚኣብሔርን ፍቕሪ እግዚኣብሔርን ፋሪሃ እግዚኣብሔርን ዘለዎ ሰብ ከዓ ብፍሪኡ ኢኻ ተላሊ። ኣብ ትግራይ ከምዚ የለን። ደይ ንብረትካ እንዳዘመትካ፣ ደይ ዓድኻ እንዳወረርካ፣ ደይ ታቦትካ እንዳሰረቅካ፣ ሰላማውያን ሰባት እንዳቐተልካ። እዚ ሕጂ ኣነ ክርስትያን ገብረኒ ዝገበለለይ ተራእይኒ ብሕልሚ፣ ሎማዓንቲ ሓደ ንጉስ ክመውት እዩ ብኤሪትራ፣ ሎማዓንቲ ኣብ ኢትዮጵያ ሓደ ሓያል ንጉስ ክወፅእ እዩ፣ እዚ ንኢትዮጵያ ክመርሓ እዩ፣ መንግስቲ ኤርትራ ዝበሃል የለን። እዚ ጥንቁልና ናይ ትግራይ ኣይኮነን ዶ ሰዓቢ እግዚኣብሔር ዘይኮነ፣ ዋላ ጨርቂ ተኸደን ኣብቲ ጎቦ ኸይዱ፣ ዋላ ጨርቂ ተኸዲንካ ረሳሕ ኾን። ኣነ ተነቢየ ገለ መለ። ነቢያት ኣቦታትና ንፈልጥ ኢና ንሕና። ነቢያት ኣቦታትና ንፈልጥ፣ ደቂ ነቢያት ኣቦታትና። ኣቦታትና ስቲል ተም ብህይወት ዘለዉ። እዞም ሃዋርያ ዝብለኩም ዘለኹ ልዕሊኦም ሃዋርያ የለን ኣብዚ ዓለም። በዚ ገዲፎም፣ በዚ ንሃገሮም ንህዝቦም ብጻዕዳ ልቦም ዝሰርሑላ ዝቃለሱላ፣ እዚኦም እዮም ኣቦታትና። እዚኦም እዮም እቶም ሃዋርያ ዝበሃሉ። ልዕሊ እዚኦም ሃዋርያ ክትከውን ጳጳስ ሸሞንተ ቀርኒ ናይ ሸይጣን ዘለካ ጳጳስ ሃልየ ትብልሲ ልዕሊ እዚኦም ኣነ ሃዋርያ እየ ተነብየሉ እየ ንመንግስቲ ኤርትራ ክትብል እሱ ነዴኻ ነታ ተንብየን ዘለኹም ጌርካ ዕሽዋ። ስለዚ እዚ ዝግበር ዘሎ ኣብ ሶማል ዝተገብረ ቅትለት፣ ኣብ ህዝብታት ኢትዮጵያ ዝተገብረ ቅትለት ሓደ ዝጎደጉድ ናይ ወያነ ኣብ ህዝቢ ትግራይ እንተመፀ ሕጂ እዚ እንታይ እዩ? መርዓ እዩ። ዋዜማ እዩ። ምክንያቱ ሕፀ እዩ ዘሎ ሕጂ። መርዓ ኣሎ ሕጂ። ባዕላቶም ዝዘርእዎ ጎደጉድ እዩ። ባዕቶም ዝኳዕትዎ ጎደጉድ እዩ። ባዕሎም ዝዘርእዎ ሕሰምካ እዩ። ስለዚ ሕጂ እዚ እቲ ናይ ትግራይ ዝበሃል ገና ዘይተምሃርኻ እዞም ኣብዚ ዘለዉ ኣክቲቪስት ናይ ትግራይ ተሪኻዮ ተዓዊትና ኢና። ሓይለኻ ሓየሎም ኣሎ በሎ፣ ሓየሎም ኣሎ በሎ። ትግራወይቲ ድረፉ፣ ምድራፍ ዳ ሓሜን እንዲደርፍ። ክትደርፉ ትኽእሉ ኢኹም። ክትፍክሩ ትኽእሉ ኢኹም። ግብሪ ግን የለን። ድሓር ኣነ ሓይሊ ኣለኒ ትግራዋይ፣ ኣነ ከምዚ ገይሩ እንዶ ገሊኹም እንታይ ትብሉስ? ኩናት ንኤርትራ ሲ ንትግራዋይስ እንታይ ጓይላ ድዩ ዋላ ገለ ሳዕስዒት ድዩ? ኣበይ ኢኹም ተዋጊእኹም ተጋሩ? እስኪ ንገሩኒ። ትግራይ ታሪኽ ኣለና። ኣበይ ኢኹም ተዋጊእኹም? ሄኖክ ካብ ዝፍጠር ጥራሕ ኣነ ንትግራይ ይፈልጦ። መዓስ ኢኹም ተዋጊእኹም? ኣበየናይ ድፋዕ? ምስ መን ተዋጊእኹም? ኣበየናይ ኢኹም ተሓይልኹም ኣሪእኹም? ከምቲ ንሶቪየት ሕብረት ዝሰዓርናዮ ንሻዕብያ ክንሰዕር። መዓስ ኢኻ ንሶቪየት ሕብረት ትግራይ ስዒርካ? ገብሩ ኣስራስ ኣበይ ኢኻ ነርካ? ኣበይ ኮይኖም እዮም ሶቪየት ሕብረት ስዒሮም? ኣይ ሶቪየት ሕብረት ከ መን እዩ? ትግራዋይ ይፈልጦ ድዩ? ሶቪየት ሕብረት ሓፃዊኑ ኣበይ ኣሎ? ታንክታቱ ኣበይ ኣሎ? ኣብ ሳሕል እዩ ዘሎ። ሳሕላውያን እዮም ስዒሮም እምበር ዓድዋ ወይ ከዓ ተንቤናውያን ኣይኮኑ ስዒሮም። ንሕና ብስሮ ንኣዲስ ኣበባ ኣትዮም። ኖ፣ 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 ኖ። ተንቤናውያን ኣይኮኑን ኣትዮም። ሳሕላውያን እዮም ታንኪ ኣምሪሖም ኣትዮም። ኣይ ናይ ዝንቡዕ ታሪኽ። ብታሪኽ ናይ ሻዕብያ ክትሕበን ክትነብር። ኣምሓሩ ገልፅዎ ኣለዉ። ተደሊኻ ካብ ባዕልና ሰነድ ኣለና። ውይለ ብህይወት ከለዉ ኣቦታትና ዝሰነድዎ ታሪኽ ገና ዕፅምቲ እኮ ኣብ ሽረ ኣለና እኮ። እዚ ሽረ ሕጂ እምባ ኣብ ኣሞይ ትማሊ ተኹሱ ደፈተንኩምሉ ገለመለ ናትና ታሪኽ እዩ እሱ። ናይ ስሑል ትብሉ ሕስው ኣቢልኩም ኣይ ናይ ስሑል እዩ፣ ኣይ ናይ ስሑል ተሳሕለ እዩ። ኣብ ምንታይ ተሳሒሉ? ኣብ ሓሶት፣ ኣብ ስርቂ? ጀነራል ገለዶ ገለ ኖ። ኣብታ ኩናት ብወግዒ ኣቦታትና ብህይወቶም ዝገልፅዎ ዘለዉ እዚ መካናይዝድ ህዝባዊ ግንባር ደፍረሶ ናይ ሽረ፣ ሽረ እንዳስላሴ ህዝባዊ ግንባር ናፃ ኣውፅኦ። እወ፣ ጀጋኑ ሰማእታት ናይ ኣምሓራ ኣውፅኦሞ። ታሪኽ ኣለና። ኣበይ ኢኻ ታሪኽ ሰሪሕካ እስኪ ንገረኒ። ካብ ደደቢት ኣትሒዝካስ ታሪኻዊ ዝኾነ ናይ ትግራይ ባይታ ንገረኒ እስኪ። ኣነ ትግራይ ናይ ብሓቂ እየ ክነግረኩም። ገለ ገሌኹም እቶም ቆልዑ ትዕሹ ኢኹም። ትግራዋይ ጅግና እዩ፣ ትግራዋይ ጅግና። ኣበይ እታ ጅግንነት ናይ ትግራይ ርእየኒ? ኣበይ ኢኻ ተዋጊእኻ? ደብረ ታቡር ታሪኽና እዩ። ውዕሎ ደብረ ታቡር ገለ መለ ኢልኩም ትርፍ። ናትና ታሪኽ እዩ ዋላ ደብረ ታቡር። ኣበይ ኢኹም ተዋጊእኹም? ኣነ እቲ ግርም ዝብለኒስ ታሪኽ ናይ ትግራይሲ ኣበይ እዩ? ሕራይ ኣሰዊእኹም ዶ ገለ? ኣብ ሓደ ኩናት 5,000 ተጠፍጢፍኩም እንታይ እሞ ተወጊእና ክትብሉ ክንደይ ዓመት? 17 ዓመት። ኣበይን ኣበይን ተዋጊእኹም? ካብታ ትብልዋ ዘለኹም ቶምሳ ክሳብ እዛ ትብልዋ ዘለኹም ሽረ እንዳስላሴ ከም ከብዲ ኢድና ንፈልጠኩም ተጋሩ። ካብኣ ንላዕሊ ከዓ እሞ ትግራዋይ ኣይፈልጣን እዩ። እንታይ ይፈልጣ ካብኣ ንላዕሊ? እንታይ ይፈልጥ ወሪድዎ? ኣዲስ ኣበባ ኣበይ ይፈልጦ? ኣምሓራ ኣበይ ይፈልጦ? ከምታ ኣባባ ውጩ ድበላ ከዓ ሰሚዕኹም እዮም። ሓርበኛ ውጩ ድበላ ትግራወይቲ ንዒ ብሓይሊ ኢትዮጵያዊት ኩኒ ኢልና ኢና። መካናይዝ ኣሎ ክንበኪ ኢና ተበግስ ኢልና። እምበር ሰራዊ ቁንጮ እንድያ እንታይ ኣፍሊጥዋ? ትግራወይቲ ርእሲ ዕሊ ንስኹም ዘይትፈልጥዎ ታሪኽ የለን። ሓቁ። እዚኦም እዮም። ዓይን ሕጂ ጅግና እያ ክብለኒ ከሎስ ኣበይ ጅግና ታሪኽ ሰሪሑ ትግራይ? ናይ ታሪኽ ኣብ ትግራይ ኣብ ኤርትራ ስትረፍ ኣብ ኤርትራ። ኣብ ትግራይ ዝሰርሖ ታሪኽ ናይ ድፋዕ ናይ ጅግና ናይ ወያነ የለን። ኣየምፃለይን ኢኻ። ኣየምፃለይን። ካብታ ዝተበገሰላ ደደቢት ስጋዕ ሽረ እንዳስላሴ ውግእ ናይ ትግራይ ከምፃለይ ዝኽእል ሰብ የለን። ኣነ ብወግዒ እየ ዝብለኩም ዘለኹ። ኣበየነይቲ ኣንደር፣ ኣበየነይቲ ድፋዕ፣ ኣየናይ ታሪኽ፣ ክንደይ ወርሒ ተዋጊእኹም፣ ክንደይ መዓልቲ ተዋጊእኹም እስኪ ንገሩኒ። መኪና ክትሓልፍ ፈንጂ ጌርኩም ሰብ ቀቲልኩም ትኾኑ። ወይ ክዳሓልፉ ከለዉ ጥራዕራዕ ጥራዕራዕ ኣቢልኩም ትኾኑ። ኣበይ እያ ግን እታ ጅግንነት ናይ ትግራይ ሲ? ካበይ ትግራይ ጅግናዋ እዩ? መቃብር ናይ ትግራይ ክኸውን እዩ ዶ? ገለመታት ኣብ ትግራይ ክቕበር እዩ ዶ? ሕሊፍ ናይ በዓል ደብረፅዮን ከምኡ። ጅግና ዝበሃል ትግራዋይ ኣየድልዮን። ፍተውዎ፣ ጽልእዎ፣ ብሓቂ ንህዝብኹም ኣይተዳንግሩ። ትግራዋይ ጅግና ወሊዳ ኣይትፈልጥን። ጅግንነት ዝበሃል ካብ ትግራይ ኣይተሰርሐን። ክትሰርሑ ዘለኹም ኣብ መዓስ? ካብ ቀዳማይ ወራር ስጋዕ ሳልሳይ ወራር ሰሪሕኩም ዲኹም? ኣበየናይ እቲ ጅግንነት ናይ ትግራይ? ኣምሓሩ ዶ ዝሰርሕዎ ክትሰርሑ ሓሲብኩም? ኣምሓራ ኣሎ በሎ፣ ኦሮሞ ኣሎ በሎ፣ የለን። ንስኹም እንዲኹም መራሕቶም፣ ከመይ ገይሮም ኣምሓራስ ክዕወቱ? ንስኹም እንዲኹም ኣቦታቶም። ስለዚ ኩሉ ግዜ እዚ ሕጂ ከምዚ እንዳልካ ብትግርኛ ኣንሕና ጀጋኑ ኢና፣ ኣንሕና ኮይና ነዚ ህዝቢ ኣስክሩ። ናይ ትግራይ ጅግና ዝበሃል ዋላ ዓድዋ እየ ዝብለኩም ሕጂ። እንደይትፈልጡ ንኣሽቱ ተጋሩ ስርሒት ዓድዋ ናይ ትግራይ ዓድዋ ኣይኮነን። ኣብኡ ዝነበሩ ሰራዊት ናይ መን እዮም ንስኹም ኣይትፈልጡን ኢኹም። ናይ መን እዩ እቲ ታሪኽ ኣይትፈልጥዎን እዮም ተጋሩ። ሕጂ ብዘይከውን ሕንቅል ሕንቅሊተይ ንህዝቢ ትግራይ ሓንጎሉ ሓጺቦም ንኻልእ ታሪኽ ኣልቢሶም እምባገነን ሓይሊ ዓድዋ ኣምሲሎም ኣብ ወርቂ መንበር ኮፍ ናይ ዝበሉ ጀጋኑ ኣምሲሎም ንህዝቢ ትግራይ ከርቡ። ከም ጀግና ትግራዋይ 1967 እንታይ ኢልኩም ስብሓት ነጋ? ኣነ ስቕ ኢለ ብዘይ ጭብጢ ይዛረብ እየ። ስብሓት ነጋ ገሊፅዎ ኣሎ ንትግራይ። ክሳብ 1967 ብግእዝ ህዝቢ ትግራይ ወኻርያ ኣብ ገዝኡ ዝሸይን ኣብ ስሪኡ ዝሸይን ቦጅባጅ ነይሩ ኢሉ። መዓዝ ደኣ ታሪኽ ሰሪሖም? ቅድሚኡ ኣይነበረን ኢልኩም እዩ። ሕራይ ኣይነበረን። ኣይነበረን። ቅድሚ 1967 ናይ ስብሓት ነጋ ኣለኩም ኣቦኹም ነቲ ተጋዳላይ፣ ተጋዳላይ፣ ጅግና ተጋዳላይ ትብሎ። ቅድሚ 1967 ብግእዝ ህዝቢ ትግራይ ቦጅባጅ ወኻርያ እዩ ነይሩ ኢሉ። የስ፣ ኢቭን ናው። መዓዝ ደኣ ካብ ኣንንዮስ ደደቢት ኮይኑ እንታይ ታሪኽ ሰሪሑ? ደደቢት ማጨባ ናይ ኤርትራውያን፣ ብራሕ ናይ ኤርትራውያን፣ ጸባ ናይ ኤርትራውያን፣ ስጋ ናይ ኤርትራውያን፣ እንጀራ ኳደረ ናይ ኤርትራውያን እንዳበልዐ ኣብኡ ነይሩ። ካልእ እንታይ ታሪኽ ኣሎ? ድፋዕ ኣሎ በደደቢት? ሕጂ ከምዚ ናይ ናቕፋ ድፋዕ ዘለዎ ታሪኻዊ ቦታ ገለ ከምኡ እዩ ድመስለኩም? ደንበ ኤርትራውያን እዩ፣ ዋላ ሓንቲ የብሉ። ዋላ ሓንቲ ነገር የለን። ኣብ ደደቢት ዋላ ሓንቲ ነገር ትርእይዎ ነገር ገለመለ የለን። ከምኡ እዩ ዝመስሎም ግን ሰብ፣ ንሕና እኮ ደቂ ደደቢት ኢና፣ ካብ ደደቢት ተበጊስና ኢና ገለ። ኔቨር ኤቨር። ኣብ ደደቢት ንገዛእ ርእሱ ታሪኽ ዝበሃል የብሉን ትግራይ። እታ ጅግንነት ዝበሃል ካብ ደደቢት ስጋዕ ሽረ እንዳስላሴ ኣበይን ኣበይን ተዋጊእኻ፣ ኣበይን ኣበይን ድፋዕ ጌርካ በልዎ። የለን። ሰለስተ መዓልቲ ወያነ ኣብ 17 ዓመት ተዋጊኡ። ሰለስተ መዓልቲ። ሓንቲ ናይ እንዳ ሽረ ስላሴ ሳላ ህዝባዊ ግንባር ብዓወት፣ ሓንቲ ኸዓ ናይ መን እየን ዝብልወን ሓደ ሓደ ኣለዋ ማለት እዩ። ካልእ ግን የለን። እወ፣ እንዳ ሻህዶ ገለመለ ዝበሃል ኣብዚ ናይ ምዕራብ ትግራይ ኣብ ከባቢ ባላ ድማ ገለመለ ዝበሃል ኣሎ። ኣብኢታት ኣላ ሓንቲ መዓልቲ ተዋግኡ። ካልእ ግን ወላ ሓንቲ የብሎም። ኣነ ብርግጽ እየ ድብለኩም ዘለኹ። ትግራዋይስ ኣየናይ እዩ እቲ ታሪኽካ? ኣነ፣ እቶም ኣብዚ ሕሹፍ ጌርኩም ትዛረቡ፣ ኣነ እኳ ትግራዋይ፣ ትግራዋይ። ስልጣን ህዝባዊ ግንባር ዝሃበኩም ነምሓራይ ስለ ዝመራሕኩም ጀጋኑ ዝመስለኩም፣ ብሓይሊ ዝገዛእኩሞ መሲልኩም። ፓይሎት ናቶም፣ መካናይዝ ናቶም፣ ኣዘዝቲ ናቶም። እቲ ሓይሊ ናይ ኢትዮጵያ ኣሎ ስጋዕ ሕጂ። የስ። መሪሕነት ናይ ኢትዮጵያ ዝነበረ ገስረጥ ይዎ ተሳዒሩ ተበቲኑ። እቲ ወተሃደር ኣብኡ ከሎ ወተሃደር ኮይኑ። ክተት ክበሃል ከሎ እኮ ነቲ ፓይሎት ዝነበረ ኣኪብኩሞ፣ ነቲ መካናይዝ ዝነበረ ኣኪብኩሞ፣ እንታይ ደጊርኩም ተጋሩ? ስለዚ ንትግራዋይ ከም ሓያል እዚኣ መቓብሮም እያ ክትከውን ህዝቢ ትግራይ ኣይሰግድን እያ። ብጀካ ከም ህዝቢ ትግራይ ሙት ዝበሃል ኣብ ህዝቢ ኢትዮጵያ የለን። ሙት ህዝቢ ትግራይ ዝብሎ ይፈልጥ፣ ዝኸዶ ይፈልጥ፣ እንታይ ከም ዝገብር ኣይፈልጥ። ብጥራይ ብሓሶት ክነብር ዝደሊ። ሰይጣንን ሓሶትን ትግራዋይን ሓደ ዓይነት እዩ። ካልእ ኣነ ትግራዋይ ታሪኽ ኣለኒ ዝብለኒ ግን ታሪኽ ጭብጢ የምጻለይ። ዋላ ኣብቲ ቤተ መዘክር ኪድ ዘርኣይ ደረስ ዘራፍ ይብለካ። እወ። ዘራፍ ኣነ ዘርኣይ ደረስ ዶ ሓዊ ዘርኣይ ደረስ ክሰደልኩም እቶም ትግራዋይ ሕጂ ሕጂ ብሰዓት እዚ። ዘራፍ ኣነ ሓዊ ዘርኣይ ደረስ፣ ዘርኣይ ደረስ መን እያ ወሊዳቶ? ተንቤን፣ ዓድዋ፣ ኣኽሱም፣ ሽረ፣ መን እዚኣ ለማኒ እዚኣ ትወልዶ? እዛ ደንቆሮ እዚኣ ትወልዶ? ኣይትወልዶን እያ። ኣርሓ፣ ኣርሓ፣ ኣርሓ ኣደ እያ ትወልዶ፣ ዋዕሮ እያ ትወልዶ። ኣርሓ ዋዕሮ እያ እምበር ካብ ድሙ ይውለድኒ፣ ካብ ከልቢ ይውለድኒ፣ ካብ ሓሶት፣ ካብ ስርቂ ይውለድኒ። ኣርሓ፣ ኣርሓ እያ ትወልዶ። ዋዕሮ ኤርትራዊት ኣደ ዝወለደቶ ትግራዋይ ስጋዕ ሕጂ ፍቅሪ ኣሎ። ኣብ ቤተ መዘክር ናይ ትግራይ፣ መካናይዝ ናይ ትግራይ እቲ ደሓየለ ኢሎም ተሰሚሞ ዘርኣይ ደረስ ብሎ። ጎደና ኣሎ ዘርኣይ ደረስ። ናይ መን ዘርኣይ ደረስ እዩ ተልክያ ትግራዊት ትፈልጠን እያ። ናተይ እዩ ድመስላ። ዘርኣይ ደረስ ንባንዴራ ኢትዮጵያ እዩ ኣብ ሮማ። ሓሶት ኣንጻር ጸለምቲ። ጸለምቲ ክጉፍዑ ርእየ ብሴፍ። ታሪኽ ተደሊኹም ዋላ ብጣልያን ተሰኒዱ ኣሎ። ኣንጻር ጸለምቲ እምበር ኣንጻር ባንዴራ ኢትዮጵያ ኣይኮነን ተቓለ። ዘርኣይ ደረስ ጅግንነት ኣብ ሮማ ስእል ተኸፊሉ። ጅግና ኤርትራዊ ኸዓ ኣብ መሬት ዓዲ ኣቦኡ ክቕበር ከኣ ኤርትራውያን እዮም ሓፍ ኣቢሎም ወሲዶሞ። ምሽ ከምዚ ናይ ተንቤን ተጓሒፉ። መንግስቱ ሃይለማርያም መቓብርና ተስሪሑ ኣሎ፣ ኣንበሳ ገይሩ። እቲ ዝገርመኩም፣ ኣብ ጸዓዘጋ ኣለዎ መቓብርና። ኣብዚ ናተይ ፖስት ገይረልኩም ነይረ። መንግስቱ ሃይለማርያም ግን ኣንበሳ፣ ኣንበሳ ሰሪሑ ኣሎ፣ ኣንበሳ ሰሪሑ ኣሎ። ኤርትራዊ እዩ። ብዘርኣይ ደረስ ትምካሕ ትግራዊት ኣደ። ሓየሎም ኣርኣያ። ሓየሎም ኣርኣያ ናይ መን እዩ? ኣቦይ ኣርኣያ ወዲ ዓረዛ እዩ። ኣዲኡ ነቦይ ሓየሎም ኣርኣያ ጓል ዓዲ ገብሩ እያ። ኣዲኡ፣ እንዳ ኣዲኡ ኣይፈልጦን እየ እምበር ኤርትራዊ እዩ። ዓድ ነብሪ እዩ ዝበሃል እዮም ተወሊዶም ዓብዮም። ብብረት ናይ ኣቦኡን ብብረት ናይ ወዲ ሓብቱን እዮም ንወያነ ክሽፍቱ ምስ ከዱ ምስኦም ከኣ ተራኺቦም። ሓዱሽ ኣርኣያ እዩ ዝበሃል። ኣነ ጀነራል ሓየሎም ኣርኣያ ኢሎም ይምክሑ። ሓየሎም ኣርኣያ ምን መን እያ ክትምክሓሉ? ሕራይ። መን እያ ወሊዳቶ እዩ? እቲ ሓሞት ግን ካብ መን? ካብ ዋዕሮ እዩ ዝውለድ። ካብ ከልብን ድሙን ኣይውለድን። ብዘይ ቀልዓለም ተጋሩ ሓሕ በሉ፣ ዑዕ በሉ። እቲ ታሪኽ ናትና እዩ። ዋላ ንስኻትኩም መትከል ናትኩም ይኹን መትከል እቲ ሓሞት ግን ናይ ኤርትራዊ። ሓድሽ ኣርኣያ፣ ኣቤ ኣርኣያ ብብረት ኣቦኡ ናይ ብርሃነ መስቀል ዝበሃል ወዲ ሓብቱ፣ ካብ ደቁ ሓደ ብርሃነ መስቀል ዝበሃል ኣሎ፣ ኣብዚ ታሪኽ ዝሰማዕዎ። ብርሃነ መስቀል ወዲ ሓብቱ እዩ። ብረት ናይ ኣቦኦም እዮም ሒዞም ከይዶም። ብረት ናይ ወያነ እንኳን ኣይኮኑን። ብረት ናይ ኣቦኦም፣ ናይ ስድሮኦም። ምኽንያቱ ስድራና ኩሎም ብረት ነይርዎም ኣብቲ ግዜ። እቲ ኩሉ እዚ ምዕራብ ትግራይ ትሪኦም፣ ስጋብ ባድመ ዘሎ ኩሉ እዚ። እዚ ታሪኽ እዚ ናይ መን እዩ? ትግራዋይ ሕጂ ክንየት ኣሎ። ካበይ ኣምጺኻ ኢኻ ትግራዋይ እስኻ? ታሪኽ ናይ ኤርትራ ቋሽሽካ እስኻ ኣነ ታሪኽ ኣለኒ ትብል ትግራዋይ? ኣይትፈልጥን ኢኻ ትግራዋይ። ታሪኽ ናይ ትግራይ እውን ጅግና ትግራዋይ ግን ኣነ ሪኤ ኣይፈልጥን። ኢቭን ስጋዕ ሕጂ። ኢቭን ስጋዕ ሕጂ። ብርሃነ መስቀል፣ ብርሃነ መስቀል ትግራዊት ዶ ኣይትወልደን እያ እታ? ዎ። በታ ዓዲ ኣምሓራ ተኸድካ ጀነራል ኣማን ዓንዶም። ጀነራል ኣማን ዓንዶም ኤርትራዊት ዶ ትወልዶ እምበር፣ ኣነ ኢትዮጵያዊት ኣደ ኣይትወልዶን እያ። ብደይ ትምክሕቲ። ሓንቲ ታሪኽ ኣላ እንድሕር ሪኢኹሞ፣ ኣቦታትና እተዛረብዎ ሓደ ኣምሓራይሲ ሃዲድዎም ንሓደ ቀሺ ናይ ካቶሊክን ንሓደ ኣቦን ዓበይቲ እዮም። እንታይ ኢኻ ክንድዚ ደኣ ተፈራርሓና? ኢትዮጵያ፣ ኢትዮጵያ፣ ኢትዮጵያ ትብል። ኢትዮጵያ ዶ ብዘይ ታሪኽ ኤርትራዊ ታሪኽ ዝሰርሐቶ ኣሎ ኢሉ። ታሪኽ ኤርትራዊ ዘይተሓወሰ ናይ ኢትዮጵያ ታሪኽ የለን ኢሉ። ኣይተፈራርሓና፣ ዓበይቲ ኮይንና ቀምሽ ተተኸደና፣ ጀጋኑ ግን ኣለዉ ዝእጽእጸ ኢልካ ኢሎሞ ንሓደ ኣብ ክንደይ ማእሰርትን ገለን ዝበጽሑ ኣቦታት ማለት እዩ። ሕጂ ንሕና ኩሉ ግዜ እቲ ታሪኽ ንምንታይ እዮም ተጋሩ ታሪኽ ኣለና፣ ጀጋኑ ኢና፣ ኣብዚ ክሽፍ ተኸዲንካ ትግራዋይ ምን ጅግና እንተኾንካ ዳ እዛ ንረኣንያ። ልዕሊ 60,000 ሰማእታት ኣለውና ትብሉ። ሰማእታት ኣበይ ከም ዝወደቑ ዘይትፈልጡስ ታሪኽ ትብሉ? ትግራዋይ ኣየናይ ታሪኽ፣ ኣየናይ ሰነድ ከለዎ? ዓጽሚ ዘይብሉ ሓወልቲ ሰማእታት ኢልኩም እንዳ ሻሃ ትኸፍቱ፣ እዚ ድዩ ታሪኽ ናይ ትግራይ? ስዉእ ኣበይ ከም ዝወደቐ ዘይትፈልጡ፣ እዚ ድዩ ታሪኽ ናይ ትግራይ? ገድሊ እንታይ ምዃኑ ዘይትፈልጡስ ታሪኽ ከዓ ክትሰርሑ? ትግራዋይ እኮ ይፈልጥዎን እዮም። ትግራዋይ እኮ ይትፈልጥዎን እዮም። ሓይሊ ኢትዮጵያ ዓጢቃስ ትግራዋይ ሓይሊ ዘለካ ዝመስለካ እኮ እዩ። ይፈልጥና እኮ እዮም። ዕጡቆት እኮ ኢና። ናይ ቀደም እኮ ማሪኽና። ንመን ኢኻ ትግራዋይ ማሪካ? ልዕሊ 100,000 ምሩኻት ናይ ኤርትራ ትኽ ኣቢሉ ንዓድኹም ኪዱ ኢሉ ኢትዮጵያ፣ ኤርትራ መንግስቲ ዝሰደደልኩም ኣበይ ከይድኩም ማሪኩም? ኣበይ እተማረኹ ኢትዮጵያውያን እዮም? መዓስ ዝማረኩሞም? ንኽስቶ ማሪኽና፣ ንሓደ ጋዜጠኛ ማሪኽና፣ ንሓደ ሓላፊ ድየለ? ነዚ ምሳይ መኮነን ዝበሃል ድገለስ ማሪኽናዮ ኢላ ትዛረብ ሓንቲ ጋዜጠ። ኣይነበርኩን ኣብቲ ውግእ ኢሉ። ስለዚ እዚ ናይ ትግራይ ጎደጉድ፣ እዚ ስእልካ ብሓሶት ዝስራሕ ሽርሕታት፣ ሓሶት ከዓ ኩሉ ግዜ ንመን እያ? ሓሶት ከዓ ተገምጢላ ንዓኻ። ቁልቁል ኣፍካ ኣብ ነብስኻ ከም ሓሙኽሽቲ ትግምጠለካ። ስለዚ ብዘይካ ሓሶት ካልእ ዘይብሉ ትግራዋይ ሓደ እዚ ኣብ ልዕሊ ህዝብታት ሶማል፣ ህዝቢ ኤርትራ ናዕቢ ንምፍጣር ዝገበሮ ናብ ቁልቁል ኣፉ ከዓ ኣብ ህዝብታቱ ተመሊሱ ኣሎ። ንህዝብታት ኢትዮጵያ ንምጽናት ጀኖሳይድ ዝፈጸመ ህዝቢ ኣምሓራ ብወግዒ ጀኖሳይድ ዝፈጸመ ህዝቢ እዚ ስርዓት ናይ ትግራይ ከይወልዳ። እዚ ቴድሮስ ኣድሓኖም ትበሃል ኣብ 2000 ናይ ትግራይ ጽቡቕ ዝኾነ ሕክምና ኣካይድና ኢሉ። ጽቡቕ ዝኾነ ሕክምና እንታይ? ጀኖሳይድ። ስጋብ ሕጂ ዘይወልዳ ብሕማምን ገለን ዝሳቐያ ኣብዚ ቪድዮ ዝተዘርግሐ ኣዴታት ናይ ኣምሓራ ከይወልዳ እዩ። ትምክሕተኛ ክጠፍእ ኣለዎ። ደብረጽዮን ወሰን መመክሕተቶም፣ ተተምክሕቶም፣ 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 ርእሲ ርእሶም ክንጭፍጭፎም ኣለና። ኣየናይ እቲ ትምክሕተኛ ኣምሓራ እዮም ዝብሉ። ቋንቋ ኣምሓራ ኣድጊ ብሎ። ብኣምሓርኛ ዝዛረብ ትግራዋይ፣ ትግርኛ ዝዛረብ ትግራዋይ ኣሎ? ኣብ ዘመነ ትግራይ ሲ ቋንቋ ከማን ዘይብሎም ሲ ቋንቋ ኣለና ኢሎም ዝዛረቡ ተጋሩ። ኣየናይ ትግራይ ቋንቋ ኣሎ? ሚድያ ናቶም መን ክሰምዖም ዳ እንድሕር ህዝቦም ቋንቋ ኣምሓርኛ ዝዛረብ ኮይኑ መን ክሰምዖም ዝዛረቡ? ቋንቋ ኣምሓራ ቋንቋ ኣድጊ ይብሉ፣ ቋንቋ ግን ዝዛረቡ ይፈልጡን እዮም። ነታ ዝነበረት ቋንቋ ከማን ኣጥፊኦማ፣ ነታ ልግብጋብ ዓጋመ ስረ፣ ልግብጋብ ጫማ፣ ልግብጋብ ቋንቋም ንዓ ከማን ኣጥፊኦማ። ዝኾነ ትግራዋይ ብቋንቋ ኣዲኡ ክዛረብ ሕፍሮ። ኣብ ዘመነ ወያነ እዩ እዚ። ኣብ ታሪኽ ወያነ እዩ እዚ። ካልእ ታሪኽ ኣሎ ትግራይ? ካልእ ታሪኽ ኣሎ ህዝቢ ትግራይ? ንህዝብታት ህዝቢ ኤርትራ ክተጽንት፣ ንህዝብታት ኣብ ልዕሊኡ ዝገበርካዮ ሽፍትነት ስርቂ ከም ታሪኽ ተወሲዱለይ፣ እዚ ኩሉ ጎደጉድ እዚ ሕጂ ኣብዚ ከምዚ ኣቦና ፍላስፋ ወዲ ኤፍሬም ዝበሎ፣ ወያነ ድሕሪ ኲናት ስናበይ እዩ ቡብ ትብል ዘላ ባቡር ኢልዋ ስኢላ ዘሎ። ቡብ ብል ስቕ ኢሉ። ኲናት ተገይሩ፣ በዚ ጌርካ፣ በዚ ጌርካ፣ በዚ ጌርካ ንሻዕብያ ክትሕዝ ቆጠጥር ኣበይ ኣሎ? ሃይለ ስላሴ ዘይትመሃር፣ መንግስቱ ሃይለ ማርያም ዘይትመሃር ኣበይ ኣሎ? ክንደይ ዓመት ወሲዱልና ንዓኹም ክንብትን? ኣቦታትና ግን ብፍልስፍና ዝኸዱ እዮም። ምቕሉላት፣ ሓያላት፣ ደይናቶም ዘይደልዩ፣ እናማቶም ዘይደልዩ፣ ንናቶም ግን ሕሊፎም ዘይህቡ። ስለዚ እንድሕር ርኢናዮ እዚ ሕጂ ምናልባት ኣብዚ እዚ ኩሉ ጎደጉድ ዝኳዓትዎ ማሕበር ለማኖ ትግራይ ባዕላቶም ኣትውዎ ኣለዉ። ጉድጓድ ንፈሓሪኣ ዝብልኹም ከምዚ ሕጂ ወያነ ረኺባቶ እያ ዘላ። በዚ ኣጋጣሚ ንኩሉ ህዝቢ ኤሪትራ እንቋዕ ሓጎሰና፣ እንቋዕ ኣመጎሰና። ብፍላይ ነቶም ለይትን ቀትርን ኣብቲ ድፋዕ ዘለዉ ጀጋኑ ሓይልታት ምክልኻልና፣ ብዓቢኡ ኸኣ ነቲ ክቡር መንግስትና ማለት እዩ። እንቋዕ ናብዚ ኣብቅዖም። ኣቦታትና ታሪኽ ዝጀመርዎ ከይፈጸምዎ ኣየዕርፉን እዮም። ናይ 20 ዓመት ይኹን ናይ 30 ዓመት ትልሚ ናይ ህዝባዊ ግንባር ዘይፈልጥ ሰብ ኣብዛ ዓለም ዓሻ እዩ። እዞም ሕጂ ኣኽላባት ናይዚ ተቃወምቲ እንድሕር ሪእኹሞም እንታይ ይብሉ ኣለዉ? እንታይ ይገብሩ ኣለዉ? ትግራይ ተጠንቂፋቶም ውሕ፣ ውሕ፣ ውሕ። ሕጂ እዚኦም እንታይ እዩ? ፍትሒ ደሊና። ንመን ፍትሒ ደልዩ? ፍትሒ ረኺቡ ኣሎ ህዝቢ ኤርትራ። ዝተዘምተ መሬቱ ረኺቡ። ነቶም ጸላእቲ ፋሕፋሕ ኣቢሉ በቲኑ። እንታይ እዮም ደልዮሞም እዚ ሕጂ? ፍትሒ ደሊና። ናይ መን እዮም? ተጋሩ፣ ትግራዋይ ንትግራዋይ ፍትሒ ድለ ኢሉ ይኺድ። ወላ ኣብ ዓድዋ ኺዱ። ኤርትራዊ ግን ፍትሒ ረኺቡ ኣሎ። እንታይ ፍትሒ ደልዮም ሕጂ? ወያነ ተጠንቂፋቶም ዝገብሩ ዘለዉ ሪእኹሞም እዞም ኣኽላባት። ኣነ እኮ ናይ ወያነ ጸገም እኮ ኣይኮነን። ናይዞም ነባሕቲ ኣኽላባት እኮ ግርም ትብለኒ። እዞም ኣኽላባት ውሕ ውሕ ዝብሉ ዘለዉ። ንትግራይ ተሰለፍ ህዝቢ ኤርትራ። ንሕና ተጋሩ መዓስ ኮይና? እልፊ ቆንዳፍ መንዳፍ፣ እልፊ መሽላጥ መሽላጥ ሲ ኣልዕል ኣቢላ ተዛሪባስ ሕጂ ኣብ ጎኒ እቲ ህዝቢ ትግራይ ክስለፍ መን እዮም እዚኦም? ከምቲ ናቶም ሓንጎል ዘለና መሲልዎም? ሓንጎልና ፒር ዝኾነ ሓንጎል፣ ጽሩይ ሓንጎል። ዝሓስብ ዝድምር፣ በድራጋ ዝምድር፣ ዝሓሰቦ ኸኣ ዘተግብር ሓንጎል ኣለና። መዓስ ዕሱብ ሓንጎል ኣለና? ሽጥ ሓንጎል የብልና። ዕሱብ ሓንጎል፣ ሽጥ ሓንጎል ናይዚኦም ተማጻደቕቲ ናይ ትግራይ ከኣ እንታይ ይገብሩ ኣለዉ ሕጂ እንተሪእኹም? ኣብ ጎኒ ወያነ ክንስለፍ ኣለና። ኣብ ጎኒ ቀታሊ ዝስለፍ ህዝቢ ኤርትራ የለን። እዋ፣ ኣብ ጎኒ ቀታሊ ዝስለፍ ህዝቢ ኤርትራ የለን። ዋላ ስቁልኩም ጎረሮኹም ክትነቕጹ ተዘይኮንኩም፣ እዞም ተማጻደቕቲ ናይ ማሕበር ለማኖ ትግራይ ዘለኹም ኣብዚ ሜድያ ክውሕውሕ ትብሉ ተቃወምቲ ኢና ዶ ተቋመርቲ ኢና ገለ፣ ንስኻትኩም ካብ ቀደም ኣትሒዝና ተቋመርቲ ኢልናኩም፣ ብገንዘብ ትቋመሩ፣ ንህዝብኹም ትሸጡ፣ ታሪኽኩም ትሸጡ፣ መሬትኩም ሕሊፍኩም ትህቡ። ንህዝቢ ኤርትራ ንስኹም ደመኛታት ናቱ ኢኹም። ብዛዕባኹም ዝነኣስኩም። ካብዚ በዓል በረኸት ጀሚርካ ኣትሒዝካ ስጋብ እዞም ዝነኣስኩም ሕጂ ውሕ ትብሉ ዘለኹም ኣኽላባት ማለት እዩ። እዚኦም እንታይ እዮም? ዕቡዳት ኣኽላባት ናይ ዓድዋ ብሎማን ወይ ከዓ ልሙሳት ኣእምሮ፣ ስንኩላን ኣእምሮ፣ ኣእምሮኦም ዝዓወረ ብገንዘብ ብስስዕቲ ብናይ ወያነ። ወያነ እንድሕር ተሳዒራ ዋ game is over ኢልኩም እኮ እዩ። መዓስ ሕጂ ኮይና ተሳዒራ ወያነ? ኣበይ ኣለዋ እዘን ኩለን መካይንኩም ኣብ ጽርግያ ሰላም ከሊአናና ዝነበረን ክላስ ቢፕ ቢፕ ዳውን ዳውን ቢፕ ቢፕ ዳውን ዳውን ቢፕ ቢፕ ዳውን ዳውን። ደቅኹም ከማን ኣብቲ ሳሎን ዳውን ዳውን ኢሳያስ ዳውን ዳውን ኢሳያስ እንዳበሉ ሰላም ከሊኦምና ዝነበሩ ኣበይ ኣለኹም ዲኹም? ድሕሪ game is over over ተወዲኡ ጸወታ። ግን ትፈልጥዎ ዲኹም ትርጉሙ? ዋላ እቶም ሃላያት ኣብዚ ዘለኹም ተቃወምቲ ዶ ገለ መለ ትፈልጡ ዲኹም ንምዃኑ game is over እንታይ ማለት? ዋላ እቶም ኣብ ዓዲ እንግሊዝ ዝዛረቡ ኢኹም ዘይትፈልጡ መሰለኒ። ጸወታ ተወዲኡ። ናይ መን? ናይ ወያነ። ኣብ ልዕሊ መን? ኣብ ልዕሊ ህዝቢ ኤርትራ። ጸወታ ተወዲኡ። ምድንጋር የለ፣ ምሕሳው የለ፣ ኩሉ ተፈሊጡ። ተሓሰቶም ተፈሊጡ፣ ምድንጋሮም ተፈሊጡ፣ ስልጣኖም ከ ተመንጢሉ። በኩ መፍትሕ ናይ ኣራት ኪሎ በዓልና ኢና ሂብናዮ። በዓልና ከምዚኣ ጌርና መንጢልናዮ። ታሪኽና እዩ እዚ። ክትፈልጥዎ ብፍላይ እዞም ኣብ ዘለኹም ተማጻደቕቲ ታሪኽ ህዝባዊ ግንባር እዩ እዚ። ህዝባዊ ግንባር ሰራሕ ተኣምር እዩ። ህዝባዊ ግንባር ፈጣሪ ታሪኽ እዩ። ህዝባዊ ግንባር ዘይብሉ ኣብ ኤርትራ ህዝቢ ኤርትራ ክብሪ የብሉ። ክብርታት ህዝቢ ኤርትራ ኣብ ህዝባዊ ግንባር ይምርኮስ። መንነት ኤርትራ ኣብ ህዝባዊ ግንባር ይምርኮስ። ኩሉ ህዝቢ ኤርትራ መን እዩ እንተልካ ህዝባዊ ግንባር። ብዘይ ህዝባዊ ግንባር ኤርትራ ኣይምሃለወትን፣ እቲ ክብሪ መንነትና ከዓ ኣይምስተረኸበን። ስለዚ ንሕና መን ኢና? ኩላህና ንሕና ህዝባዊ ግንባር ኢና። ህዝቢ ኤርትራ ታሪኽና ህዝባዊ ግንባር እዩ። ሃገራዊ መንነትና ህዝባዊ ግንባር እዩ። ፓስፖርትና ህዝባዊ ግንባር እዩ። ሃይማኖትና እውን ህዝባዊ ግንባር እዩ። ባህልና ህዝባዊ ግንባር እዩ። ካርታና ህዝባዊ ግንባር እዩ። ዞባታትና ህዝባዊ ግንባር እዩ። ብሄራትና ህዝባዊ ግንባር እዩ። ስለዚ ኩሉ ነብስና ህዝባዊ ግንባር ኢና። ደቂ እዚኦም ዝኾንና ኣብዚኦም ንኣምን፣ ነዚ ታሪኽ እዚ ስለ ንፈልጥ እዩ። ካብዚ ሓለፋ ካልእ ንህዝባዊ ግንባር ተጋዲለሉ እየ፣ ተኩሰሉ እየ፣ ሰሪቐሉ እየ፣ ሓስየሉ እየ፣ እዚ ካላም ፋሪቕ። ንዓኹም ገዋኑ ንብለኩም። ገሊኹም ናይ ባርያ ድዩ ናይ ዓጋመ መቆል ዘለኩም፣ 30 ዓመት ኣብ ኤርትራ፣ ደቂ 40፣ ደቂ 50፣ ኣነ ጀነራል፣ ኣነ ኮሎኔል፣ ኣነ 50 ተጋዲለ፣ እዚ ካላም ፋሪቕ ኣብ ህዝባዊ ግንባር። ብዘይ ቀልዓለም፣ እዚ ድርባይ ሓንጎል ዘለዎ ኤርትራዊት ኣደ ስለ ዘይትወልድ እየ። ኤርትራዊት ኣደ ሙሽሙሽ ኣይትወልድን እያ። ኤርትራዊት ኣደ ውኻርያ ኣይትወልድን እያ። ኤርትራዊት ኣደ ዕሱብ ኣይትወልድን እያ። ኤርትራዊት ኣደ ብማህፀና ሃገራዊ መንነት ፍሒራ ዘውፀት እያ። ጅግና፣ ን30 ዓመት ማህፀና ዓፅያ ንደቃ ንሰብኣያ ትፅበ እያ። ብማህፀና ከዓ ሃገራዊ ናፅነታ ዘምፀት እያ። ሃገራዊ ልዕላውነታ ዘድሓነት እያ። እዚኣ እታ ኤርትራዊት ኣደ። ካብዚኦም ሓሊፎም ኤርትራዊት ኣደ ኣይትወልድን እያ። እቶም ካልእ ደቂ 40 ኢኹም፣ ደቂ 50 ኢኹም፣ ደቂ 60 ኢኹም እምበር እዚ ስቕ ኢልካ ወሽለኽ ለኽ ለኽ ምስ ወያነ game is over ንዓኹም ከዓ። Game is over። ምናልባት ከይትፈልጥዎ ዘይትፈልጥዎ ትኾን፣ በቲ ቋንቋ ጸወታ ናትኩም እውን ተወዲኡ። ህዝቢ ኤርትራ ሰላሙ ረኺቡ፣ ናጽነቱ ረኺቡ፣ መሬቱ ረኺቡ፣ እቲ ዝደለዮ ታሪኽ ከዓ ሰሪሑ እዩ። ልዕሊ እዚ ታሪኽ እዚ ዝሰርሕ ኣብ ዓለም እንተሎ ኪዱ ኣብ መርኩሪ ድለዩ። ኣብ መሬት ግን ልዕሊ ህዝባዊ ግንባር ዝሰርሕ ታሪኽን ታሪኽ ዝፈጥርን የለን። ፈጣሪ ታሪኽ ህዝባዊ ግንባር። ብዘይ ቀልዓለም ንኹን ነፍሲ ወከፍ ኤርትራዊ ፈጣሪ ታሪኽ ህዝባዊ ግንባር። ታሪኽ ህዝባዊ ግንባር ኣብ ዓለም መመላእታ መወዳእታ ምስ እግዚኣብሔር ዝመሳሰል። ስርሓት እግዚኣብሔር ክትብሎ ትኽእል ኢኻ። እዎ፣ ቁኑዓት እዮም። እግዚኣብሔር ቁኑዕ እዩ ዝፈቱ። ኣላህ ቁኑዕ እዩ ዝፈቱ። ለዋህ እዩ ዝፈቱ። ፈቃር እዩ ዝፈቱ። እዎ፣ ምስኦም ከዓ እዩ እግዚኣብሔር ኣምላኽ። ኩሉ ወታደር እንተወፈረ ብዘይ ሓይሊ እግዚኣብሔር ዋላ እኳ ተዘይኮነ ንእግዚኣብሔር ግን ንመን እዩ ዝሕግዞ? ስለዚ ሰራዊት ናይ ዳዊት መን ሕግዞም እንተኢልና ቅንዕና ኣብ እግዚኣብሔር ዝኣምን እዩ። ኣብ ሰይጣን ዝኣምን ከዓ ይብተን ኩሉ ግዜ። ስለዚ እቶም እምነትኩም ኣብ ሰይጣን ወያነ ተኣምኑ game is over ሕጂ ኸዓ። ስለዚ በዛ ኣጋጣሚ ንኩሉ ህዝቢ ኤርትራ ብፍላይ ንኤርትራዊት ኣደ ናይ ብሓቂ ብዘይ ቀልዓለም እንቋዕ ናብ ዝብቅዓክን ክሳብ ሕጂ ስልማት ዘይተሰለምክን ኣዴታት፣ ክሳብ ሕጂ ንቡር ዕርፍቲ ዘይረኸብክን ኣዴታት፣ ክሳብ ሕጂ ወሊድክን ደቅኽን ዘይረኸብክን ኣዴታት፣ ንስለ ሃገር ንስለ ህዝቢ ክትብላ ብሓቂ ግን ብህዝባዊ ግንባር ክትሕበና ኣለክን። ህዝባዊ ግንባር ኣቦኽን እዩ። ህዝባዊ ግንባር ውላድክን እዩ። ህዝባዊ ግንባር ኣዴኽን እዩ። ህዝባዊ ግንባር ክብርኽን እዩ። ህዝባዊ ግንባር ስልማትክን እዩ። ምኽንያቱ ኣደ ተኣምኖ እንተሊእኻ እዚ ተሪፍኒ ክትብል የብላ። ከም ኤርትራዊት ኣደ ን30 ዓመት 40 ዓመት ዘይኮነ ን100 ዓመት ተቓሊሳ ክሳብ ሕጂ ቁናታ ዘይፈትሐት ርእየ ኣይፈልጥን እየ። ድሓን ናይቶም ኣወዳት ከም ኤርትራዊት ኣደ ግን ሓበን ዝግብኣ ሞሳ ዝግብኣ ግን የለን። ትዕበ ትንኣስ ኩላ ደቂ ኣንስትዮ ኤርትራውያን ሓበን ዝግበአን እዩ። ጀጋኑ እየን፣ ጸኒዐን ዘጽንዓ እየን፣ ብዘይ ብአን ከዓ ኩሉ ኮንቶ ነገር እዩ። ስለዚ ንዓኽን ብዝያዳ ሞሳ ግብኣክን። ሓዳር ከም ዘይትፈልጣ እናፈለጥክን፣ ጥዑም ናብራ እንዳፈለጥክን ከም ዘይፈለጥክን፣ ሰሪሕኽን ክሳብ ሕጂ እዝንኽን ስልማት ዘይገበርክናሉ፣ ሕጂ ግን ትዕርፋሉ ግዜ ኣኺሉ እዩ። እተን ብህይወት ዘለኽን ኩሉ ግዜ ኸ ንዓኽን ዮሃና ክብለክን ፈቱ። ብዝያዳ ዝኾነ ይኹን ሳላ እቲ መሪሕ ህዝባዊ ግንባር ከኣ፣ ንህዝባዊ ግንባር ከኣ ንሕናሲ እንቋዕ እስኻ ኣቦና ኾንካ፣ እንቋዕ እስኻ ኣዴና ኾንካ፣ እንቋዕ ንስኻ ሲ ናትና ኾንካ ንበሎ ብዘይ ቀልዓለም። ምኽንያቱ ኣደ እንተሊእኻ ዝለኣኸቶ ኩሉ እንታይ ክኾነላ እያ ትደሊ? ጽቡቕ ክኾነላ እያ ትደሊ። ኤርትራዊት ኣደ እዚ ተሰሊማ በጣዕጣዕ ኣይትብልና። ከምዘን ዝረኣኹመን ዓጋመ ኣብዚ ኣብዚ የለን እሱ። እታ ሓንቲ ኢላ ጥይት ኩሉ ንደቂ እያ ትቦም። እንታይ ክዓብሰለይ እሞ ደቀይ ኣብ ሓመድ እናሓደሩ ትብል ኤርትራዊት ኣደ ጥራይ። ብደቃ ከይደቀሰት ትሓድር ኣብ ጸሎት ኤርትራዊት ኣደ። ብደቃ ንደቃ ክተወፊ ለይትን ቀትርን ጥዑይ ክዳን ዘይትኽደን ኤርትራዊት ኣደ። ስለዚ ልዕሊ ኩሉ ኣብ ዓለም ሙሉእ ክኽብሪ ዝግባእ እንተላ ኤርትራዊት ኣደ። ክብሪ ኸኣ ዝሰማዕኽን፣ ሓበን ዝሰማዕኽን። ሕጂ ግን ትዕርፋሉ፣ ትሕነናሉ፣ ትቑነናሉ፣ ትሽለማሉ ግዜ ኣኺሉ እዩ እሞ፣ እተን ብህይወት ዘለኽን እንቋዕ ናብ ዝብቅዓክን ንብል። ብሓጺሩ ብዘይ ቀልዓለም ብኹሉ ስመይ ስም ተኸታተሊ መደብና፣ መደብ ደቂ ሓደ ልቢ፣ ብስም ኩሉ ህዝቢ ኤርትራ። ስለዚ እንቋዕ ናብ ዝብቅዓና፣ እንቋዕ ሓጎሰና። እቶም ገበርቲ እከይ ከኣ ናብቲ ዝኸዓትዎ ጉድጓድ ባዕላቶም እዮም እሞ፣ ኣብቲ ጉድጓድ እንታይ ከም ዘጋጥሞም ንሶም ፈልጥዎም ዘገድሰና ጉዳይ ኣይኮነን። ስለዚ ህዝቢ ኤርትራ ግን እንቋዕ ኣብቅዓካ፣ እንቋዕ ኣብቅዓካ ደጊመ ደጋጊመ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ኢና ክንዛዝም። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ልዕሊ ኩሉ እንታይ ኢና ንብል ኩሉ ግዜ፣ ኣብቲ መወዳእታ ክብሎ ዝደሊ፣ ኣብ ዓለም ሓያል መን እዩ? ፍቕሪ ዝኣምን እዩ ሓያል። ኣብ ዓለም ሓያል መን እዩ? ሓድነት ዝኣምን እዩ። ጂ ነፍሲ ወከፍ ንሕና ተሰዲድና ኣለና፣ ሓድነትና ክተርር ኣሎ፣ ፍቕርና ክድልድል ኣሎ፣ ሓወይ ሓብተይ ክንበሃል ኣለና። እቲ ድዕየ ናይ ሃገር ገዲፍናሎም ኢና መጺና ኣቦታትና። ንሕና ኸ ኣቦታትና እንታይ ደልዩ ካባና? ኣዴታትና እንታይ ደልያ ካባና? ፍቕሪ፣ ሓድነት። ምኽንያቱ ዝሓበረ ሓፋሽ ዓጋቲ የብሉን። ሳላ ዝሓበርና፣ ብሃይማኖት ስለ ዘይተባኣስና፣ ብቐቢላ ስለ ዘይተሓራረድና፣ ብቐቢላ ስለ ዘይተዳመና፣ ንሕና ንዓለም ሙሉእ ነንበርክኻ። እዚ ብዘይ ትምክሕቲ፣ ብዘይ ትምክሕቲ። ዓለም ንዓና ካብ ትፍጠር ኣብ ልዕሊ ኤርትራ ኩሉ ኣጽዋር ክስራሕ ከሎ ንቻይና ንየመን ገለ ኢሉ ተሰሪሑ ይፈልጥን እዩ፣ ወይ ንጃፓን ንኡጋንዳ፣ ንኤርትራ እዩ ዝስራሕ። ብዘይ ቀልዓለም ምዕራባውያን ክትስራሕ ከላ እታ ቡራኬ ናታ ንህዝቢ ኤርትራ ተጽንት ግበር ክንዳሉ እዮም ዝሰርሕዋ። ዋላ ነፋሪቶም ዋላ ታንኮም ብዘይ ቀልዓለም 100 ዓመት ስቕ ኢሉ ዝምክት ኣይኮነን እዚ ህዝቢ እዚ። ንህዝቢ ኤርትራ ተጥፍእ ግበራ ኢሉ ተሰሪሑ። ዝኾነት ኣብ ኢትዮጵያ ኣጽዋር ብገንዘብ ተሸይጡ ይፈልጥን እዩ። ብዘይ ቀልዓለም ንዓኹም ዝሕባኣኩም ታሪኽ የለን። ኣብ ታሪኽ ኣቦታትና እንተሪእኹሞ ኣብ ኢትዮጵያ ብገንዘብ ዝተሸጠ ኣጽዋር የለን። ዋላ እዚ ሕጂ ዝረኣኹሞ ሚሳይል፣ ኣብኡ ኮይኑ ንብሻ ክሃርም እዩ፣ ኣብኡ ኮይኑ ነስመራ ክድብድብ እዩ ዝብሎ፣ እዚ ሚሳይል እዚ ናጻ እዩ ተዋሂቡ። ክትስራሕ ከላ ከማን ባርኾት ናትና ንህዝቢ ኤርትራ ተጽንት ትግበራ እንዳበሉ እንዳባረኹ እዮም ዝሰድዋ። እንተ ብቋንቋ ዓረብ፣ እንተ ብቋንቋ እንግሊዝ፣ እንተ ብቋንቋ ጣልያን። እዚ ህዝቢ እዚ ግን ብምንታይ እዩ መኪትዎ እንድሕር ኢልና፣ ሓድነት ህዝብን መንግስትን ኤርትራ ሓደ ኣካል እዩ። ህዝቢ በይኑ ዋጋ የብሉን። እዚ ህዝቢ እዩ፣ እዚ መንግስቲ እዩ። እዚ ከምዚ ምስ ዝኸውን ግን ነዚ ዝጠዊ ሓይሊ የለን። እዚ ኸኣ እቲ ሓያል ስነ ኣእምራዊ ኣቋማ ንብሎ እዩ። ሓያል ስነ ኣእምራዊ ኣቋማ ዝሃነጸ ሕብረተሰብ ወይ መንግስቲ ኩሉ ግዜ ንዕኡ እንታይ እዩ ክዕቅቦ ኣለዎ፣ ክንዕቅቦ ኣለና። ሕጂ ኣብ ዘይከውን ግዜና ክነጥፎ የብልናን። ኣብ ዘይከውን ስቕ ኢልና ምጽራፍ፣ ኣብ ዘይከውን ሕንቅል ሕንቅሊተይ ክንሕልፎ የብልና። ኤርትራ እንታይ ተድሊ ኣብ ሰዓት ምሁር ኣድልያ ኣሎ። በዓል ባጅላ ኣድልያ ኣሎ። ሕጂ በዓል ባዴላ ጥራሕ ዘይኮነስ በዓል ባጅላ ትሰርሓላ። ምኽንያቱ ሕጂ ትውለድ ስለ ዘላ እዛ ሃገር እዚኣ፣ ሕጂ ኸኣ ዝህነጽ ናይ ምድርን ናይ ታሕትን እዩ ድህነጽ። ሕጂ ስቕ ኢልካ ጭርሕ ጭርሕ ኣቢልካ ከም ናይ ተንቤን ዝስራሕ ገዛ የለን። ንሕና ዘይኮና ግን ካብ ደገ ኣምጺና ክነስርሖ ተዘይኮይና፣ ኤሪትራ ሓንቲ መዓልቲ እንድሕር ናይ ህንጻ ተጀሚሩ ብዓቕሚ ኤርትራውያን ኣይስራሕን። ዋናታትካ ባዕልና ኢና። ሚነዋለ ባዕልና፣ ነደቕቲ ባዕልና፣ ሰብ ጽርግያ ባዕልና፣ ሰብ ሆላሶ ባዕልና። እዚ ኸኣ እንታይ የድልየና? ክእለት የድልየና። ስለዚ ቴክኖሎጂ እናማዕበለ ከይድ ስለ ዘሎ ትምህርቲ ኸኣ ምስኡ የድሊ ማለት እዩ። ስለዚ ንዓና ህዝብና እንታይ ይደሊ ካባና እንተኢልና ትምህርቲ ክንመሃር ኣለና። እዚ ኣብ ማስ ሜድያ ጫቑጫቑ ዝነበረ ብሰንኪ ማሕበር ለማኖ ትግራይ ኣብ ዓወትና ብዘይ ቀልዓለም ዓዊትና ኣለና። ካብ ፓልቶክ ጀሚርና ክሳዕ ሕጂ ብዘይ ትምክሕቲ። ስለዚ እዚ ኸኣ እንታይ እዩ እንድሕር ኢልና፣ እቲ ሓያል ስነ ኣእምራዊ ኣቋማ እዩ። ሓያል ስነ ኣእምራዊ ኣቋማ ዘሎ ሰብ ኣብ ተሰደደ ሰደድ ኩሉ ግዜ ኣብ ጎኒ መንግስትን ህዝብን ክኸውን። ንምንታይ እዩ እዚ ኩሉ ግዜ? እቲ ሓድነት ምቁር ስለ ዝኾነ። ሓደ ሕብረተሰብ ኣብዚ ዓለም ክህሉ እንድሕር ኮይኑ እንታይ ክኸውን ኣሎ? ሃገሩ ከፍቅር ኣሎ። ብዘይ ሃገር ዝኾነ ሕብረተሰብ ስም የብሉን። ብዘይ ሃገራዊ መንነት ዝኾነት ሃገር ኣይትቕበለካን እያ። ሃገራዊ መንነት ናትካ ክህልወካ ኣሎ። ሃገራዊ መንነትካ ከምዚ ናይ ኣሜሪካ ኣብ ቴኖ፣ ኣብ መሸማዕ፣ ኣብ ፕላስቲክ ኣይኮነን። ኣብ ልቢ ነፍሲ ወከፍ ኤርትራዊ ክህሉ ኣለዎ። ሃገራዊ መንነት ኣብ ልብና፣ ኣብ ልብና፣ ኣብ ነፍሲ ወከፍ ኤርትራዊ ደም ዘሎ ሃገራዊ መንነት ናትና። ኩሉ ግዜ ኣነ ከም ናተይ ኣገላልጻ እታ ታሴራ መሓዛ እቲ ቀለም ስምካ ተጻሒፎ ዘሎ ደም ናይ ሰማእታት ጌርካ ውሰዶ። እቲ ካቨር ናይታ ታሴራ ተጠቕሊልዎ ዘሎ ከም ዓጽሚ ጌርካ ውሰዶ። ዓጽምን ደምን ዝተኸፍሎ መንነት ሒዝካ ኢኻ ትኸይድ ዘለኻ። ናታ ክብሪ ክህልወካ ኣሎ። ነፍሲ ወከፍ ኤርትራዊ ኣብ ልቡ ነዚኣ ማሕተም ክሃርማ ኣሎ። ብሃገራዊ መንነተይ ኣይደራደርን እየ። ብሃገራዊ ድሕነተይ ኣይደራደርን እየ። ካልእ ኩሉ ክነብር ይኽእል እየ፣ ክደቂ ይኽእል እየ፣ ገንዘብ ክህልወኒ ይኽእል እዩ፣ ገንዘብ ዘይብለይ ክኸውን ይኽእል። ኣነ ብምንታይ ሃብታም ክኸውን ኣለኒ? ብሃገራዊ መንነት። ኣብ ሃገራዊ ድሕነት ከ ዋጋ ዕዳጋ ከቱ ይብለኒ። ኣነ ኤርትራዊ ተኾይነ። ሰነፍ ሰብ ብሃገራዊ ድሕነቱ እዩ ዝጣላዕ። ንወያነ ይቋመረላ፣ ንወያነ ዋጋ ዕዳጋ ገብረላ፣ ምስ ወያነ ኸዓ ኮይኑ ይሸጣ፣ በቲ ኸዓ ምስጢር ናታ ሂቦ። ሰነፍ ሰብ እዩ እዚ። ንሃገራዊ መንነቱ ትርጉሙ ዶ ይፈልጥ? ትርጉም ሃገራዊ መንነትና ብደምን ዓጽምን ዝመጸ ሃገራዊ መንነት ብሳላ እቶም ዝተሰውኡ፣ ብሳላ እቶም ዓጽሞም ዝሰንከሉ ዝመጸ እዩ እዚ። ነዚ ኩሉ ግዜ ነፍሲ ወከፍ ኤርትራዊ ንዘለኣለም ክዕቅቦ እንድሕር ኮይኑ ብሓድነትን ፍቕርን ኣብ ልቡ ማህተም ክገብረሉ። ምሽ ኣብ ታኒካ መሸማዕ ኣብ ናይ ኣሜሪካ ኣይኮነን። ሃገራዊ መንነትና እዚ ሰንደቕ ዕላማና ክነኽብር ኣለና። ንሱ እውን ደምን ዓጽምን። ሕጂ መጺኡ ኣሎ እዚ ሃገር እዚ። እዚ ሃገር እዚ ኣቦታትና 100 ዓመት ተቓሊሶም ብዘይ ዕርፍቲ። እዞም ዘለዉ ሕጂ 70 ዓመት ብውሕድ ተቓሊሶም እዞም ዘለዉ ኣቦታትና። ንመን እዮም ገዲፎሞ ዝኸዱ? ኣይነብርን እዩ ካቦ። ኣቦኻ ንዓኻ ክትወርስ ኣለካ። ኩሉ እቲ ንሱ ዝደልዮ ንፉዕ ክትከውን ኣለካ። ከምቲ ንሱ ዝገብሮ ኢኻ ክንገብር ኣለና። ሕጂ ንሕና ስቕ ኢልካ ኣይኮነን ጨጉርኻ ተለኺኻ ስሬኻ ምሊእካ፣ እዚ ከምኡ ኣይኮነን። ኣብ ኤርትራዊ ከምኡ ዝብል ሕጊ የለን። ጨጉርኻ ምሉቕ፣ ስሬኻ ምሉቕ፣ እቲ ቅድም ትገብሮ ቅድሚኡ ግን ክህልወካ ኣለዎ። እዚ ቅድም ክመልእ ኣለዎ። ከምዚ ናይ ወያነ ብሽም ቆቢዕ ገለ መለ ኣይትስቀሉ። እዚ ቆቢዕ እዚ ኣይኮነን። ኣብዚ መሳጅ ኣይኮነን፣ እዚ ቅልጽምካ ምግታር ገለ ናይ ሓንጎል መሳጅ። ኣነ መን እየ? ኣነ ወዲ መን እየ? እንታይ ክገብር ኣለኒ? እንታይ ክወርስ ኣለኒ? ናበይ ገጸ እየ ዝኸይድ? እዚ ክብል ኣለዎ ነፍሲ ወከፍ ህዝቢ ኤርትራ። እዚ ኸዓ ሕጂ ኣቦታትና ነዚ ወለዶ እዚ ሓደ ወለዶ እዮም ከይዶም ዘለዉ። 100 ዓመት ገይሮም ኣለዉ። ሓደ ኢሎም ክቕጽሉ እዮም። ካባና እዩ ዝጅምር ሕጂ። ሓደ ኢልና ኸዓ ንሕና ነዚ ናይ ኣቦታትና ሃገር ምህናጽ እዩ ሕጂ። ሃገር እናሃነጽካ ኸዓ ሃገራዊ ድሕነትካ ኣሕሊፍካ ምሃብ የለን። ብሃገራዊ ድሕነት ምድርዳር የለን። እዚ ብሃገራዊ ድሕነት ምምጽዳቕ ዘለዎ ሰብ ሰነፍ ሰብ። ዋላ ኣዲኡ እንድሕር ገበን ክትገብር ክምንጥል ኣለዎ። ዋጋ ዕዳጋ ዝበሃል የለን። ዋላ ኣቦኡ ብሃገራዊ መንነት ክደራደር ተረኺቡ ከንጠልጥሎ ኣለዎ ብክሳዱ። ሃገር ማለት ንስኻ ነዚ ሰማእታት እዚ ዝተኸፈልካሉ ነፍሲ ወከፍ ኣብ ዋጋ ዕዳጋ ክኣቱ የብሉን። ብሃገር ዝኾነ ሰብ ዝጣላዕ ብህይወት ዝጣላዕ ሰብ እዩ። ስለዚ ንሕና ዓበይቲ ኢና፣ ንሕና ከምዚ ኢና፣ ንሕና ከምዚ፣ እዚአን ዝረኣኹመን ኤምፓየር እያ ትብል ኣሜሪካ፣ ዝረኣኹሞ መሸማዓ ናይ ካናዳ እንዳለጠፈት፣ እንዳለጠፈት፣ ባንዴራ ናይ ኣሜሪካ ኣብ ዓለም ምሉእ ተዘርጊሑ። እቲ ኩሉ ስርናይ ግን ናይ ኣሜሪካ ኣይኮነን፣ ናይ ካናዳ እዩ። ስለዚ ሓያል ስለ ዝኾነት ማህተም ጥራይ ትገብረሉ፣ ክትፍለጥ ስለ ዝደለየት ኣብ ዓለም። ስለዚ ንሕና ኸ ብሃገራዊ መንነትና ብልብና ክንፍለጥ ኣለና። ብሃገራዊ መንነትና ኸ ዋጋ ዕዳጋ ኩሉ የብሉን። ገንዘብ ኩሉ ሓላፊ እዩ። እቶም ብገንዘብ ገለመለ ትቆሸሹ ገለመለ ዓሸሽ ኢኹም። ኣነ ንወያነ ሕራይ ተትብሎም፣ እዚ ሜድያ እዚ ናብ ወያነ ተዝቆይሩ ሕራይ 1 ሚልዮን ክንበካ፣ ህዝብኻ ክተድሕን ኢኻ፣ ከምዚ ክትገብር ኢኻ፣ ኣጆኻ፣ ኣብ ጎንኻ ኣለና፣ እዚ ገለመለ፣ ንዓ ጥራይ ነዚ ህዝብኻ ድሕን፣ ዘይተፈተና ከይመስለኩም። ብዘይ ቀልዓለም ኣነ ንነብሰይ ክንእድ ኢለ ኣይኮንኩን። ኣነ ክንደይ ግዜ እየ ንዓይ ዘይፈተኑኒ። ህዝብኻ ከተድሕን፣ ዝደለኻዮ ክንገብረልካ፣ ዝደለኻዮ ገዛ ኮፍ ክነብለካ፣ ኣብ ዝደለኻዮ ዓዲ ክንወስደካ፣ መን እዩ ዝወስደኒ ንዓይ? እንታይ ክገብረለይ እዩ? ገንዘብ ናቶም ኣብ ማዕኮሮም ከይዶም፣ መቐለ ከይዶም ቅደዱ። ኣነ ልዕሊ ገንዘብ ከኽብረኒ ዝኽእል እንታይ እንድሕር ኢልና፣ ሃገራዊ መንነተይን ሃገራዊ ድሕነተይን። ብሃገራዊ ድሕነትካ እንድሕር ገንዘብ ትሸይጥ ኮንካ፣ ብሃገራዊ መንነትካ ንስኻ ቅድም ትቕተል። ኩሎም እዞም ተቃወምቲ ቅድም ንዖም እዮም ቀቲሎም። ጠቅ፣ ጠቅ፣ ጠቅ። ኩሎም HIV ቫይረስ ፖዚቲቭ እዮም። ብዘይ ቀልዓለም እየ ዝብለኩም። ሕጂ እዚ እንታይ እዩ? ህዝብን ሃገርን ዝሸጠ ኸኣ ጽቡቕ ኣይረክብን። ብፍላይ ንህዝቢ ኤርትራ፣ ብፍላይ ንኣደ ኤርትራ ዝኸሓደሲ እንታይ ኢሉ ሰላም ክሓድር ኢልኩም ትሓስቡ? ብኸመይ እዩ ሰላም ክሓድር? ናይ ኤርትራዊት ኣደ ዝኸሓደ፣ ንማህፀን ኤርትራዊት ኣደ ዝኸሓደ፣ ዋ፣ ሓንቲ መዓልቲ ኢዳ ኣውፂኣ ንኣላህ ወይ ንኣምላኽ እንተትረግም ምንጥስ ይብል። ኣይግባእን። ኣይግብኦን እዩ ንኤርትራዊ ኣቦ። ኣደ 10 10 ዝኸፈለት እያ እሞ፣ ስለዚ ንብምሉእ ህዝቢ ኤርትራ ብሓፈሻ እንቋዕ ሓበነና፣ እንቋዕ ሓጎሰና። ኩሉ ግዜ ኸኣ ሕቡናት ኢና። ኩሉ ግዜ ኸኣ ንሕና ሰብ ሰራሕ ታሪኽ ኢልና ክንየት ዘይኮንና፣ ግን ኣቦታትና ዝሰርሕዎ ኣብ ምዕቃብ ሓደ ዓቢ፣ ዓቢ ሓላፍነታዊ ናይ ምዕቃብ ተኽእሎ ክህልወና ኣሎ። ዓቢ፣ ዓቢ፣ ዓቢ። ሕጂ እቲ ንሕና ክንወርሶ ዘለና ውርሻ እዩ። ውርሻ ናይ ነፍሲ ወከፍ ኤርትራዊ ኸኣ እንታይ ክኸውን ኣለዎ እንድሕር ኢልና፣ ኣደ ሓደ ሓደ ከፊላ፣ ኣደ ጓላ ከየጥበበት ዝገደፈት ኣላ። ኣቦ ወዲ ከይረኣየ ዝሓለፈ ኣሎ። ኣደ ኸኣ እንታይ ዘይተኸፍለ ኣብ ኤርትራ? ኣነ ክገልጾ ኣይክእልን ንዓይ። ከምዚ ገይራ ዝመጸት ሃገር፣ ንሕና ኸኣ ኣቦታትና ፊስቶ ሙሉእ ሽግርን መከራን በሊዖምላ እዮም። ሓፍ ኢልና ንሕና ሕጂ ሓንቲ ፍንጃል ሽግር ከይጠዓምና፣ እሂ ደሞዝ ዘይግበረልና፣ እሂ እዚ መንግስቲ እዚ ከምዚ ዘይገብረልና፣ ከምኡ ኣይኮነን። ኣቦኻ ፊስቶ ሽግር እንተተጸንቂቑ፣ ብውሑድ ንስኻ ኸኣ ፍርቂ ፊስቶ ክትወስድ ኣለካ። ኣቦኻ ጫማ ከይቀየረ እንድሕር ኮይዱስ፣ 20 ጫማ ክገብር ኣለኒ ይበሃል። ሓንቲ ጫማ ኢኻ ክትገብር። ከምቲ ናይ ኣቦኻ ጥራሕ እግርኻ ኪድ ኣይንብልን። ኣቦኻ ዕሩቕ ነይሩ፣ ንስኻ ዕረቕ ኣይንብልን። ሓንቲ ክዳን ትኽደን። እዚ ስቕ ኢልካ፣ ሓፍ ኢልካ፣ ናይ ካልኦት ሃገር ርኢኻ ካልእ ምዕባለ ከተምጽእ፣ ሆ፣ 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 ዘይደሃል ህዝብን መንግስትን ስለ ዝኾነ እምበር፣ ኤርትራ ክሳዕ ሕጂ ክትህሉ እያ፣ ነዚ ፖለቲካዊ ናይ 21 ክፍለ ዘመን ክትዕወተሉ እያ ዝብል ሰብ ኣይነበረን። ካባይ ጀሚርኩም ወይ ካባኹም ኣብቲ ናይ መጀመርያ 2009 ዝነበረስ ትጠራጠር ኢኻ። ናበይ ገጽና ኢና ንኸይድ ዘለና? ኣበይ ገጽ እዩ ዝኸይድ ዘሎ? እንታይ እዩ እዚ ነገር እዚ? ምኽንያቱ ዘይትፈልጦ ካይዱ መጸካ ኣብዚ ዓዲ ንዓዲ ምንዋጽ ምብላዕ ስለ ዝነበረ የስጋእካ እዩ። ከምኡ ግን ኣይኮነን። ኣቦታትና ኣዴታትና ፊስቶ ምሉእ ሽግር እንድሕር ሰትዮም፣ ንሕና ብውሕዱ ፍርቂ ፊስቶ ክንሰትየላ ኢና። ብድሕሬና ዘለዉ እዮም ንሳቶም ሓደ ሰንከሎ ሰትዩ ኢላሶም ከኣ። ብድሕሬና ዘለኹም፣ እዚ ሕጂ ንሕና ማዕቢሎም ዘለዉ፣ እቶም ብድሕሪኦም ዘለዉ፣ ድሕሪ ክልተ ወለዶ፣ ሰለስተ ወለዶ፣ ንሳቶም ምናልባሽ ክውለዱ ከለዉ ሕብስቲ መዓር ክወሃቦም ይኽእል ይኸውን። ንሕና ግን እቲ ናይ ኣቦታትና እናወረስና ክንከይድ ተኾይንና፣ ጽኑዓት ንኹን። ብረብሓ ብቐጠፍጠፍ ከኣ ሃገርን ሃገራዊ ድሕነትካን ኣሕሊፍካ ዘይምሃብ እዩ እሞ፣ ደጊመ ደጋጊመ ብሓጎስ ዘረባ ኣብዚሐልኩም፣ ብሃገራዊ መዝሙር እየ ከኣ ክፍለየኩም። ሃገራዊ መዝሙርና ግን ጽን ኢልኩም ስምዕዎ። ወናይ ብሓቂ ሓይኽዎ። ወላ እቲ ሃገራዊ መዝሙር ናትና እዩ ትርጉም ዘለዎ። ስለዚ በዛ ሃገራዊ መዝሙር እንድየ ክፍለየኩም፣ ከምቲ ቅድሚ ኩሉ ንብሎ ግን ክብርን ሞጎስን ነቶም ንስለይን ንስሌኹም ክቡር ህይወቶም ዝኸፈሉ ጀጋኑ ሰማእታትና። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንመን? ዓወት ነዚ ዘይሕለል መሪሕነት ህዝባዊ ግንባርን ህዝቢ ኤርትራን ይኹን። ስለዚ ናብ ሃገራዊ መዝሙር ከስግረኩም እየ። ኣብ ናይ ዝመጽእ ዘሎ ፕሮግራም የራኽበና። ስለዚ ሰሰናዩ። መስዋእታ ብሓርነት ተደቢሱ። ኤርትራ፣ ኣብ ዓለም ጨቢጣቶ ግቡእ።